ጎይታ እዩ። የሱስ ክርስቶስ ትማልን ሎምን ንዘለኣለም ንሱ ህያው እዩ። እግዚኣብሔር ይመስገን፣ ኣምላኽ ይመስገን። ኩላትና ኣብ መንፈስ ጸሎት ኮይንና እግዚኣብሔር ይባረኽ። ንጎይታ ከነምልኾ ኢና፣ ንጎይታ ከነመስግኖ ኢና። እግዚኣብሔር ናይ ሎሚ ሰብ ስለ ዝገበርካኒ፣ ኣብ ቅድሜኻ ክመላለስ፣ ብትብዓት ናብቲ ዙፋን ጸጋ ክቐርብ ስለ ዝረዳእካኒ ተመስገን ክንብሎ ኢና ኩላትና። እግዚኣብሔር ይመስገን። ሃሌሉያ። የሱስ ተመስገን። ሃሌሉያ። ኣብ ቃል እግዚኣብሔር ከምዚ ዝብል ጽሑፍ ኣሎ። እግዚኣብሔር ይመስገን። ኣብ ዘዳግም ምዕራፍ 10 ከምዚ ድብል ኣሎ፣ እግዚኣብሔር ኣምላኽኩም ንሱ ኣምላኽ ኣማልኽቲ፣ ጎይታ ጎይቶት፣ እቲ ዓቢ፣ እቲ ሓያል፣ እቲ ዘፍርህ ኣምላኽ፣ ገጽ ሪኡ ዘየዳሉ፣ መማለዲ ኸኣ ዘይቅበል እዩ ይብል እግዚኣብሔር። ደስ ዝበለትኒ፣ እግዚኣብሔር ኣምላኽኩም ንሱ ኣምላኽ ኣማልኽቲ፣ ጎይታ ጎይቶት፣ ሃሌሉያ፣ እቲ ዓቢ፣ እቲ ሓያል፣ እቲ ዘፍርሕ ኣምላኽ፣ ሃሌሉያ። ነዚ ኣምላኽ እዚ እስኪ ነምልኮ፣ ሃሌሉያ። እስኻ ኣዚኻ ዓቢ ኢኻ፣ ኣብ ህይወተይ ዓቢ ኢኻ። ኣብ ኩሉ ምድሪ ንስኻ ዓቢ ኢኻ፣ ጎይታ ጎይቶት ኢኻ፣ ኣምላኽ ኣማልኽቲ ኢኻ። ሙሴ ንደቂ እስራኤል ከምኡ ዝበሎም፣ እግዚኣብሔር ይመስገን። ደጊም ልዕል ኢሉ እንታይ ኢሉ? ደጊም ልብኹም ኣይተትርሩ፣ ክሳድኩም ኣይተትርሩ እንዳበለ ክዛረቦም፣ ሽዑ ነዚ ደኣ ፍርሑ እናበለ እዩ ንሱ ኣምላኽ ኣማልኽቲ ኢሉ። ሃሌሉያ፣ ሃሌሉያ ጎይታ፣ ሃሌሉያ። ንስኻ ኣምላኽ ኣማልኽቲ፣ ጎይታ ጎይቶት ኢኻ። ሃሌሉያ፣ ተመስገን በልዎ። ንዓኻ እተፍርህ ኣምላኽ ከገልግል፣ ንዓኻ እተፍርህ ኣምላኽ፣ ሃሌሉያ፣ ኣብ ቅድሜኻ ክመላለስ ስለ ዝሓገዝካኒ፣ ስለ ዝረዳእካኒ፣ ስለ ዝፈቐድካለይ እግዚኣብሔር ክብሪ ንኣኻ እዩ። የሱስ ተመስገን። እትወይ ልፍ ኣሎካ፣ እትወይ ሓለፍ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ፣ ኣምላኸይ ሓለፍ ኣሎካ፣ ኣምላኸይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ፍትው ኢኻ ፍትወይ ሓለፍ ኣሎካ። ካብ 10,000 ጻዕዳን ቀይሕን ምረጽ ኢኻ የሱሰይ ዝያዳ ኣሎካ። ፍትወይ ሓለፍ ኣሎካ፣ የሱሰይ ዝያዳ ኣሎካ፣ ኣምላኸይ ትበልጽ ኢኻ ካብ ኩሎም፣ ኣምላኸይ ትበልጽ ኢኻ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፍ ኣሎካ። ኦ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉያ፣ ሃሌሉያ። የሱሰይ ሓለፍ ኣሎካ፣ ኣምላኸይ ዝያዳ ኣሎካ፣ ፍትወይ ሓለፍ ኣሎካ፣ ፍትወይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፍ ኣሎካ። ሃሌሉያ። ትምረጽ ኢኻ ንስኻ እግዚኣብሔር። ሃሌሉያ። ጎይታ ጎይቶት፣ ኣምላኽ ኣማልኽቲ። ሃሌሉያ። መሳሊ ዘይብልካ። ሃሌሉያ። መሳሊ ዘይብልካ ኣብ ዘመናት ሙሉእ። ሃሌሉያ። መወዳድርቲ ዘይብሉ መንግስትኻ፣ መወዳእታ ዘይብሉ መንግስትኻ። ሃሌሉያ። ኣሜን። ሃሌሉያ። ኢየሱስ፣ ኢየሱስ። ሃሌሉያ። እቲ ወይ ሓለፍ ኣሎካ፣ እቲ ወይ ሓለፍ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ሓለፍ ኣሎካ። ካብ 10,000 ጻዕዳን ቀይሕን ምረጺ ኻፍትወይ ሓለፍ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ሓለፍ ኣሎካ። ሃሌሉያ። ስለዚ ኣዋልድ ኢየሩሳሌም ይንዳኻ፣ ናተይ ናተይ ኢለን ይደልያኻ፣ ንዓይ እውን ፍትወይ ናይ ህይወት ፈልፋሊ ዕላማየ ኢኻ። ሃሌሉያ። ፍትወይ ሓለፍ ኣሎካ፣ የሱሰይ ዝያዳ ኣሎካ፣ ኣምላኸይ ዝያዳ ኣሎካ፣ ኣምላኸይ ሓለፍ ኣሎካ። ስለዚ ኣዋልድ ኢየሩሳሌም ይደላኻ፣ ናተይ ናተይ እናበላ ይደልያኻ፣ ንዓይ እውን ፍትወይ ናይ ህይወት ፈልፋሊ ዕላማየ ኢኻ። ፍትወይ ዝያዳ ኣሎካ፣ ፍትወይ ዝያዳ ኣሎካ፣ ኣምላኸይ ሓለፍ ኣሎካ፣ ኣምላኸይ ሓለፍ ኣሎካ። ካብ 10,000 ጻዕዳን ቀይሕን ትምረጺ ኻፍትወይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጺ ኻፍትወይ ዝያዳ ኣሎካ። ኦ ሃሌሉያ፣ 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 ሃሌሉያ። ኢየሱስ፣ ሃሌሉያ። ትምረጽ ኢኻ ካብ ብዙሕ፣ ትበልጽ ኢኻ ካብ ብዙሕ፣ ትምረጽ ኢኻ ኢየሱሰይ ካብ ብዙሕ፣ ትፍለ ኢኻ ካብ ብዙሕ። መንግስትኻ መወዳእታ ዘይብላ፣ ዙፋን መንግስትኻ ጸኒዑ ዝነብር፣ ሃሌሉያ። ዝመስለካ ዘየለ ኣልፋን ኦሜጋን፣ ሃሌሉያ። ኦ ኢየሱስ፣ መሳሊ ዘይብልካ። ስለዚ ኣዋልድ ኢየሩሳሌም ንዳኻ፣ ናተይ ናተይ እናበላ ይደልያኻ፣ ንዓይ እውን ፍትወይ ናይ ህይወት ፈልፋሊ ዕላማየ ኢኻ። ፍትወይ ሓለፍ ኣሎካ፣ የሱሰይ ዝያዳ ኣሎካ። ንዓኻ ምግልጋል ዝያዳ ኣለዎ እግዚኣብሔር። ዝያዳ ስለ ዝኾንካ ንስኻ ሓለፋ ኩሉ ስለ ዝኾንካ። ሃሌሉያ፣ ሃሌሉያ። ዝያዳ ኢኻ እግዚኣብሔር። ሃሌሉያ። ልዕሊ ኩሉ ኢኻ እግዚኣብሔር። ሃሌሉያ። ስለዚ ኣዋልድ ኢየሩሳሌም ይደልያኻ፣ ናተይ ናተይ ዝብላኻ፣ ኣነ እውን ፍትወይ። ሃሌሉያ። ሓለፋ ኩሉ እብለካ፣ ዝያዳ ኩሉ እብለካ የሱስ። ሃሌሉያ። ስለዚ ኣዋልድ ኢየሩሳሌም ደልያኻ፣ ናተይ ናተይ እናበላ ይደልያኻ፣ ንዓይ እውን ፍትወይ ናይ ህይወት ፈልፋሊ ዕላማየ ኢኻ። ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ ኣምላኸይ ዝያዳ ኣሎካ፣ ኣምላኸይ ዝያዳ ኣሎካ፣ ኣምላኸይ ሓለፋ ኣሎካ፣ ኣምላኸይ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፋ ኣሎካ። ኣሜን ኢየሱስ፣ ሃሌሉያ። ሓለፋ ኣለካ፣ ሃሌሉያ። ፍቕርኻ ኣዝዩ ጥዑም። ሃሌሉያ ኢየሱስ፣ መወዳእታ ዘይብሉ መንግስትኻ፣ ሃሌሉያ። ጸኒዑ ዝነብር መንግስትኻ፣ ሃሌሉያ። ኣምላኽ ኣማልኽቲ፣ ጎይታ ጎይቶት፣ ሃሌሉያ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ። ኣባባ ነመስግነካ ኣለና፣ ሃሌሉያ። በዚ ረፍዲ እግዚኣብሔር ሓለፋ ኩሉ ንብለካ ኣለና፣ ዝያዳ ኩሉ ንብለካ ኣለና። ኣዚኻ እግዚኣብሔር፣ ሃሌሉያ። ሰናይ፣ ሃሌሉያ። ዓቢ፣ ሃሌሉያ። ብምሕረትካ እግዚኣብሔር፣ ሃሌሉያ። መወዳድርቲ ዘይብሉ ፍቕርኻ፣ ሃሌሉያ። እግዚኣብሔር ሽምካ ይባረኽ፣ ሃሌሉያ። ሽምካ ይባረኽ፣ ሃሌሉያ። ሽምካ ይባረኽ፣ ኣምላኽ ኣማልኽቲ፣ ጎይታ ጎይቶት፣ ሃሌሉያ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። እቲ ኣቐዲምና ዘንበብናዮ ቃል ከንብቦ፣ እግዚኣብሔር ይመስገን። ሃሌሉያ። እግዚኣብሔር ኣምላኽ ሙሴ ንደቂ እስራኤል ዝበሎም እዩ። እግዚኣብሔር ኣምላኽኩም ንሱ ኣምላኽ ኣማልኽቲ፣ ጎይታ ጎይቶት፣ እቲ ዓቢ፣ እቲ ሓያል፣ እቲ ዘፍርህ ኣምላኽ ኢሉ። ሃሌሉያ። እቲ ዓቢ፣ እቲ ሓያል፣ እቲ ዘፍርህ ኣምላኽ። ሃሌሉያ። ጎይታ በይንኻ ኢኻ ተፍርህ። ሃሌሉያ። ኩሉ ልክዕ ኣለዎ፣ እስኻ ልክዕ የብልካን። ኩሉ ገደብ ኣለዎ፣ እስኻ ገደብ የብልካን። ሃሌሉያ። ዘመናት ፈጢርካ ኣብ ዘመናት ግን ትነብር ዓቢ ኣምላኽ፣ ኣምላኽ ኣማልኽቲ፣ ጎይታ ጎይቶት። ሃሌሉያ። ኢየሱስ ጎይታ፣ ዓቢ ክነስኻ ግን ኣባና ክትነብር፣ ኣባና መቕደስካ ኣብ ውሽጥና ክብርኻ ከተቐምጥ ፈቲኻ ጎይታ። ስለቲ ዘይንገር ፍቕርኻ ዘይንገር እግዚኣብሔር፣ በእምሮ ዲፋይን ክንገብሮ ዘይንኽእል እግዚኣብሔር፣ ዓቢ ለውሃትካ እግዚኣብሔር የዘምረና ኣሎ ጎይታ። ስለዚ ንስኻ ኣምላኽ ኣማልኽቲ ኢና እናበልና በዚ ረፍዲ ንሰግደልካ። ጎይታ ጎይቶት ኢኻ እናበልና፣ እስኻ ዝያዳ ኩሉ ኢኻ፣ ሓለፋ ኩሉ ኢኻ እናበልና ንሰግደልካ እግዚኣብሔር። ሃሌሉያ። ከማኻ ዝበለ ኣብ ዘመናት ኣምላኽ ኣይተራእየን። ከማኻ ዝበለ ከቶ ኣይተሰምዐን። ሃሌሉያ። ስለዚ ኣዋልድ ኢየሩሳሌም ንዳኻ ናተይ ናተይ እናበላ ይደልያኻ፣ ንዓይ እውን ፍትወይ ናይ ህይወት ፈልፋሊ ዕላማየ ኢኻ። ፍትወይ ሓለፋ ኣሎካ፣ ፍትወይ ዝያዳ ኣሎካ። ጎይታ፣ እዚ ክብሪ እናረኣና፣ ግርማኻ እናረኣና፣ ሃሌሉያ፣ ኣምላኽነትካ፣ መወዳእታ ዘይብሉ ኣምላኽነትካ፣ መወዳድርቲ ዘይብሉ ሓይልኻ እናረኣና፣ ናበይ እሞ፣ ካባኻ እሞ ናበይ ክንከይድ እግዚኣብሔር? ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ ኣምላኸይ ሓለፋ ኣሎካ፣ ኣምላኸይ ሓለፋ ኣሎካ። ኣቦ፣ በዛ ንኡስ፣ በዛ ሓጻር ዕድመይ እኳ ብዙሓት ዘፍርሑ፣ ብዙሓት ሓያላን ዝበሃሉ መንግስታት ርኤ ሰሚዐ እግዚኣብሔር፣ ከማኻ ግን ኣይረኣናን። ሃሌሉያ። ኩሎም መቓብር ሒዛቶም፣ ኩሎም ሞት ሒዛቶም፣ ሞት ኣይሓዘካን። ሃሌሉያ። ኢየሱስ ኣለኻ፣ እናገዛእካ ትነብር ኣለኻ፣ እናገበርካ ትገብር። ሃሌሉያ። መንግስትኻ መወዳእታ ዘይብላ፣ ዙፋን መንግስትኻ ጸኒዑ ዝነብር። ሃሌሉያ። ከማኻ ዝበለ የለን እግዚኣብሔር፣ ከማኻ ዝበለ የለን። ሃሌሉያ። ሓለፋ ኩሉ ኢኻ፣ ዝያዳ ኩሉ ኢኻ። ሃሌሉያ። ስለዚ ኣዋልድ ኢየሩሳሌም ንዳኻ ናተይ ናተይ እናበላ ይደልያኻ፣ ንዓይ እውን ፍትወይ ናይ ህይወት ፈልፋሊ ላማየይ ኢኻ። ፍትወይ ሓለፋ ኣሎካ፣ ፍትወይ ሓለፋ ኣሎካ፣ ኢየሱሰይ ዝያዳ ኣሎካ፣ ኢየሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ የሱሰይ ሓለፋ ኣሎካ። ኣሜን። ሃሌሉያ። ኣሜን፣ ኣሜን፣ ኣሜን። እወ ትምረጽ፣ እወ ትበልጽ። ሃሌሉያ። እወ ትበልጽ ካብ ኩሉ እግዚኣብሔር። ሃሌሉያ። ኣዚኻ ትበልጽ። ሃሌሉያ። ኣዚኻ ትበልጽ። ሃሌሉያ። እናመሓርካ ትምሕር፣ እናፍቀርካ ተፍቅር፣ እናባረኽካ ትባርኽ። ሃሌሉያ። መን እሞ ከማኻ እግዚኣብሔር፣ መን እሞ ከማኻ እግዚኣብሔር፣ እናመሓረ ዝምሕር። መን እሞ ከማኻ እግዚኣብሔር፣ እናጸበቐ ዘጸብቕ። መን እሞ ከማኻ እግዚኣብሔር። ስለዚ ነፍሰይ ተኽብረካ፣ ስለዚ ነፍሰይ ልዕል ተብለካ። ስለዚ እግዚኣብሔር ፈትዩ ዝጉባኤ፣ ሃሌሉያ፣ የምልኸካ። ክበር ንገስ ንብለካ ኣምላኽና ስለ ዝኾንካ፣ ሃሌሉያ። እንደገና ክትባርኸና፣ እንደገና ክትምዕደና፣ እንደገና ከተውፅአና፣ እንደገና ጥበብ ክትህበና እግዚኣብሔር፣ ሃሌሉያ፣ ኣብዚ ማእከልና ስለ ዘለኻ። ብርግጽ፣ ሃሌሉያ፣ ካብ ኩሉ ትበልጽ፣ እቲ ካብ ሰሎሞን ዝዓቢ ኣሎ ዝተባህለልካ የሱስ፣ ሃሌሉያ፣ ኣብዚ ማእከልና ስለ ዘለኻ ተመስገን። ምስ እንደሃየካ ኣቤት ትብል፣ ሃሌሉያ፣ ደበኽ ትብል፣ ሃሌሉያ፣ ደበኽ ስለ ዝበልካልና ክብሪ ንኣኻ ይኹን፣ ክብሪ ንኣኻ ይኹን፣ ክብሪ ንኣኻ ይኹን። ኣታ ልዑል ክብሪ ንኣኻ ይኹን። ሃሌሉያ። ንነፍሲ ወከፍና ከተለብም፣ ንነፍሲ ወከፍና እግዚኣብሔር ከተጥዒ፣ ንዝሓመመ ክትፍውስ እግዚኣብሔር፣ እናዘረ ጽቡቕ ዝገበረ የሱስ፣ ሃሌሉያ፣ ኣብዚ ማእከልና ስለ ዘለኻ ክብሪ ንኣኻ ይኹን። ሃሌሉያ። ኣመስግንዎ። ሃሌሉያ። ክብሪ ንኣኻ ይኹን በልዎ። ሃሌሉያ። ክትፍውሰኒ ኣብዚ ስለ ዘለኻ፣ ሃሌሉያ፣ ከተጥዕዮ ንልበይ ኣብዚ ስለ ዘለኻ እግዚኣብሔር፣ ክብሪ ይኹን ሽምካ በልዎ። ክብሪ ይኹን ንሽምካ። ክትድህስሰኒ ኣብዚ ስለ ዘለኻ ክብሪ ይኹን ንሽምካ። ሃሌሉያ። እምነተይ መታን ክትዓቢ፣ ሃሌሉያ፣ ብቓልካ ከተዕጥቐኒ ኣብዚ ስለ ዘለኻ ጎይታ ክብሪ ንኣኻ። ሃሌሉያ። መታን ክፈልጠካ እግዚኣብሔር፣ ዘመነይ መታን ከለልዮ እግዚኣብሔር። ሃሌሉያ። ፍትወይ ሓለፋ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፋ ኣሎካ። ኣሜን። ሃሌሉያ። ኣሜን፣ ኣሜን፣ ኣሜን። ትበልጽ፣ ትበልጽ፣ ብርግጽ ትበልጽ። ሃሌሉያ። ትምረጽ፣ ትምረጽ። ሃሌሉያ። ትምረጽ የሱሰይ። ሃሌሉያ። ሃሌሉያ። ሃሌሉያ የሱስ። ሃሌሉያ የሱስ። ኢየሱስ። ኣለፋ ኣሎካ። ኦ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌሉ፣ ሃሌሉያ፣ ሃሌ፣ ሃሌሉያ፣ ሃሌሉያ። ኢየሱስ። ሃሌሉያ፣ ኢየሱስ፣ ሃሌሉያ። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ። ኣቦ ንባርኸካ ኣለና፣ ሃሌሉያ። ሽምካ ልዕል ልዕል ነብሎ ኣለና፣ ሃሌሉያ። ስለ ዝረዳእካና እታ ጎይታ፣ ስለ ዝረዳእካና እግዚኣብሔር፣ ስለ ዝረዳእካና እግዚኣብሔር፣ ስለ ዝኣመንካና እግዚኣብሔር። ኣቦ ኣባና ክትነብር፣ ኣባና በቕሓ ምድሪ፣ ኣባና ክትነብር ስለ ዝፈተኻ እግዚኣብሔር፣ ውሉድ ስለ ዝገበርካና፣ ምድሓና ውሑስ ስለ ዝገበርካዮ፣ ሃሌሉያ። እንታይ ከም ዝኸውን ዘይንፈልጥ እኳ ኢንሹራንስ ከፊልና ኢልና ቀሲንና ንዝውር፣ ሃሌሉያ። ቀሲንና እኳ ንነብር። ክንደይ ደኣ ንስኻ ዝገበርካዮ ዘለዓለማዊ፣ ሃሌሉያ። ናይ ህይወት ዋሕስ፣ ናይ ህይወት ዋሕስ፣ ሃሌሉያ። ጎይታ ብኡ ንግረም ኣለና፣ ሃሌሉያ። ብኡ ንግረም ኣለና፣ ስምና ኣብ መዝገብ ህይወት ስለ ዝጸሓፍካዮ፣ ውሉድ ስለ ዝገበርካና፣ ኣብ ኢድካ ስለ ዝወቀጥካና፣ ኣብ ዓይንኻ ስለ ዘኽበርካና እግዚኣብሔር፣ ጌና ሓጥኣን ከለና ስለ ዝጸዋዕካና፣ ደው ስለ ዘበልካና፣ ኣታ ጎይታ በዚ ንግረም ኣለና። ሓለፋ ኩሉ ንብለካ ኣለና። ብድኻምና እኳ ዘይተጸየፍካ እግዚኣብሔር፣ ብዝወደቕናያ እኮ ዘይሓደግካና እግዚኣብሔር፣ ሃሌሉያ፣ ክብሪ ንኣኻ ይኹን ንብል ኣለና። ንምምንጫት ኣስናኖም ኣሕሊፍካ ስለ ዘይሃብካና እግዚኣብሔር ኣቦ፣ በቲ ዝገበርናዮ እኮ ካልእ ይግበአና ነይሩ፣ ግን ንስኻ ሓሊፍካልና። ስለ ዝሓለፍካልና እግዚኣብሔር ተመስገን። ሞትና ስለ ዝሞትካዮ ተመስገን። ብሞትካ ህይወት ስለ ዝሃብካና ተመስገን። ብኣኻ ብምእማን ንስምካ ምድሓን ስለ ዝሃብካና ተመስገን። ኣቦ ሽምካ ይባረኽ። ሃሌሉያ። እግዚኣብሔር ኣቦ፣ ሕጂ ድማ ነጸሊ ኣለና። ኣምላኸ፣ ጽድቂ ዝጠምዩን ዝጸምኡን ብፁዓን እዮም ኢልካ። እግዚኣብሔር ኣቦ፣ ሎሚ ብሽም የሱስ ክርስቶስ እጽሊ ኣለኹ ኣምላኽ። ናይ ቃልካ ጽምኢ፣ ናይ ቃልካ እግዚኣብሔር ረሃብ ኣብዚ ቤት ክኣቱ በኢየሱስ ስም እጽሊ ኣለኹ። ኣብ ቤተይ ክኣቱ በኢየሱስ ስም እጽሊ ኣለኹ። እንሆ ልበይ ኣብ ክንዳኻ ኮይኑ ንገጽካስ ድለዮ ይብለኒ ኣሎ ከም ዝበለ ባርያኻ እግዚኣብሔር፣ ልቢ ነፍሲ ወከፍና ከምኡ ይደውል። ልቢ ነፍሲ ወከፍና እግዚኣብሔር ንገጽካ ክንደሊ፣ እግዚኣብሔር ደሊና ኣብ ቃልካ ክንረኽበካ እግዚኣብሔር ናይ ቃልካ ጽምኣት እግዚኣብሔር ክትበና ንጽሊ ኣለና። ነፍሲ ወከፍ ናይ ቃልካ ጽምኣት እግዚኣብሔር ሎሚ በኢየሱስ ክርስቶስ ሸውሃትና ክፈት እጽሊ ኣለኹ። ኣቦ ብሽም የሱስ ክርስቶስ ሸውሃትና ክፈት እጽሊ ኣለኹ። ምስ ቃልካ እግዚኣብሔር ኣቦ፣ ኣቦ ልዕሊ ኩሉ ቃልካ ጥበብ ኣለዎ። ቃልካ ምውፃእ ኣለዎ። ቃልካ ፈውሲ ኣለዎ። ቃልካ የዕጥቕ እዩ። እግዚኣብሔር እታ ንብላ ኩሉ ግዜ እንደጋግማ እምነት እኳ ካብ ቃልካ እያ ትርከብ። እግዚኣብሔር እምነትና መታን ክዓቢ ሎሚ ናይ ቃልካ ሸውሃት ክኽፈት በኢየሱስ ስም እጽሊ ኣለኹ። ኣብ ቃልካ የዕሚቕና እንታይ ምዃኑ ክትፈልጡ ከም ዝበለ ጳውሎስ፣ እንታይ ምዃኑ ክንፈልጥ እግዚኣብሔር ሎሚ ምስትውዓል ናይ ነፍሲ ወከፍና ክትገብር እጽሊ ኣለኹ። ምስትውዓልና ክትከፍቶ እጽሊ ኣለኹ። ምስትውዓልና ክበርህ በኢየሱስ ስም እጽሊ ኣለኹ። እግዚኣብሔር ኣብ ቃልካ ምስጢራት ክንፈልጥ እግዚኣብሔር ባዕልኻ ክትገልጸልና ንጽሊ ኣለና። ኣቦ ነፍሲ ወከፍ ሰብ፣ ነፍሲ ወከፍ ኣማኒ እግዚኣብሔር ሎሚ ብቃልካ ክዕጠቕ፣ ብቃልካ እግዚኣብሔር ክብርትዕ በኢየሱስ ስም እጽሊ ኣለኹ። ጎይታ ሎሚ ቃልካ እንተፈሊጥና ዘደናግር ብዙሕ ነገር ኣይክህሉን እግዚኣብሔር። ሰሊኹ ዝኣተወ ከደናግረና ኣይክእልን እግዚኣብሔር። ኣቦ በዚ ናይ ስጋ ማንነትና ምንም ክንገብር ኣይንኽእልን ኢና። ጽቡቕ ሕብሪ ዘለዎ ዝመስል ነገር ግን ካብቲ ናትካ ህያው ዝኾነ እግዚኣብሔር ክፈልየና ዝኽእል ብዙሕ ድምፅታት ንሰምዕ ኣለና። ብዙሕ ድምፅታት ንርኢ ኣለና። እግዚኣብሔር ካብኡ ከምልጠና ዝኽእል ግን ህያው ቃልካ እዩ እግዚኣብሔር። ሎሚ ናይ ቃልካ ሓይሊ በኢየሱስ ስም ኣብዚ ቤት ክልቀቕ እጽሊ ኣለኹ። ናይ ቃልካ እግዚኣብሔር ሸውሃት ክኽፈት ብሽም የሱስ እጽሊ ኣለኹ። ኣቦ፣ ኣብ ቃልካ፣ ኣብ ቃልካ እግዚኣብሔር ህዝብኻ ክስረት በኢየሱስ ስም እጽሊ ኣለኹ። ነፍሲ ወከፍና ናይ ቃልካ ሸውሃት ክኽፈተልና እጽሊ ኣለኹ። ኣቦ፣ እዚ ስለ ትገብር ክብሪ ንኣኻ ይኹን። ኣቦ፣ ንጽሊ ድማ ኣለና። እግዚኣብሔር፣ ስለ ምድርና፣ ስለ ደቂ ጓል ህዝብና ንጽሊ ኣለና። እግዚኣብሔር ኣቦ፣ ዓይኒ ድገበርካ ንስኻ ኢኻ፣ ርአ ኣይንብለካን ኢና። እግዚኣብሔር፣ ትርኢ ኣለኻ፣ ኩሉ ትፈልጥ፣ ኩሉ ትመዝን፣ ኩሉ ትዕዘብ፣ እንታይ ክመጽእ ከም ዘለዎ ትፈልጥ፣ ኩሉ ትፈልጥ፣ ኩሉ ትምርምር ኣምላኽ ኢኻ። ግናኸ ሓደ ነገር ኢልካና እግዚኣብሔር፣ ጸልዩ፣ ንቕሑ፣ ኣብ ፈተና ከይትኣትዉ ንቕሑን ጸልዩን ኢልካና እግዚኣብሔር። ኣቦ፣ ስለ ህዝብና ንጽሊ ኣለና። እንታይ ይመጽእ ኣይንፈልጥን። ኣምላኸየ፣ ንስኻ ግን ትኽእል ኢኻ። እግዚኣብሔር፣ ንስኻ ግን ነገራት ክትልውጥ ትኽእል ኢኻ። ኣቦ፣ ኣብ ምድርና ዝተኣጉደ ኩሉ እግዚኣብሔር፣ ኣጋንንታዊ ሓሳብ፣ ምኽሪ ዲያብሎስ፣ ምኽሪ ጠንቆልቲ ብስም የሱስ ይገልበጥ ንብል ኣለና። በኢየሱስ ክርስቶስ ሕያው ስም ይገልበጥ ንብል ኣለና። ኣቦ፣ ስምካ ንኸይስበኽ፣ ወንጌልካ ንኸይስበኽ፣ ህዝብኻ ንኸይድሕን ብዝተፈላለየ ዑረት ዝወቕዐ፣ ኣቦ፣ ሎሚ ግን ብሽም የሱስ ግልል ከተብሎ ንጽሊ ኣለና። ግልል ይበል በኢየሱስ ስም። ጸልማት ደመና ግልል ይበል በኢየሱስ ስም። ካብ ህዝብና ንኸይድሕኑ፣ ንኸይነቕሑ በኢየሱስ ስም ምስምስ እናምጽአ፣ ብፍርሒ ብዝተፈላለየ በኢየሱስ ስም ናብኦም ዝውርወር ዘበለ ፍላጻ ኩሉ ነፍርሶ ኣለና። ልቦም ዘትርር ዘበለ ኩሉ በኢየሱስ ክርስቶስ ስም ይውደቕ ንብል ኣለና። ኩሉ ኣጋንንታዊ ሓሳብ፣ ምኽሪ ዲያብሎስ ኩሉ ብሽም የሱስ ይፍረስ ንብል ኣለና። ወዲ ኣምላኽ ዝተገልጸ ግብሪ ዲያብሎስ ከፍርስ እዩ ጽሑፍ እዩ። ኩሉ ናይ ዲያብሎስ ኣሰራርሓ ካብ ህዝበይ ብሽም የሱስ ይነቐል እብል ኣለኹ። ኣቦ፣ ንጽሊ ኣለና ስለ ኩለን ጎረባብትና፣ ስለ ኢትዮጵያ ንጽሊ፣ ስለ ሱዳን፣ እግዚኣብሔር፣ ስለተን ኩለን ኣብቲ ቀርኒ ኣፍሪቃ ዘለዋ እግዚኣብሔር ንጽሊ ኣለና። በኢየሱስ ክርስቶስ ሕያው ስም ወኣምላኽ፣ እንሆ ጓሂ ልበይ ምስ በዝሐ ምጽንናዕካ ንልበይ ኣሐጎሳ ከም ተጻሕፈ፣ እግዚኣብሔር ኣብቲ ውሽጢ መከርኦም ንዓኻ ክረኽቡ፣ ኣብቲ ውሽጢ መከራ እግዚኣብሔር ንዓኻ ክርእዩኻ የዒንቶም ክትከፍተሎም እጽሊ ኣለኹ። እትድሕን ካብቲ ማእከል ነውጺ እትድሕን ነፍሲ ክትህሉ በኢየሱስ ስም እጽሊ ኣለኹ። ኣቦ፣ የዒንቶም ምስናይ ልቦም ናባኻ ከልዕሉ ክትረድኦም እጽሊ ኣለኹ። ሰላም ክኸውን ኣብቲ ቀርኒ ኣፍሪቃ እጽሊ ኣለኹ። ኣቦ፣ ነዛ ንነብረላ ሃገር እውን ንጽሊ ኣለና። ሰላማ ደሓና ንደሊ ኣለና። ወኣምላኽ በኢየሱስ ክርስቶስ ሕያው ስም ኣብ ኩሉ ነገር ስምካ ይቀደስ። ካብ ዝለዓለ ክሳብ ዝተሓተ እግዚኣብሔር መንግስታዊ ኣካይዳ ኩሉ ስምካ ይቀደስ እግዚኣብሔር። ኣብ ኩሉ ስፍራ ስምካ ይባረኽ እግዚኣብሔር። ስምካ ልዕል ይበል እግዚኣብሔር። እስኻ እንተ ልዒልካ፣ ስምካ እንተ ተቐዲሱ እግዚኣብሔር፣ ኩሉ ደሓን ይኸውን። ኣቦ፣ ስለ ትገብሮ ነመስግነካ። ኣቦ፣ ስለ ትገብሮ ነመስግነካ። ኣቦ፣ ስለ ትገብሮ ክብሪ ንህበካ። ጸሎትና ስለ ዝሰማዕካ፣ ኣቦ፣ ብምዱብ ግዜኡ ስለ ትምልሶ እውን ጎይታ ክብሪ ንህበካ ኣለና። ኣምላኸይ፣ ሕጂ ድማ ንጽሊ ኣለና። ኣብ ዝግ ቤት ዝዕጠን ዘበለ ኩሉ ዕጣን እግዚኣብሔር ንኽብርኻ ክኸውን፣ ሓሳብ ስጋን ደምን ኩሉ ጸጥ ክብል፣ ንስኻ ግን ከም ድላይካ እግዚኣብሔር ክትንቀሳቐስ ኣብ ማእከልና ብስም የሱስ ንጽሊ ኣለና። ከም ዝደለኻዮ እግዚኣብሔር ክትገብር ንጽሊ ኣለና። ኣምላኸ፣ ኣብዚ ወጺኦም ዘገልግሉ ኩሎም እግዚኣብሔር ብመንፈስካ ክትረድኦም፣ ብመንፈስካ ክትሕግዞም እግዚኣብሔር ኣቦ እጽሊ ኣለኹ። ኣቦ፣ ደቅና ብሽም የሱስ ንባርኾም ኣለና። መንእሰያት ብሽም የሱስ ንባርኾም ኣለና። እግዚኣብሔር ኣምላኸ፣ በኢየሱስ ክርስቶስ ሕያው ስም ንኣኻ ብምግልጋል፣ ንኣኻ ብምፍላጥ፣ ልዕሊ ኩሉ ግን ፍርሃትካ ኣብ ልቦም ክነግስ ብሽም የሱስ ንጽሊ ኣለና። ፍርሃት እግዚኣብሔር፣ እታ ናይ መጀመርያ ጥበብሲ ፍርሃት እግዚኣብሔር እያ ከም ተጻሕፈ፣ እግዚኣብሔር ንኣኻ ክፈርሁኻ፣ ንኣኻ ብፍርህን ብምንቅጥቃጥን እግዚኣብሔር ከገልግሉኻ በኢየሱስ ክርስቶስ ሕያው ስም በዚ ንባርኾም ኣለና። ኣቦ፣ ብንገብሮ ዘበለ ኩሉ ብሽም የሱስ ክብሪ ንኣኻ ይኹን። ብንገብሮ ዘበለ፣ ብንዝምሮ፣ ብንሰብኮ፣ ብኹሉ እንገብሮ እግዚኣብሔር ኣምላኸ ክብሪ ንስምካ ይኹን። ስምካ ኣብዚ ቤት ይቀደስ። ስምካ ኣብዚ ቤት ይቀደስ። ብነገር ኩሉ ዓቢ ስልጡን ኣምላኽ ኢኻ እሞ ጎይታ ነመስግነካ። ብሽም የሱስ ኣሜን። ኢየሱስ። ኢየሱስ፣ ኢየሱስ። ኣፈይ ከዘንትዮ ጽድቅኻ፣ ክውስኸሉ ምስጋናኻ። ጥበብን ስልጣንን ናትካ እዩ እሞ፣ ስምካ ንዘለኣለም ከቢሩ ኣሎ። ዘመናት ወርሓት ትለዋውጥ፣ ዓሚቑን ሕቡእን ትገልጽ፣ ነቲ ኣብ ጸልማት ዘሎ ትፈልጥ። ኣፈይ ከዘንትዮ ጽድቅኻ፣ ክውስኸሉ ምስጋናኻ። ጥበብን ስልጣንን ናትካ እዩ እሞ፣ ስምካ ንዘለኣለም ከቢሩ ኣሎ። ዘመናት ወርሓት ትለዋውጥ፣ ዓሚቑን ሕቡእን ትፈልጥ፣ እቲ ኣብ ጸልማት ዘሎ ትፈልጥ። ግዜ ክሓልፍ፣ መዓልታት ክትከም፣ ወርሓት ሰጊርና ዓመት ክንቆጽር፣ እቲ ካልእ ተተኪኡ፣ ኩሉ ተለዊጡ ዘመናት፣ ኩሉ ተለዊጡ ዘመናት ተቖጺሩ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። ግዜ ክሓልፍ፣ መዓልታት ክትከም፣ ወርሓት ሰጊርና ዓመት ክንቆጽር፣ ዘመን ሓሊፉ ዘመን እውን በጺሑ፣ እቲ ዝነበረ ብኻልእ ተተኪኡ፣ ኩሉ ተለዊጡ ዘመናት ተቖጺሩ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። ኣፈይ ከዘንትዮ ጽድቅኻ፣ ክውስኸሉ ምስጋናኻ። ጥበብን ስልጣንን ናትካ እዩ እሞ፣ ስምካ ንዘለኣለም ከቢሩ ኣሎ። ዘመናት ወርሓት ትለዋውጥ፣ ዓሚቑን ሕቡእን ትገልጽ፣ ነቲ ኣብ ጸልማት ዘሎ ትፈልጥ። ግዜ ክሓልፍ፣ መዓልታት ክትከም፣ ወርሓት ሰጊርና ዓመት ክንቆጽር፣ ዘመን ሓሊፉ ዘመን እውን ደውዩ፣ እቲ ዝነበረ ብኻልእ ተተኪኡ፣ ኩሉ ተለዊጡ ዘመናት ተቖጺሩ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። ኣሚነካ፣ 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 ኣሚነካ እየ፣ ኣሚነካ። ኣሚነካ፣ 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 ኣሚነካ እየ፣ ኣሚነካ። ትማሊ ሓሊፈያ እንዴ ኣሕሊፍካኒ ንስኻ፣ ትማሊ ሰጊረያ እንዴ ኣስጊርካኒ ንስኻ። ንጽባሕ ኣይሰግእን እየ፣ ሎሚ ግን የመስግነካ። ንጽባሕ ኣይሰግእን እየ፣ ሎሚ ግን የመስግነካ። ትማሊ ሓሊፈያ እንዴ ኣሕሊፍካ ንስኻ፣ ትማሊ ሰጊረያ እንዴ ኣስጊርካ ንስኻ። ንጽባሕ ኣይሰግእን እየ፣ ሎሚ ግን የመስግነካ። ኣይሰግእን እየ፣ ሎሚ ግን የመስግነካ። ትማሊ ሓሊፈያ እንዴ ኣሕሊፍካ ንስኻ፣ ትማሊ ሰጊረያ እንዴ ኣስጊርካ ንስኻ። ንጽባሕ ኣይሰግእን እየ፣ ሎሚ ግን የመስግነካ። ንጽባሕ ኣይሰግእን እየ፣ ሎሚ ግን የመስግነካ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና። ኣይሓልፈንን እዩ ግዜ፣ ኣየሕልፍን ግዜ፣ ኣይሓልፈንን እዩ ግዜ፣ ኣየሕልፍን ግዜ ከየመስገንኩኻ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ኣይሓልፈንን እዩ ግዜ፣ ኣየሕልፍን ግዜ፣ ኣይሓልፈንን እዩ ግዜ፣ ኣየሕልፍን ግዜ ከየመስገንኩኻ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ትማሊ ሓሊፈያ እንዴ ኣሕሊፍካ ንስኻ፣ ትማሊ ሰጊረያ እንዴ ኣስጊርካ ንስኻ። ንጽባሕ ኣይሰግእን እየ፣ ሎሚ ግን የመስግነካ። ንጽባሕ ኣይሰግእን እየ፣ ሎሚ ግን የመስግነካ። ኣይሓልፈንን እዩ ግዜ፣ ኣየሕልፍን ግዜ፣ ኣይሓልፈንን እዩ ግዜ፣ ኣየሕልፍን ግዜ ከየመስገንኩኻ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ኣይሓልፈንን እዩ ግዜ፣ ኣየሕልፍን ግዜ፣ ኣይሓልፈንን እዩ ግዜ፣ ኣየሕልፍን ግዜ ከየመስገንኩኻ። እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ኢየሱስ ክርስቶስ ጎይታ እዩ። እግዚኣብሔር ካብ ኣጽደቐና ከ መን እዩ ዝኹንነና? እሱ እግዚኣብሔር ይመስገን፣ ብደም ወዲ ኢየሱስ ክርስቶስ ሓጺቡ ኣብ ቅድሚኡ መንቅብን ቅዱሳን፣ መንቅብ ዘይብሎም ቅዱሳን ክንከውን ዝመረጸና ጎይታ እግዚኣብሔር ይመስገን። ሃሌሉያ። ነቶም ሕሩያት ኣምላኽስ ዝኸሶም መን እዩ? እግዚኣብሔር ኣምላኽ ይመስገን። ንመን? ነቶም ሕሩያት ኣምላኽስ ዝኸሶም መን እዩ? ስለዚ ኣነ ንስኻትኩም ከ ሕሩያት ኣምላኽ ስለ ዝኾንና ዝኸሰና መን እዩ? እግዚኣብሔር ይመስገን። እቲ ከሳሲ ሕዋስ ተደርብየ ኢልዎ ኣሎ ቃል ኣምላኽ። እግዚኣብሔር ይመስገን። ከሳሲ ሕዋስ እንታይ ገበረ? ተደርብየ። እግዚኣብሔር ይመስገን። ሃሌሉያ። እግዚኣብሔር ጻድቕ፣ ክርስቶስ ጻድቕ ካብ ገበረና እግዚኣብሔር ኣምላኽ ይመስገን፣ ዝኹንነና የለን። እስኻ ቃል ኣምላኽ እንተ ደኣ እስኻ ጻድቕ ኢኻ ኢሉና፣ እቲ ቃል ኣምላኽ ዝብለና ንሕና እምበር ካልእ ዝብለና ኣይኮነን። እግዚኣብሔር ኣምላኽ ይመስገን። ሃሌሉያ። ሃሌሉያ። ስለዚ ከምቲ ነገራት ዝብሎ፣ ከምቲ ከባቢ ዝብሎ ዘይኮነስ ከምቲ ኣምላኽ ዝብሎ እዩ። እግዚኣብሔር ይመስገን። ሃሌሉያ። ኢየሱስ፣ ኢየሱስ ንሱ ዝበሎ ኩሉ ይኸውን። ኣሜን ዶ? ኢየሱስ ንሱ ዝበሎ ኩሉ ይኸውን። ኣምላኽ ኩሉ ዝበሎ ኩሉ ይኸውን። ወላ ንሪኦ ዘለና ሰማይን ምድርን ኩሉ ግኡዝ ዘበለ እኮ ብምንታይ ተፈጢሩ? ይኹን ኢሉ ተፈጢሩ። እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ቃል ምስ ኣውፀስ ኮይኑ እግዚኣብሔር እንተ ኣዚዙስ ይኸውን። እግዚኣብሔር ኣምላኽ ይመስገን። እግዚኣብሔር ቃል እንተ ኣውፂኡስ ይኸውን። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ሰማይን ምድርን ይኹን ኢሉ ኮይኖም ከዓ እግዚኣብሔር ኣምላኽ ይመስገን። ኮይኖም ከዓ ይነብሩ ኣሎ። ብስርዓት ከዓ ይነብሩ ኣሎ። እግዚኣብሔር ኣምላኽ ይመስገን። ሃሌሉያ። ንሰብን ንዓይን ንዓኻትኩምን ግን ይኹን ኢሉ ክሰርሐልና ይኽእል ነይሩ። ግን እግዚኣብሔር ኣምላኽ ይመስገን። ሃሌሉያ። ካብ ናቱ ነገር፣ ካብ ባህሪኡ ተማቐልቲ መታን ክንከውን ግን እግዚኣብሔር ኣምላኽ ይመስገን። ይኹን ኢሉ ኣይኮነን ንዓይን ንዓኻትኩም ፈጢሩና። እንታይ ደኣ? ብገዛእ ኣእዳው እግዚኣብሔር ፈጢሩና። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ካብ ካልእ ክቡር፣ ካብ ኩሉ ዘበለስ ንበልጽ ንሕና ማለት እኮ እዩ። ዝረአን ዘይረአን ኩሉስ ብምንታይ ኮነ ይብለና? ብቃሉ ኮይኑ እግዚኣብሔር ኣምላኽ ይመስገን። ብቃሉ፣ ቃል ምስ ኣውፀስ ኮይኑ እግዚኣብሔር ኣምላኽ ይመስገን። ካብኡ ሕልፍ ዝበለ ግን ንዓይን ንዓኻትኩም ብገዛእ ኣእዳው ሰሪሑና እግዚኣብሔር ኣምላኽ ይመስገን። ይኽእል እኮ ነይሩ። ይኽእል እኮ ነይሩ እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ክሕልፍ ዝበለ ንሕናስ ውሉድ ኣምላኽ ኢና እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽ ይመስገን። ንሱ እንተ ደኣ ኢሉ ከዓ ይኸውን። ስለዚ እኮ እቲ ሓለቓ ሚእቲ እግዚኣብሔር ኣምላኽ ይመስገን፣ ኣብ ማቴዎስ ምዕራፍ 8 ከምዚ ዝብል ጽሑፍ ነንብብ። እግዚኣብሔር ኣምላኽ ይመስገን። ናብ ቅፍርናሆም ምስ ኣተወ፣ ካብ ጥቕሲ 5ን 6ን፣ ናብ ቅፍርናሆም ምስ ኣተወ፣ ሓለቓ ሚእቲ ናብኡ መጺኡ፣ "ጎይታይ፣ ቆልዓይ መጻጉዕ ኣብ ገዛይ ወዲቑ፣ ብዙሕ ከኣ ይቕንዞ ኣሎ" እናበለ ለመኖ። የሱስ ድማ፣ "እኔኹ መጺአ ከሕውዮ እየ" በሎ። እቲ ሓለቓ ሚእቲ ከምዚ ኢሉ መለሰሉ፣ "ጎይታይ፣ ኣነ ንስኻ ናብ ቤተይ ክትኣቱስ ኣይበቅዕን እየ። እሞ ሓንቲ ቃል ጥራይ ደኣ በል፣ ቆልዓይ ድማ እንታይ ይኸውን? ይሓዊ። ስለዚ እዚ ንስኻ ናብ ገዛይ ክትኣቱስ ኣነ ብቑዕ ኣይኮንኩን። ኣብ ዘለኻዮ ኮንካ ሓንቲ ቃል ምስ ትኸውን፣ ምስ ትብል ግን ይኸውን።" እግዚኣብሔር ኣምላኽ ይመስገን። ጥራይ ተዛረብ። ቃል ጥራይ ኣውፅእ። እግዚኣብሔር ኣምላኽ ይመስገን። ክኸውን ይኽእል እዩ። እግዚኣብሔር ኣምላኽ ይመስገን። ስለዚ ብትሕቲ ዘሎ ክነብቦ ንኽእልና፣ ግን ከምቲ ዝበሎ ቃል ጎይታ ድማ ተፈዊሱ። እግዚኣብሔር ኣምላኽ ይመስገን። ስለዚ ጥራይ እንታይ ይኸውን? ሓንቲ ቃል ጥራይ ይውፅእ። እግዚኣብሔር ኣምላኽ ይመስገን። ማርታ ብዙሕ ነገር ትጭነቕ ነይራ። ማርያም ግን ካብኣ ዘይክውሰድ ዘብል ሓርያ። እግዚኣብሔር ኣምላኽ ይመስገን። ሃሌሉያ። ክብሪ ንጎይታ ይኹን። ስለዚ እቲ ዘድሊ ነገር እንታይ እዩ? እቲ ዘድሊ ሓደ ነገር ጥራይ እግዚኣብሔር ኣምላኽ ይመስገን። ክልተ ነገር እውን ኣይኮነን። ዘድልስ ሓደ ነገር እግዚኣብሔር ኣምላኽ ይመስገን። ንቃሉ ምሓዝ። ሃሌሉያ። ኢየሱስ፣ ኦ ኢየሱስ፣ ኢየሱስ። እግዚኣብሔር ንዓኻስ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር ንዓኻስ ዝሰኣነካ እንታይ ኣሎ? ዝሰኣነካ እንታይ ኣሎ? ዝሰኣነካ እንታይ ኣሎ? እግዚኣብሔር ንዓኻ ዘይከኣለካ፣ እግዚኣብሔር ንዓኻስ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር ንዓኻ፣ እግዚኣብሔር ንዓኻስ ዘይስኣነካ እንታይ ኣሎ? ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዝስኣነካ እንታይ ኣሎ? ንዓኻ ንዓኻ ዘይከኣለካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ይልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። እግዚኣብሔር ንስኻስ ሓንቲ ቃል ጥራይ ተዛረብ። እግዚኣብሔር ሓንቲ ቃል ጥራይ ኣውፅእ። ኢየሱስ ሓንቲ ቃል ምስ ተውፅእ ነገራት ይቕየር። እግዚኣብሔር ይመስገን። ሃሌሉያ፣ ሃሌሉያ። ኢየሱስ፣ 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 ንስኻስ ናይ ዘለኣለም ህይወት ቃል ኣሎካ። ንስኻስ ጸኒዑ ዝነብር ቃል ኣሎካ። ዝፍውስ ቃል ኣሎካ፣ ዘናግር ቃል ኣሎካ፣ ዘንብር ቃል ኣሎካ፣ ቃል ኣሎካ፣ ዘንብር ቃል ኣሎካ፣ ዝፍውስ፣ ዝፍውስ ቃል ኣሎካ፣ ዘናግፍ ቃል፣ ዘንብር፣ ዘንብር ቃል ኣሎካ፣ ቃል ዘሳግር፣ ዘሳግር ቃል ኣሎካ። ስለዚ ኢየሱስ ግን፣ ኢየሱስ፣ ንስኻስ ናይ ዘለኣለም ህይወት ቃል ኣሎካ። ንስኻስ ጸኒዑ ዝነብር ቃል ኣሎካ። ዝፍውስ ቃል ኣሎካ፣ ዘናግፍ ቃል ኣሎካ፣ ዘንብር ቃል ኣሎካ፣ ቃል ኣሎካ፣ ዘሳግር ቃል ኣሎካ፣ ዝፍውስ ቃል ኣሎካ፣ ዝፍውስ ቃል ኣሎካ፣ ዘናግፍ ቃል ኣሎካ፣ ዘንብር ቃል ኣሎካ፣ ቃል ኣሎካ፣ ዘሳግር ቃል ኣሎካ። ብውሕድ ብብዙ ምድሓን ዘይሳነካ፣ ገለ ከም ጨንቀካ ደገፍ የልካ፣ ዓቕሚ ውሒዱካ ይትገድፎ ጀሚርካ። ብሓሰኻ ያዕቆብ ኣኽራናት ተኺዶም፣ ብንእሽቶ ጎጎ ንመድያን ትድምኾም፣ ብንእሽቶ እምኒ ንጎልያድ ተውድቖም፣ ብንእሽቶ በትሪ ንማያት ትነቕሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ እቲ ናትካ ሓይሊ ኣሎ። ምኽንያቱ፣ ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ እቲ ናትካ ዓቕሚ ኣሎ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይልወጥ። ኦ ኢየሱስ፣ ሃሌሉያ። ኦየ፣ ሓንቲ ቃል ጥራይ ተዛረብ፣ ኩነታት ክልወጥ። ኢየሱስ፣ ሓንቲ ቃል ንስኻ ተዛረብ። ኦ ኢየሱስ፣ ሓንቲ ቃል ተዛረብ፣ ነገራት ክልወጥ፣ ሕማማት ክፍወስ፣ ሓንቲ ቃል ተዛረብ፣ ሓንቲ ቃል ተዛረብ። ኢየሱስ፣ ሃሌሉያ። ኢየሱስ፣ ሃሌሉያ። ስምካ ይባረክ እግዚኣብሔር። ሓንቲ ቃል ጥራይ ተዛረብ ንስኻ። እግዚኣብሔር ንዓኻስ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር ንዓኻስ ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? እግዚኣብሔር ንዓኻ ዘይከኣለካ። እግዚኣብሔር ንዓኻ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር ንዓኻስ ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ሃሌሉያ። ኢየሱስ ሓንቲ ቃል ጥራይ ተዛረብ፣ ነገራት ክልወጥ እግዚኣብሔር። ሃሌሉያ። ኢየሱስ ስምካ ይባረክ። ኦ ኢየሱስ፣ ሓንቲ ቃል ጥራይ ተዛረብ። ሃሌሉያ። ኢየሱስ፣ ንስኻስ ናይ ዘለኣለም ህይወት ቃል ኣሎካ። ንስኻስ ጸኒዑ ዝነብር ቃል ኣሎካ። ዝፍውስ፣ ዝፍውስ ቃል ኣሎካ። ዘናግፍ ቃል ኣሎካ። ዘንብር ቃል ኣሎካ። ቃል ኣሎካ። ዘሳግር ቃል ኣሎካ። ዝፍውስ ቃል ኣሎካ። ዝፍውስ ቃል ኣሎካ። ዘናግፍ ቃል ኣሎካ። ዘንብር ቃል ኣሎካ። ቃል ኣሎካ። ዘሳግር ቃል ኣሎካ። እስኪ ዝፍውስ በሉ ብሓንሳብ። ዝፍውስ ቃል ኣሎካ። ዘናግፍ ቃል ኣሎካ። ዘንብር ቃል ኣሎካ። ቃል ኣሎካ። ዘሳግር ቃል እስኪ ኣውጅ። ዝፍውስ፣ ዝፍውስ ቃል ኣሎካ። ዘናግፍ ቃል ኣሎካ። ዘንብር ቃል ኣሎካ። ቃል ኣሎካ። ዘሳግር ቃል ኣሎካ። እስኪ ዝፍውስ በሉ ብሓንሳብ። ዝፍውስ ቃል ኣሎካ። ዘናግፍ ቃል ኣሎካ። ዘንብር ቃል ኣሎካ። ቃል ኣሎካ። ዘሳግር ቃል ኣሎካ። ብውሕድ ብብዙ ምድሓን ዘይሳነካ፣ ገለ ከም ጨንቀካ ድግፍ ዘየልካ፣ ዓቕሚ ውሒዱካ ኣይትገድፎን ጀሚርካ። ብሓሰኻ ያዕቆብ ኣኽራናት ተኺዶም፣ ብንእሽቶ ጎጎ ንምድያን ትድዕምኹ፣ ብንእሽቶ እምኒ ንጎልያድ ተውድቖ፣ ብንእሽቶ በትሪ ንማያት ትኸፍሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ እቲ ናትካ ሓይሊ ኣሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ ትናትካ ሓይሊ ኣሎ። ኢየሱስ፣ ሃሌሉያ። ምኽንያቱ ከኣልነትካ ስለ ዘሎ፣ ምኽንያቱ እቲ ናትካ ሓይሊ ስለ ዘሎ፣ ምኽንያቱ ከኣልነትካ ስለ ዘሎ፣ ምኽንያቱ ዓቕሚ ስለ ዘለካ እግዚኣብሔር። ሃሌሉያ። ኢየሱስ፣ ንስኻስ ናይ ዘለኣለም ህይወት ቃል ኣሎካ። ንስኻስ ጸኒዑ ዝነብር ቃል ኣሎካ። ዝፍውስ ቃል ኣሎካ፣ ዘናግፍ ቃል ኣሎካ፣ ዘንብር ቃል ኣሎካ፣ ቃል ኣሎካ፣ ዘሳግር ቃል ኣሎካ። እስኪ ዝፍውስ በሉ። ዝፍውስ ቃል ኣሎካ፣ ዘናግፍ ቃል ኣሎካ፣ ዘንብር ቃል ኣሎካ፣ ቃል ኣሎካ፣ ዘሳግር ቃል ኣሎካ። እስኪ ዝፍውስ፣ ዝፍውስ ቃል ኣሎካ፣ ዘናግፍ ቃል ኣሎካ፣ ዘንብር ቃል ኣሎካ፣ ቃል ኣሎካ፣ ዘሳግር ቃል ኣሎካ። ዝፍውስ ብሓንሳብ። ዝፍውስ ቃል ኣሎካ፣ ዘናግፍ ቃል ኣሎካ፣ ዘንብር ቃል ኣሎካ፣ ቃል ኣሎካ፣ ዘሳግር ቃል ኣሎካ። ኦ ኢየሱስ። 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 ብውሑድ ብብዙሕ ምድሓን ዘይሳነካ፣ ገለ ከም ጨንቀካ ደገፍ ነየድልየካ፣ ዓቕሚ ውሒዱካ ኣይትገድፎን ጀሚርካ። ብሓሰኻ ያዕቆብ ኣኽራናት ተኺዶም፣ ብንእሽቶ ጎጎ ንምድያም ትድዕምኾ፣ ብንእሽቶ እምኒ ንጎልያድ ተውድቖ፣ ብንእሽቶ በትሪ ንማያት ትነቕሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ እቲ ናትካ ሓይሊ ኣሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ እቲ ናትካ ዓቕሚ ኣሎ። እግዚኣብሔር ንዓኻስ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር ንዓኻስ ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? እግዚኣብሔር ንዓኻ ዘይከኣለካ፣ እግዚኣብሔር ንዓኻስ ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? ዘይከኣለካ እንታይ ኣሎ? እግዚኣብሔር ንዓኻስ ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ዝስኣነካ እንታይ ኣሎ? ስለዚ ኩሉ፣ ኩሉ ቀሊል እዩ፣ ኩሉ ቀሊል፣ ኩሉ ቀሊል እዩ፣ ኩሉ ቀሊል። ንዓኻ ዘይከኣለካ እንታይ ኣሎ? ንዓኻ ዘይከኣለካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ንዓኻ ዝስኣነካ እንታይ ኣሎ? ጥራሕ ሓንቲ ቃል ተዛረብ፣ ኩነታት ይልወጥ። ጥራሕ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ይልወጥ። ሃሌሉያ። ኢየሱስ፣ ንስኻስ ናይ ዘለኣለም ህይወት ቃል ኣሎካ። ንስኻስ ጸኒዑ ዝነብር ቃል ኣሎካ። ዝፍውስ ቃል ኣሎካ፣ ዘናግፍ ቃል ኣሎካ፣ ዘንብር ቃል ኣሎካ፣ ቃል ኣሎካ፣ ዘሳግር ቃል ኣሎካ። ዝፍውስ ቃል ኣሎካ፣ ዘናግፍ ቃል ኣሎካ፣ ዘሳግር ቃል ኣሎካ፣ ቃል ኣሎካ፣ ዘሳግር ቃል ኣሎካ። ብውሕድ ብብዙሕ ምድሓን ዘይሳነካ፣ ገለ ከም ጨንቀካ ደገፍ ንየልካ፣ ዓቕሚ ውሒዱካ ኣይትገድፎን ጀሚርካ። ብሓሰኻ ያዕቆብ ባኸራናት ተኺዶም፣ ብንእሽቶ ጎጎ ንመድያን ትድዕምኾም፣ ብንእሽቶ እምኒ ንጎልያድ ተውድቖ፣ ብንእሽቶ በትሪ ንማያት ትመቕሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ እቲ ናትካ ሓይሊ ኣሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ እቲ ናትካ ዓቕሚ ኣሎ። ብውሕድ ብብዙሕ ምድሓን ዘይሳነካ፣ ገለ ከም ጨንቀካ ደገፍ ንየልካ፣ ዓቕሚ ውሒዱካ ኣይትገድፎን ጀሚርካ። ብሓሰኻ ያዕቆብ ኣኽራናት ተኺዶም፣ ብንእሽቶ ጎጎ ንመድያን ትድዕምኾም፣ ብንእሽቶ እምኒ ንጎልያድ ተውድቖ፣ ብንእሽቶ በትሪ ንማያት ትመቕሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ እቲ ናትካ ሓይሊ ኣሎ። ምኽንያቱ ኣብ ውሽጡ ከኣልነትካ ኣሎ። ምኽንያቱ ኣብ ውሽጡ እቲ ናትካ ዓቕሚ ኣሎ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ኩነታት ክልወጥ። ጥራይ ሓንቲ ቃል ተዛረብ፣ ሓንቲ ቃል ተዛረብ፣ ሓንቲ ግዜ ተዛረብ፣ ነገራት ክልወጥ። ሃሌሉያ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ኣብ ህይወትና ከምኡ ይኾነልና። እግዚኣብሔር ኣምላኽ ይመስገን። ንዑ ስፍራ ንሃቦ እሞ ንሱ ዝተዛረቦ ጥራይ ክኸውን፣ ንሱ ዝበሎ ጥራይ ክፍጸም። እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ፣ ሃሌሉያ። ክብሪ ንጎይታ ይኹን። ሃሌሉያ። ኢየሱስ፣ ክብሪ ንኣምላኽ ይኹን። መስገን። ኣምላኽ ካብ ኣፍቀረናስ መን እዩ ዝኸሰና? ሮሜ ምዕራፍ 8 28 ከምዚ ይብለና። እግዚኣብሔር ኣምላኽ ይመስገን። ነቶም ንኣምላኽ ዘፍቅሩ ከም ምኽሩ ከዓ ዝተጸውዑ ኩሉ ነገር ንሰናይ ከም ዝድግፎምስ ንፈልጥ ኢና ኢሉ። ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ንዓቶም ከዓ ጸውዖም። ነቶም ዝጸውዖም ንዓታቶም ድማ ኣጽደቖም። ነቶም ዘጽደቖም ንዓቶም ድማ እንታይ ገበሮም? ኣኽበሮም። እግዚኣብሔር ይመስገን። ሃሌሉያ። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነ ኸ መን እዩ ዝቃወመና? መን ምሳና ከም ኮነ? ሓውና፣ ዓርክና፣ ሰበይትና፣ ሰብኣይና ይክድዩ ዘሎ። ኣምላኽ ምሳና ካብ ኮነ ኸ መን እዩ ዝቃወመና? እግዚኣብሔር ኣምላኽ ይመስገን። ሃሌሉያ። እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ ከመይ ደኣ ኸ ምስኡ ኩሉ እንታይ ዘይገብረልና? እቲ ንወዱ እኳ፣ እግዚኣብሔር ኣምላኽ ይመስገን። እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ ከመይ ደኣ ኸ ምስኡ ፍርቁ ዘይበና ድዩ ዝብል ዘሎ? ኩሉ ዘይበና። እግዚኣብሔር ኣምላኽ ይመስገን። ምኽንያቱ እግዚኣብሔር እቲ ዝፈትዎ ነገር እንተ ረኺቡ ካልእ ደኣ እሞ እንታይ እሞ ካልእ ጎደሎ እዩ። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ኣምላኽ ይመስገን። እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎስ ከመይ ደኣ ኸ ኩሉ፣ ከመይ ደኣ ኸ ምስኡ ኩሉ ዘይበና። እግዚኣብሔር ኣምላኽ ይመስገን። ማለት ዘድልየና ዘበለ ኩሉ ምስኡ ዘይበና። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ንወዱ እኳ ምእንታና ክብል ዘይነሓፎሲ ካልእ ደኣ እሞ ቀንጣመንጢ እኮ እዩ። ካልእ ደኣ እሞ ካልኣዊ ነገር እኮ እዩ። እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽ ይመስገን። ስለዚ ኣምላኽ ካብ ኣጽደቐናስ መን እዩ ዝቃወመና? ነቶም ሕሩያት ኣምላኽ ዝኸሶምስ መን እዩ? ንዓይ ንዓኻትኩም ዝኸሰናስ መን እዩ? እግዚኣብሔር ኣምላኽ ይመስገን። ሃሌሉያ። ሃሌሉያ። ነቶም ሕሩያት ኣምላኽ ዝኸሶም መን እዩ? ኣምላኽ እቲ እዩ ትጽድቕ። ኣምላኽ እዩ እቲ ዘጽድቕ። እቲ ዝኹንን ከመን እዩ? የሱስ ክርስቶስ እቲ ዝሞተ ኧረ ካብ ሙታት እኳ ዝተንስአ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ ይብለና። እግዚኣብሔር ኣምላኽ ይመስገን። ስለዚ ኣምላኽ ካብ ኣኽበረናሲ መን እዩ ዝኹንነና? ኣምላኽ ጻድቕ ኢኻ በለናስ መን እዩ ዘየጽድቐና? ሃሌሉያ። ኢየሱስ። ሓደ ነገር ይፈልጥ፣ ሓደ ነገር ይርዳእ፣ እግዚኣብሔር ንዓይ ሰናይ ከም ዝሓስበለይ። ሓደ ነገር ይፈልጥ፣ ሓደ ነገር ይርዳእ፣ እግዚኣብሔር ንዓይ ከም ዘፍቅረኒ። ሓደ ነገር ኢና ንርዳእ። እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር እንታይ ከም ዝገብረና? ከም ዘፍቅረና። እግዚኣብሔር እንታይ ከም ዝገብረና? ሰናይ ከም ዝሓስበልና። እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ። እዚ እንድዩ ንዓይ ወትሩ ዝገርመኒ፣ ብር ክብል ክነቅሕ ሓጎስ ዝመልኣኒ፣ ሰላመይ ዝውሕዝ ባህታ ዝወርሰኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ። እዚ እንድዩ ንዓይ ወትሩ ዝገርመኒ፣ ብር ክብል ክነቅሕ ሓጎስ ዝመልኣኒ፣ ሰላመይ ዝውሕዝ ባህታ ዝወርሰኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ። ኦ ኢየሱስ፣ ኢየሱስ፣ ኦ ኢየሱስ። ኢየሱስ ብዘይንገር ፍቕሪ ወራሲ ገይሩኒ። ሓደ ነገር ይፈልጥ፣ ሓደ ሓደ ነገር ይርዳእ፣ እግዚኣብሔር ንዓይ ከም ዘፍቅር። ሓደ ነገር፣ ሓደ ነገር ይፈልጥ፣ ሓደ ነገር ይርዳእ፣ እግዚኣብሔር ንዓይ ሰናይ ከም፣ ሓደ ነገር፣ ሓደ ነገር ይፈልጥ፣ ሓደ ነገር ይርዳእ፣ እግዚኣብሔር ንዓይ ከም ዘፍቅር። ሓደ ነገር፣ ሓደ ነገር ይፈልጥ፣ ሓደ ነገር ይርዳእ፣ እግዚኣብሔር ንዓይ ከም ዘፍቅር። ሓደ ነገር እስከ፣ ሓደ ነገር ይፈልጥ፣ ሓደ ነገር ይርዳእ፣ እግዚኣብሔር ንዓይ ከም ዘፍቅር። እዚ እንድዩ፣ እዚ እንድዩ ንዓይ ወትሩ ዝገርመኒ፣ ብርክ ብል ክነቅሕ ሓጎስ ዝመልኣኒ፣ ሰላመይ ዝውሕዝ ባህታ ዝወርሰኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ፣ እስኪ ብዘይንገር ፍቕሩ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ። እዚ እንድዩ ንዓይ፣ እዚ እንድዩ ንዓይ ወትሩ ዝገርመኒ፣ ብርክ ብል ክነቅሕ ሓጎስ ዝመልኣኒ፣ ሰላመይ ዝውሕዝ ባህታ ዝወርሰኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ፣ ብዘይንገር፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ። እዚ እንድዩ ንዓይ፣ እዚ እንድዩ ንዓይ ወትሩ ዝገርመኒ፣ ብርክ ብል ክነቅሕ ሓጎስ ዝመልኣኒ፣ ሰላመይ ዝውሕዝ ባህታ፣ ብዘይንገር፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ፣ ብዘይንገር፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ። ስለዚ ኣታ ዓቢ ኣምላኽ፣ ኣታ ዓቢ ኣምላኽ ክንደይ ዓቢ ኢኻ። ኣታ ዓቢ ኣምላኽ ክንደይ ዓቢ ኢኻ። ስራሕካ ክንደይ ተገርም ኢኻ። ስራሕካ ክንደይ ተደንቕ ኢኻ። ኣታ ዓቢ ኣምላኽ፣ ኣታ ዓቢ ኣምላኽ ክንደይ ዓቢ ኢኻ። ኣታ ዓቢ ኣምላኽ ክንደይ ዓቢ ኢኻ። ስራሕካስ ክንደይ ተገርም ኢኻ። ስራሕካስ ክንደይ ተደንቕ ኢኻ። እስኪ ብክርስቶስ የሱስ፣ ብክርስቶስ የሱስ ብጸጋ ኣጽዲቕካኒ፣ ትማለይ ኣሕሊፍካ ኣብ ሎሚ ኣርኢስካኒ፣ ካብ ርሑቕ ጸዊዕካ ስም ክብረት ሂብካ። ውሑድ እዩ፣ ውሑስ እዩ ጽድቀይ፣ ውሉድካ በልካኒ። ውሑስ እዩ ጽድቀይ፣ ውሉድካ በልካኒ። ውሑስ እዩ ጽድቀይ፣ ውሑስ እዩ ጽድቀይ፣ ውሑስ እዩ ጽድቀይ፣ ውሉድካ በልካኒ። ውሑስ እዩ ጽድቀይ፣ ውሉድካ። ብክርስቶስ፣ ብክርስቶስ የሱስ ብጸጋ ኣጽዲቕካኒ፣ ትማለይ ኣሕሊፍካ ኣብ ሎሚ ኣርኢስካኒ፣ ካብ ርሑቕ ጸዊዕካ ስም ክብረት ሂብካኒ፣ ውሑስ እዩ ጽድቀይ፣ ውሉድካ በልካኒ። ውሑስ እዩ ጽድቀይ፣ ውሉድካ በልካኒ። ውሑስ እዩ ጽድቀይ፣ ውሉድካ፣ ውሑስ እዩ ጽድቀይ፣ ውሑስ እዩ ጽድቀይ፣ ውሉድካ በልካኒ። ውሑስ እዩ ጽድቀይ፣ ውሉድካ። እስኪ ውሑስ እዩ ጽድቀይ በሉ። ውሑስ እዩ ጽድቀይ፣ ውሉድካ በልካኒ። ውሑስ እዩ ጽድቀይ፣ ውሉድካ። ስለዚ እንታይ ክብል እየ? እንታይ ክብል እየ? ኧረ እንታይ ምሕረታትካ ኩሉ ምስጋናይ ከብዝሕ። እንታይ ክብል፣ እንታይ ክብል፣ ኧረ እንታይ ክብል፣ ስለ ግብርታትካ ኩሉ ምስጋናይ ከብዝሕ። እንታይ ክብል እየ ብሓንሳብ፣ እንታይ ክብል፣ ኧረ እንታይ ክብል፣ ስለ ግብርታትካ ኩሉ ምስጋናይ ከብዝሕ። እንታይ ክብል እየ ብሓንሳብ፣ እንታይ ክብል፣ ኧረ እንታይ ክብል፣ ስለ ግብርታትካ ኩሉ ምስጋናይ ከብዝሕ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገስ፣ እንታይ ክንብል ኢና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገስ፣ እንታይ ክንብል፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገስ። እስከ እንታይ በሉ፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ፣ እስከ እንደገና እንታይ ክንብል ኢና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገስ። ኣይስምዓን እንታይ፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገስ። እንደገና እንታይ ክንብል ኢና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገስ። እንታይ ክንብል ኢና፣ እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ። ስልጡን ኣምላኽ እምበር እንታይ ደኣ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ፣ ስልጡን፣ ስልጡን ኣምላኽ ኢኻ። እስኪ ከምዚ ክንብላ እግዚኣብሔር ይመስገን። ሃሌሉያ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ የሱስ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ የሱስ? መን ይወዳደረካ? እወ ነቶም ከሰስተይ ከም ፈትሊ መብራህቲ ኣጥፊእካ። እወ ነቶም ከሰስተይ ከም ፈትሊ መብራህቲ ኣጥፊእካ። ሓያል ኢኻ ሓያል ንግብፂ ኣሕፊርካ። ሓያል ኢኻ ሓያል ሂብካኒ ዓወትካ። ሓያል ኢኻ ሓያል ንግብፂ ኣሕፊርካ። ሓያል ኢኻ ሓያል ሂብካኒ ዓወትካ። ኣታ ኩሉ ልዑል ኢኻ፣ ኣታ ልዑል፣ ልዑል ኢኻ፣ ኣታ ልዑል፣ ልዑል ኢኻ፣ ኣታ ልዑል፣ ልዑል ኢኻ። ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ፣ ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ። ምንዋሕ መዓልታት ኣየጉድሎን ንኽብርኻ፣ ብምልዓል ነገስታት ኣይትሰዓርን መንግስትኻ። ምንዋሕ መዓልታት ኣየጉድሎን ንኽብርኻ ብምልዓል ነገስታት ኣይትሰዓርን መንግስትኻ። ኣዚኻ ልዑል ኢኻ ንኹሉ ትገዝእ፣ ካብ ምሕደራኻ ጎይታ የለን ዝወፅእ። ኣዚኻ ልዑል ኢኻ ንኹሉ ትገዝእ፣ ካብ ምሕደራኻ ጎይታ የለን ዝወፅእ። ኢየሱስ ኢኻ ኣታ ልዑል፣ ልዑል ኢኻ ኣታ ልዑል፣ ልዑል ኢኻ ኣታ ልዑል፣ ልዑል ኢኻ። ነምልኸካ፣ ነምልኸካ፣ ነምልኸካ ኢየሱስ፣ ነምልኸካ፣ ነምልኸካ ጎይታ፣ ነምልኸካ፣ ነምልኸካ ኢየሱስ፣ ነምልኸካ። ምንዋሕ መዓልታት ኣየጉድሎን ንኽብርኻ ብምልዓል ነገስታት ኣይትሰዓርን መንግስትኻ። ምንዋሕ መዓልታት ኣየጉድሎን ንኽብርኻ ብምልዓል ነገስታት ኣይትሰዓርን መንግስትኻ። ኣዚኻ ልዑል ኢኻ ንኹሉ ትገዝእ፣ ካብ ምሕደራኻ ጎይታ የለን ዝወፅእ። ኣዚኻ ልዑል ኢኻ ንኹሉ ትገዝእ፣ ካብ ምሕደራኻ ጎይታ የለን ዝወፅእ። ኣዚኻ ልዑል ኢኻ ንኹሉ ትገዝእ፣ ካብ ምሕደራኻ ጎይታ የለን ዝወፅእ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ኢየሱስ ካብ ምሕደራ ናይ ጎይታ ዝወፅእ የለን። እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ኣምላኽ ይመስገን። ጎይታ ይባርኩም። መዝሙር ዳዊት። ኣምላኽ ድምፀይ ስማዕ፣ ንህይወተይ ካብ ፍርሃት ጸላኢ ሓልዋ፣ ካብ ሕቡእ ምኽሪ ሕሱማት፣ ካብ ህውከት ገበርቲ እከይ ሰውር፣ ካብቶም ኣብ ዝዋግኡ መልሓሶም ዝስሕቱ፣ መሪር ቃላት ዘዝግቡ ሰውረኒ። ድንገት ይዋግኡ ኣለዉ፣ ኣይፈርሑን ድማ። ኣብ እኩይ ሓቀና የጽንዑ፣ መፈንጠራ ከጻወዱስ ይመኽሩ። መን ከይርእየና ይብሉ ኣለዉ። እከይ ሓሰቡ፣ ኣዝዮም መርመሩ፣ እቲ ዝተመርመረ ምኽሪ ኸኣ ፈጸሙ። ውሽጢ ነፍሲ ወከፍ ልቢ ዓሚቕ እዩ። እግዚኣብሔር ይወግኦም፣ ድንገት ብፍላጻ ይቖስሉ፣ ይወድቁ፣ መልሓሶም ዘበለ ናብኦም ይምለስ። ዝሪኦም ዘበለ ኸኣ ርእሱ ክነቕንቕ እዩ። ኩሎም ሰባት ከኣ ክፈርሑ፣ ንእግዚኣብሔር ከኣ ከስተውዕሉ፣ ንዕኡ እውን ከስተውዕሉ እዮም። ጻድቕ ብእግዚኣብሔር ክሕጎስ፣ ኣብኡ እውን ክውከል፣ ቅኑዓት ልቢ ዘበሉ እውን ክበኑ እዮም። እና ክንዝምር ኢና። እግዚኣብሔር ናብራይ ብኣኻ ህይወተይ ኣመቂርካዮ እንዳበለ፣ ሃሌሉያ። ከምቲ ኣብ 7 ካብቲኦም ወይኖም ዝበዝሓሎም ምስ ኣብሊጽካ ሓጎስ ኣብ ልበይ ኣቐመጥካ። እግዚኣብሔር ኣብ ህይወትና ኣዝዩ ዝዓበየ ሰላም ገይሩ፣ ዝዓበየ ሰናይ ገይሩልና። በቃ ኣብ ዝሓሸ ቦታ ክንነብር መሪጽና እሞ፣ በቃ ነዚ ውዕለትና በቃ፣ ውዕለትና ዘኪርና፣ ዝተገብረልና ዘኪርና፣ ሎሚ ድማ ብሓደ ኮይና ክንዝምር ኢና። ኣብ ቅድሚ እግዚኣብሔር ልብና ከነፍስስ ኢና። በቃ እግዚኣብሔር ኣምላኽ ተመስገን እንዳበልና በቃ ክንዝምረሉ ኢና እሞ ብሓደ ካብ ዘለናዮ ቁሩብ ኢልና ክንዝምር ኢና። ቤቱ ህይወት እናስከበ የንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣእዳውኩም ኣልዕሉ፣ ባርኹ ኣምላኽኩም። ብበረኸት ቤቱ ህይወተይ እናስከበ የንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣእዳውኩም ኣልዕሉ፣ ባርኹ ኣምላኽኩም። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ፈታዊ ሰናይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ፈታዊ ሰናይ። እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ። የንብረኒ ኣሎ ዓወት ተኸቢበ። እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ። የንብረኒ ኣሎ ዓወት ተኸቢበ። ኣምላኸይ፣ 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 ፈታዊ ጽቡቐይ። ኣምላኸይ፣ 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 ፈታዊ ሰናይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ፈታዊ ሰናይ። ሃሌሉያ፣ ሃሌሉያ። ናብራይ ጥዒሙሉ ብኣኻ። ናብራይ፣ ናብራይ ጥዒሙሉ ብኣኻ። ናብራይ፣ ናብራይ ጥዒሙሉ ብኣኻ። ናብራይ፣ ናብራይ ጥዒሙሉ ብኣኻ። ናብራይ ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይኹን። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይኹን። ናብራይ ጥዒሙሎ ብኣኻ። ናብራይ፣ ናብራይ ጥዒሙሎ ብኣኻ። ናብራይ፣ ናብራይ ጥዒሙሎ ብኣኻ። ናብራይ፣ ናብራይ ጥዒሙሎ ብኣኻ። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይኹን። ዝሃለወ ሃሉ፣ ዝተረፈ ይትረፍ፣ ኣነ ግን ኣምላኸይ ብኣኻ ይኹን። እሰይ፣ ሃሌሉያ። ናብራና ዘጸበቐ እግዚኣብሔር ስሙ ይባረኽ። ሃሌሉያ። እሰይ፣ እልልልልልልልልልል፣ እልልታ። ሃሌሉያ። ይግባኣካ እዩ ክብሪ እግዚኣብሔር ኣምላኽ። ካብቶም እኽሎም ወይኖምን ምስ በዝሓሎም ዝሕጎሱ፣ ይእውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። ይእውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። ይእውጅ ኣለኹ ኢየሱስ እዩ ጎይታ ኣብዛ ምድሪ። ይእውጅ ኣለኹ ኢየሱስ እዩ ጎይታ ኣብዛ ምድሪ። ኢየሱስ ጎይታ እዩ ጎይታ፣ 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 ኢየሱስ ጎይታ እዩ ጎይታ። ኢየሱስ ኣብ ሰማይ ጎይታ፣ ኢየሱስ ኣብ ምድሪ ጎይታ፣ ኢየሱስ ኣብ ላዕሊ ጎይታ፣ ኢየሱስ ኣብ ታሕቲ ጎይታ፣ ኢየሱስ ኣብ ልዕለይ ጎይታ፣ ኢየሱስ ኣብ ቤተይ ጎይታ። ጎይታ እዩ እብል ኣለኹ፣ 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 ጎይታ እዩ እብል ኣለኹ። ጎይታ፣ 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 ጎይታ። ጎይትነቱ እስኪ ይዘምር፣ ንጎይትነቱ እስኪ ይዘምር፣ ንጎይትነቱ እስኪ ይሸብሸብ፣ ንጎይትነቱ እስኪ ይሸብሸብ፣ ንጎይትነቱ እስኪ ይጨብጨብ፣ ንጎይትነቱ እስኪ ይጨብጨብ። ጎይታ፣ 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 ጎይታ እዩ እብል ኣለኹ፣ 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 ጎይታ እዩ እብል ኣለኹ። ኣብቲ የሱስ በይኑ ጎይታ ዝኾነሉ ቦታ፣ ኣብቲ የሱስ በይኑ ጎይታ ዝኾነሉ ስፍራ፣ ሓርነት ኣሎ፣ ሓርነት ኣሎ፣ ሓርነት ኣሎ፣ ሓርነት ኣሎ። ኣብቲ የሱስ በይኑ ጎይታ ዝኾነሉ ቦታ፣ ኣብቲ የሱስ በይኑ ጎይታ ዝኾነሉ ስፍራ፣ ምንጋፍ ኣሎ፣ ምንጋፍ ኣሎ፣ ምንጋፍ ኣሎ፣ ምንጋፍ ኣሎ። ነቲ ብርቱዕ ኣምላኽ ጎይታ፣ ነቲ መስፍን ሰላም ጎይታ፣ ናይ ትንሳኤ ንጉስ ጎይታ፣ ናይ ይሁዳ ኣንበሳ ጎይታ፣ ነቲ ጠሓሲ ጎይታ፣ ንሞት ሰዓረ ጎይታ። ጎይታ እዩ እብል ኣለኹ፣ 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 ጎይታ እዩ እብል ኣለኹ። ጎይታ፣ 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 ጎይታ። ንጎይትነቱ እስኪ ይዘምር፣ ንጎይትነቱ። ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ፣ ያሪኮ ፈሪሱ፣ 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 ያሪኮ ፈሪሱ። ንኣምላኸይ ከምልኾ ኢለ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ፣ ያሪኮ ፈሪሱ፣ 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 ያሪኮ ፈሪሱ። ያሪኮ ፈሪሱ። ይእውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። ይእውጅ ኣለኹ ኢየሱስ እዩ ጎይታ ኣብዚ ቦታ። ይእውጅ ኣለኹ ኢየሱስ እዩ ጎይታ ኣብዛ ምድሪ። ይእውጅ ኣለኹ ኢየሱስ እዩ ጎይታ ኣብዛ ምድሪ። ኢየሱስ ጎይታ እዩ ጎይታ። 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 እግዚኣብሔር ኣምላኽ። ኣብ መጽሓፍ ቅዱስ ከምዚ ዝብል ቃል ኣሎ። ሃዋርያ ጳውሎስ ምዕዶ ከሎ እንታይ ይብል? ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ እንታይ ግበራ? ኣይንዓቃ። እግዚኣብሔር ኣምላኽ ዝተመስገነ ይኹን። እዞም ንኣሽቱ ክንሪኦም ከለና ኣብዚ ቦታ ኮይኖም ንዓና ከገልግሉና፣ ቃል ኣምላኽ ክዛረቡና፣ ኣርኣያ ክኾኑና ካብ ኣምላኽ ኮይኑሎም እምበረይ ካብኦም ኣይኮነን። እግዚኣብሔር ኣምላኽ ዝተመስገነ ይኹን። ናብዚ ቦታ ዝመርሖም ናይ እግዚኣብሔር መንፈስ እሱ ብሩኽ እዩ። ንዓቶም ኣብዚ ደው ኢሎም ክንሪኦም ከለና ከም ንኣሽቱ፣ ከም ህፃናት፣ ከም መንእሰይ ኣይንርኣዮም። ምክንያቱም ኣብቲ ውሽጦም ዘሎ መንፈስ ንዓይን ንዓኻትኩምን ክዛረብ መሰል ኣለዎ። ብሓደ ይኹን ብኻልእ እግዚኣብሔር ክዛረብ እዩ። እሞ ነዞም እግዚኣብሔር ዝሃበና መናእሰይሲ ክንባርኾም። ብስም እግዚኣብሔር ኣምላኽ ብሩኻት ክኾኑ፣ ካብዚ ዘለዎ ንላዕሊ እግዚኣብሔር ኣምላኽ ብመንፈሱ ክዕብዮም፣ ጸጋ ከብዝሓሎም፣ ኣብቲ እሱ ደው ዘበሎም ስፍራ ከይተነቃነቁ ደው ክብሉ ምእንታን ናይ እግዚኣብሔር ጸጋ ይብዝሓሎም። ናይ እግዚኣብሔር ጸጋ ይብዝሓልኩም። ኣብ መዓልቲ መዓልቲ ብመንፈሱ የበርትዓኩም። ንእሽቶ ይኮንኩም፣ ንርእስኹም ንዒቕኩም ካልኦት ክንዕቁኹም መገዲ ኣይትኽፈቱ። እግዚኣብሔር ኣምላኽ ኣባኹም ሓይሊ ኣለዎ። ኣብቲ እሱ ደቐመጠኩም ስፍራ እግዚኣብሔር ኣምላኽ ደው ኣቢሉ ዘጽንዓኩም ናይ እግዚኣብሔር መንፈስ ኣብ መዓልቲ መዓልቲ ይወስኽ። ኣብ መዓልቲ መዓልቲ ይብዝሓልኩም። ካባኹም ብዙሕ ክንጽበ ኢና። ካባኹም ብዙሕ በረኸት ኣለና። እስኻትኩም ንዓና በረኸትና ኢኹም። እስኻትኩም ንዓና በረኸትና ኢኹም። እግዚኣብሔር ኣምላኽ ዝሃበና በረኸት። ንወለድኹም ጥራሕ ኣይኮንኩምን፣ ነዛ ቤተ ክርስቲያን እዚኣ ጥራሕ እውን ኣይኮንኩምን። ካብዚ ወፂእኩም ንብዙሓት ድማ ምድሓን ክትኮኑ ኢኹም። እግዚኣብሔር ኣምላኽ ብኣኹም ብዙሕ ክግልገል እዩ። ብዙሕ ጸጋ ኣብ ውሽጥኹም ኣሎ እሞኒ ኣይትንዓቕዎ። ንርእስኹም ኣይትንዓቑ፣ ንኻልኦት ድማ ክንዕቁኹም እግዚኣብሔር ኣምላኽ መሰል ኣይሃበኩምን። እስኻትኩም ዓበይቲ ክትኮኑ ኢኹም። ኣብ ዓብዪ ስፍራ ከንብረኩም እዩ። ኣብ ዝለዓለ ስፍራ እግዚኣብሔር ኣምላክ ከቕምጠኩም እዩ። ሓደስ ኣብቲ ዙፋኑ ጥራሕ ደው በሉ። ካብቲ ዙፋኑስ ውፅእ ኣይትበሉ። የዒንትኹም፣ ሓሳብኩም፣ ልብኹም ኩሉ ናብ ኣምላኽ ጥራሕ ይኹን። እግዚኣብሔር ኣምላኽ ይባርኽኩም። እግዚኣብሔር ኣምላኽ ይባርኽኩም። ብሩኻት ኢኹም፣ ንበረኸት ኩኑ። ኣብ መዓልቲ መዓልቲ ጸጋ ይወሰኸኩም። ብጌታ ብኢየሱስ ክርስቶስ ስም ብሓባር ጸለና። እግዚኣብሔር ኣምላኽ ይባርኽኩም። ንፈትወኩም ኢና። ባህ ዘብል መንፈስ እዩ ዘሎ ኣብዚ ውሽጢ። እግዚኣብሔር ኣምላኽ ዝተመስገነ ይኹን። ሕጉሳት ዲና? ናብ ቤት ኣምላኽ ንኺድ ምስ በሉንስ ተሓጎስኩ ይብል ዳዊት። ገና ከይመጸ ከሎ እዩ። እቲ መንፈስ እዩ ደሰራስሮ ዘሎ፣ እቲ ውሽጡ ዝነበረ ናይ እግዚኣብሔር መንፈስ። ኩላህና ንሕና ድማ ሕጉሳት ኢና። ውሉድ ኣምላኽ ክንበሃል እዚ ዝተዋህበና ጸጋ ቀሊል ኣይኮነን። ቀሊል ኣይኮነን። ወዶ ሓንቶይ ሓውና ከንብበልና ከሎ ሓደ ቃል ካብ ሮሜ እንታይ ኢሉ? ሓደ ወዱ ኢየሱስ ክርስቶስ ከይነሓፎ ካብ ሃበና። ከምኡ ድዩ ዝበለና? ሓደ ወዱ፣ ትደፍቅሮ ወዱ። ካልኣይ ሳልሳይ እኮ የብሉን። ንርእሱ ከም ወዱ ገሩ ሃበና እግዚኣብሔር ኣምላኽ። ፍቕሩ ንዘለኣለም ስለ ዝኾነ እዩ። እግዚኣብሔር ኣምላኽ ዝተመስገነ ይኹን። እሱ ኣለና። ኢየሱስ ኣለኒ፣ ኢየሱስ ኣለኩም። እዚ ተዋሂበና። ካልእ ኩሉ እንታይ ኢለና? ተረፍ እዩ። ምስ ጎይታ ድማ ኩሉ እዩ ዝብለና። ምስ ጎይታ ኩሉ ከመይ ዘይህበና? ስለዚ እቲ ደዓበየ ሂብና ኣለና። ደዓበየ ህያብ ምሳና እዩ ዘሎ። ኢየሱስ ክርስቶስ ዝተመስገነ ይኹን። እሞ ኩሉ ካብ ሃበኩም ይብለና። እግዚኣብሔር ኣምላኽ ዝተመስገነ ይኹን። ጽቡቕ ግዜ ነረና። እግዚኣብሔር ኣምላኽ ይባርኽኩም። ብጸሎት፣ ብመዝሙር ዘገልገልኩም ናይ ኣሕዋት ኩልኹም፣ ሰላም፣ ኣስቴር፣ ፍትዊ፣ ካልኦቱን ናይ እግዚኣብሔር መንፈስ ኣብዚ ምህላው ደረጋግጸልና። ክልተ ወይ ሰለስተ ኾንኩም ብስመይ ኣብ ዘለኹምዎ ቦታ እዩ ዝብል እግዚኣብሔር። ሰብ ኣይርእንን እግዚኣብሔር። ናይ ቁጽርና ምብዛሕ ምውሓድ ኣይርእን እዩ። ግን እግዚኣብሔር ኩሉ ሳዕ ምሳና ከም ዝኾነ ክንእመኖ ደሊ። ኣብዚ ክንመጽእ ከለና ስጋና እግዚእና ኢና ንመጽእ። ስጋና እግዚእና። ምክንያቱም መንፈስ ኣብቲ ዝኣዘዝናዮ ቦታ ክኸይድ እዩ ናህና ፍቓድ ዝደሊ። ብደይ ፍቓድ እግዚኣብሔር ኣምላኽ ክሰርሕ ኣይደልን እዩ። ነቲ ፍቓድና ድማ ድእዝዞ መን እዩ? ነብስና እዩ። እታ ነብስና ኣብ ዝመርሓታ ቦታ ናይ እግዚኣብሔር መንፈስ ዝሕጎስ ወይ ይግሁይ ምዃኑን ይረጋገጸልና ወይ ይነግረና። ናብቲ እሱ ዝደልዮ ቦታ ፍቓድና እንድሕር ኣግዚእና እግዚኣብሔር ኣምላኽ ብኣና ይሕጎስ። ንሕና ባህ ክብለና ከሎ እሱ እውን ባህ ይብሎ። ነብስና ግን ናበይ ወሲዳትና? ናብ ጥፍኣት ድያ ትወስደና ዘላ? ካብ እግዚኣብሔር ድያ ተርሕቐና ዘላ? ነቲ ስጋና ክንእዝዞ ዝተዋህበና ኣካል እዩ። ስጋ ባዕሉ ክእዝዘናስ ኣይነፍቅደሉን ኢና። ምክንያቱም እታ ነብስና እያ ነቲ መንፈስ ትወስዶ ማለት እዩ። ነቲ መንፈስ ትወስዶ። መንፈስና ንስጋና ነቲ ስምዒትና ድዩ ዝእዘዝ ዘሎ ወይስ ነቲ ናይ እግዚኣብሔር መንፈስ ዝብለና? እቲ ውሽጥና ዝሓደረ ናይ እግዚኣብሔር መንፈስ። ስለዚ ኣብዚ ክንመጽእ ከለና ሕጉሳት ንኾነሉ ምኽንያት እንታይ እዩ? ናይ እግዚኣብሔር ፍቓድ ኣብ ማሕበር ስለ ዘሎ፣ ናይ እግዚኣብሔር ፍቓድ ኣብቲ እሱ ዘለዎ ቦታ ስለ ዝግለጽ እግዚኣብሔር ኣምላኽ ዝተመስገነ ይኹን። ኣነ ሕጉስ እየ። ባህ ኢልኩም ድማ ንእግዚኣብሔር ኣመስግንዎ። እስኪ ዕልል በሉሉ ሓንሳብ፣ ክብሪ ምጽኡሉ። እግዚኣብሔር ኣምላኽ ዝተመስገነ ይኹን። ባህ ዘብል ግዜ እዩ ዘለና። ረቡዕ ዝነበርኩም ክንደይ ኢኹም ኣብዚ ቦታ? ዘይተጸበኽዎ ቁጽሪ እዩ ነሩ። እግዚኣብሔር ኣምላኽ ብመንፈሱ ክዛረበና ስለ ዝደለየ። ጽቡቕ መልእኽቲ ንቤተ ክርስቲያን፣ ጽቡቕ መልእኽቲ ንኣመንቲ እግዚኣብሔር ኣምላኽ ደምጸሉ። ሓጻር ትኹን እምበረይ ጽቡቕ ኣገልግሎት ዝነበረና ግዜ እዩ። ጋሻ ነሩ፣ ኣጋጣሚ ሓቲትናዮ ፈቓደኛ ኮይኑ፣ ናይ ክርስቶስ ቤተሰብ እዩ። ካብ ኢትዮጵያ ዝመጸ ሓደ ጋሻ ነሩ፣ ፓስተር ዳኛቸው ሃይሉ ዝበሃል። ኣብቶም ናይ ኣምሓርኛ ኣገልጊሉ ቅድሚ ምኻዱ ሲ ኣጋጣሚ ጽባሕ ክኸይድ ስለ ዝበለስ ንምንታይ ደይተገልግለልና ምስ በልናዮ ሕራይ ኢልና ፍቓደኛ ኮይኑ ኣገልጊለና። ጽቡቕ መንፈስ ነረና። ባሪኽና፣ እግዚኣብሔር ዝተመስገነ ይኹን። ኣብ ኢትዮጵያ እዩ ዝነብር። ቤተ ክርስቲያን ዓባይ የስርሑ ኣለዉ። ነዚ ሚሽን እዩ ናብ ኣሜሪካን መጺኡ፣ ነታ ቤተ ክርስቲያን መስርሒ ድኸውን ገንዘብ ክእክቡ እዮም። ኣነ ግን ብኡ ምኽንያት ኣይኮንኩን ረኺበዮ። ሓውና ኣብ ብርሃን ኣብ ሆስፒታል ኣበባ ምስ ረኸበቶስ ኣብኡ ኮይና ደዊላሃለይ። እስከ ንኣሕዋት ክነግሮም እሞኒ ከገልግለናስ ፈቓደኛ እንድሕር ኮይኑስ ረቡዕ ጸሎት ኣለና እሞኒ ኣብታ ጸሎት መጺኡ ይባርኸና ኢለዮ። ምስ ሓተተቶ ድማ እሱ ሕራይ ኢሉ። እግዚኣብሔር ዝተመስገነ ይኹን። ጽቡቕ ግዜ ነርና። ፓስተር ዳኛቸው ሃይሉ ይበሃል። ብራንች እዩ ድኸ ክመጽእ ስለ ደይከኣለ ኣብ ታሕቲ ዳሊናሉ ናይ እግዚኣብሔር መንፈስ ነሩ። ቤተ ክርስቲያንና ቃል ኣምጺልና። ብድሕሪኡ ኸሰላስል ከለኹ ኣብ ልበይ ሓደ ቃል መጺኡ። ኣብ ዘካርያስ ከምዚ ድብል ኣሎ። ዘካርያስ 10 ካብ 6 ኸንብቦ እየ። "ኣነ ኸኣ ንቤት ይሁዳ ከበርትዓ፣ ንቤት ዮሴፍ ድማ ከድሕና እየ። ራሕሪሐሎም እየ እሞ ክመልሶም እየ። ኣነ እግዚኣብሔር ኣምላኾም እየ፣ ክሰምዖም ከኣ እየ" ይብል። እግዚኣብሔር ኣምላኽ ዝተመስገነ ይኹን። ኣብ ፍቕዲ 7 ድማ እንታይ ይብል? "ኤፍሬም ከም ጅግና ክኾኑ፣ ልቦም ድማ ከም ወይኒ ክሕጐስ እዩ። ደቆም ከኣ ክርእይዎን ክሕጐሱን እዮም። ልቦም ብእግዚኣብሔር እልል ክብል እዩ።" እግዚኣብሔር ኣምላኽ ዝተመስገነ ይኹን። እቲ ድመጸልና መልእኽቲ እንታይ እዩ? ልብና ኣትሒትና ብፍቕሪ ኣምላኽ ንኣሕዋት ከነፍቅሮም፣ ንምሕረት ልብና ክፉት ክኸውን፣ ኣፍ ደገና ክፉት ክኸውን። ኣፍ ደገና ክብል ከሎ ቤተ ክርስቲያን ጥራሕ ኣይኮነን፣ ኣፍ ደገ ልብና ክፉት ክኸውን፣ ብክርስቶስ ንዝኾነ ኩሉ የሕዋትና ከም ዝኾኑ ብልብና ኣፍቂርና ክንቅበሎም፣ ኣፍ ደገና ክንከፍት ናይ እግዚኣብሔር መልእኽቲ ይመጺልና እሞኒ እግዚኣብሔር ኣምላኽ ነዚ እንድሕር ኢልና፣ ነዚ እንድሕር ገይርና፣ እንድሕር ተኣዚዝናዮ፣ ትሕት እንድሕር ኢልና፣ ብፍቕሪ ክንመላለስ ፍቓድና እንድሕር ሂብናዮ፣ እግዚኣብሔር ኣምላኽ ናብ በረኽቲ ከውፅኣና እዩ። ናብ በረኽቲ ከምፅኣና እዩ። ናብቲ እሱ ዝደልዮ ዕላማ ክወስደና እዩ። ከብዝሓና እዩ ዝብለና ዘሎ። ብኣና ድማ ክሕጐስ እዩ። ንሕና ጥራሕ ኣይኮንና ንሕጐስ፣ እግዚኣብሔር ኣምላኽ እውን ኣብ መንግስቱ እንዳበዝሐ ስለ ድኸይድ፣ ቁፅሪ እንዳበዝሐ ከይኮነስ ምድሓን እንዳበዝሐ። ኣብዚ ቤተ ክርስቲያን ምምፅኦም ደይ ምምፅኦም ጥራሕ ኣይኮነን ኣሕዋተይ፣ ግን ልብና ብፍቕሪ ክምላእ፣ ኣብዚ ይኹን ኣብ ደገ ክንረኽቦም ከለና ንኣሕዋትና ብክርስቶስ ዝኾነ ማንም ሰብ ሓውና እዩ። ናይ ክርስቶስ ቤተሰብ ኣካል እዩ። ፋሚሊ ኢና። ነዚ ብልብና ከነቋፅሮ እግዚኣብሔር ኣምላኽ ዝሃበና መልእኽቲ እዩ። ውልቅና ዝሃበና መልእኽቲ ኣሎ። እቲ ከም ፍቓድ ኣምላኽ ዝኾነ መልእኽቲ ኣሜንን እወን ኢልና ተቐቢልናዮ ኣለና። እግዚኣብሔር ኣምላኽ ዝተመስገነ ይኹን። እሞ ነታ ቤተ ክርስቲያን መስርሒ ድኸውን መፅሓፍ ኣብዚ በቲኖም ኣለዉ። ኣብ ብዙሓት ቤተ ክርስቲያን ንረድኤት እዩ። መ100 ዶላር ፈቓደኛ እንድሕር ኮንኩም ሃቡኒ እዩ ዘሎ። እቶም ድኽእሉ ሽዑ ሂቦም ኣለዉ። ደይ ኣነ እውን ክሕግዝ እኽእል እየ፣ ፈቓድ ኣለኒ ትብሉ እንድሕር ኮንኩም ረኸቡኒ። ነታ ቤተ ክርስቲያን ድማ በረኸት ክንኮኖም ኢና። እግዚኣብሔር ኣምላኽ ዝተመስገነ ይኹን። መደባትና ከም ዝቕጽል እዩ ዘሎ። ረቡዕ ኣለና ናይ ጸሎት ግዜ። ኣብ ልብና ዘሎ ቃል እንድሕር ሃሉ ነቲ ናይ እግዚኣብሔር መንፈስ ዝኸብረሉ እግዚኣብሔር ኣምላኽ ተራኺብና ብሓይሊ መሊእና ክንወፅእ እግዚኣብሔር ደዳለወልና መዓልቲ ስለ ዝኾነት ረቡዕ ከተባብዓኩም ደሊ። ሰንበት ሰዓት 10 ኢና ንጀምር ጸሎት። እንተኽኢልና ሰዓት 6 ፈረቓን ሰዓት 7 ኣቢልና ክንውድእ ኢና። ሰዓት 1፣ ሰዓት 12 ፈረቓን ወይ ሰዓት 1 ኣቢልና ክንውድእ ኢና። ድሕሪ ሰዓት ስራሕ ዘለኩም ክትከዱ ትኽእሉ ኢኹም። እሞኒ ሰዓትና ኣኽቢርና ንምጻእ ከተባብዓኩም ደሊ። ካልእ መተንባህታ የብለይን። ሓደስቲ ዘለኹም እንድሕር ሃሊኹም የዳውኩም ኣርእዩ። ሓዳስ ዲኺ ጓል ሓብተይ? ብሓንሳብ ተስእሙ ንሽምኪ ዶ ከተፈልጥና? እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ዝተመስገነ ይኹን። እንኳዕ ደሓን መጻእኪ። እዚ ቤት ኣምላኽ ቤትኪ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብዚ ቤት ኮንኪ ክትግልገሊ፣ ከተገልግሊ ብቓል ኣምላኽ ብጸግኡ ኩሉ እግዚኣብሔር ኣምላኽ ብዝሃበኪ መገዲ ምስ ኣሕዋት ኮንኪ ንኣምላኽ ከተኽብርዮ ኣፍ ደገና ክፉት እዩ። እግዚኣብሔር ኣምላኽ ይባረኪ። እንኳዕ ደሓን መጻእኪ። ካልእ የለን ምሽ? ደንጊኹም ዝመጻእኩም እንተለኹም እግዚኣብሔር ኣምላኽ እንኳዕ ብደሓን መጻእኩም እብለኩም ኣለኹ። ጸሎት ጀሚርና ሰዓት 10 ድሕሪ ኣምልኾ ነርና፣ ደቅና ተባሪኽና። ሕጂ ድማ ንእግዚኣብሔር ነምልኸሉ ሓደ መገዲ ኣሎ። እሱ ድማ ካብቲ እሱ ድሃበና፣ ካብቲ እሱ ድሃበና እግዚኣብሔር ኣምላኽ ኣብዚሑ ክባርኸና ምእንታን የዳውና ንዝርግሓሉ ግዜ እዩ። ኣብቲ ናነጹ መጽያ ብዛዕባ ዕሽርን መባእን ክትጽልየልና ኣብቲ ልብኹም ዘሎ እግዚኣብሔር ኣምላኽ ክትባርኽዎ ኢኹም። እዚ እውን ሓደ ኣገልግሎት ስለ እግዚኣብሔር ኣምላኽ ይባረኽ። ብድሕሪኡ ሓውና ደሳለ መጺኡ ቃል ተካፍለና፣ ምስ እውን ምስ መንፈስ ቅዱስን ኮይና ነቲ ግዜ ክነሕልፎ ኢና። ጸሊ። እግዚኣብሔር ኣምላኽና ነመስግነካ ኣለና። ስለ ዝጸንሓና ግዜ ተመስገን። እግዚኣብሔር ኣምላኸ ናብ ቤትካ ክንመጽእ ንስኻ ስለ ዝረዳእኻና ክብሪ ንዓኻ ይኹን። እግዚኣብሔር ኣምላኸ ሕጂ ድማ በቲ ዝሃብካና ህያብ ናብ ቤትካ ሒዝና መጺና ኣለና እሞ ኩሉ ንወንጌል ዕዮ ክኸውን ብሽም የሱስ ጽለኹ። ነቶም እዚ ከምፅኡ ዘይከኣሉ ድማ እግዚኣብሔር መንገድታት ኩሉ ክትከፍተሎም ናይ ስራሕ ይኹን ኩሉ እግዚኣብሔር ስምካ ይባረኽ። ክብሪ ኩሉ ንዓኻ በይንኻ ይኹን። ኣሜን። ክብሪ ንጎይታ ይኹን። ይባረኽ። ገጽ ንገጽ ረኣየና ኣምላኽ ሽሙ ይባረኽ። ሰሙን ናብ ሰሙን ዝሰግር ሓይሊ ዝተመስገነ ይኹን። መሊእልና ክንመጽእ ዘኽኣለና ሽሙ ይባረኽ። ኣብ ጽባሕ ተስፋና። ኣሜን። ጽባሕ ክንርኢ ደስ እንዳበለና ኣምላኽ ይመስገን። ጽባሕ ሲ ሃንጠው እንዳበልና በቃ ደስ እንዳበልና ንጽበ እኮ ተስፋ ኣብ ውሽጥና ስለ ዘሎ። ሃሌሉያ። ስለዚ ሪኦም ኣለኹም ብዙሓት ሰባት ገንዘብ ዘለዎም ሃፍቲ ዘለዎም ካብ ፓላሶ ክጸድፉ ሪኦም ኣለኹም። እሺ፣ እንታይ ኮይኖም እዞም ሰባት እዚኣቶም? ዝገርመኩም፣ ፋይናንሻል ፕላን ኣለዎም። ብዙሕ ናይ ስራሕ ፕላን ኣለዎም፣ ብዙሕ መደብ ኣለዎም ዝሕንጸጽ እኮ። እዞም ሰባት እዚኣቶም ክስቕ ኢሎም እኮ ኣብቲ ሃፍቲ ይበጽሑን። ሰሪሖም፣ ጽዒሮም፣ መደብ ኣውፂኦም፣ ብዲስፕሊን ከይዶም እዮም ካብዚ ብጻሕ በጺሖም። ግን እቲ ኣልቲሜት ዝኾነ ተስፋ ዘለኣለም ዘይጠፍእ ዘይጽምሉ ተስፋ፣ ሃሌሉያ፣ ኣብ ውሽጥኻ ተዘየለ ግን ዝጎየካ ተጎየኻ ኣብ ምድሪ፣ ከዕግበካ ኣይክእልን እዩ። ስለዚ ሽሙ ይባረኽ። ኣሜን። ሪኢኹም ኣለኹም ኣብዚ ክትመፁ ዝኸኣልኩም ሓይሊ ተስፋ ስለ ዘለኩም እዩ ሓይሊ ረኺብኩም። ኣምላኽ ይመስገን። ኣብዚ ንምምፃእ ሓይሊ ዝረኸብኩም ተስፋ ስለ ዘለዎ ካብ ውሽጥኹም። ሃሌሉያ። እቲ ህያው ዝኾነ ጎይታ ውሽጥኹም ህያው ስለ ዝኾነ በቃ ንፅባሕ ንደቂቕ ደቂቕ ከንብር ዝኽእል ሓይሊ ብቕዓት ኣብ ውሽጥኹም ዘቐመጠ ኣምላኽ ህያው እዩ። ኣሜን ዶ? ስለዚ በዚ ነገር እዚ ባህ ክብለና ይግብኦ። ምክንያቱ ብዙሓት ሰባት በቃ ነዛ ሓንቲ ካብ ሓንቲ ሰዓት ናብታ ካልእ ሰዓት ምስጋር ስኢኖም ዓቕሎም ዝፀቦም ስትረስ ዝኾኑ ዲፕረስ ዝኾኑ ብዙሓት ሰባት ስለ ዘለዉ። ስለዚ ህይወት ብምስጋና እያ ትጅምር። ኣሜን ዶ? ኣመስግን ኣለኹ እስኪ በሉ። ስለ ዘለኒ የመስግን ኣለኹ። ስለ ዘይብለይ የመስግን ኣለኹ። ስለ ዝጎለለኒ የመስግን ኣለኹ። ስለ ዝመልኣለይ የመስግን ኣለኹ። ብኩሉ ነገር የመስግን ኣለኹ። ኣሜን። ስለዚ እምበኣር ጸላኢ ውዲቱ ኣይንስሕቶን ኢና። ኩሉ ግዜ ኤቭሪ ደይ ህይወትና ብምንታይ ክጅመር ኣለዎ? ብምስጋና ክጅምር ኣለዎ። ኣምላኽ ዝተመስገነ ይኹን። እምበኣር ናብ ካልእ ኣርእስቲ ሽፍት ከይገበር ከለኹ ምልስ ኢለ ናብ ናይ ሎማዓንቲ መልእኽትና ንኣቱ ኢና። ክብሪ ንጎይታ ይኹን። ጎይታ ሎማዓንቲ ሓቢርና ንሪኦ ዝደለኹ፣ እንታይ እዩ? ጎይታ ምድራውነትና፣ ክውድእ እዩ መፂኡ ዝብል መልእኽቲ። እቲ ኣልቲሜት ሚሽን ናይ ጎይታ እንታይ ምዃኑ ሎማዓንቲ ሓቢርና ክንርኢ ኢና እሞ ውሽጥና ከዓ በቲ ነገር እቲ ፉሕፉሕ ክብል እዩ። ኣሜን ዶ? ሓው መንፈስ ቅዱስ ውሽጥና ክመልኦ እዩ። ኣሜን ዶ? በቲ ነገር እቲ ውሽጥና ክነቓቕሕ እዩ። ኣሜን ዶ? በቲ ነገር እቲ ድማ ተዓጢቕና ክንወፅእ ኢና። ኣሜን ዶ? ምንታይ መሲልኩም? ሚሽን ዘለዎ ሰብ ኩሉ ግዜ ዕጡቕ እዩ። ሚሽኑ ዝፈልጥ ሰብ ኩሉ ግዜ ሓይሊ ኣለዎ። ሚሽን ዘለዎ ሰብ ሪኢኹም ኣለኹም? ምሽ ብፍላይ ናብታ ናይ ኤርትራውያን፣ ተጋደልቲ በቃ ዘዛርብ እዮም። ምሽ በቃ ከይበልዐ እውን መዓልታት ክኸይድ ዝኽእል ማይ ከይሰተየ እንታይ እዮም ዝገብሩኻ? እዚ ጀሪካን ናይ ማይ ኣነ ይኮትኩን ጌርካ ዲኻ ፍቼ ተምሃራይ ሓሊፋትልካ። ሕጂ ጀሪካን ማይ ዘለዋ የሰክሙኻ። ከይሰተኻ ክንደይ ትኸይድ? 6 ሰዓት። ሕጂ ጸሚእኻ ከለኻ እንታይ ትገብር ማለት እዩ? ከይሰተኻያ ንነዊሕ እንታይ ትገብር ትኽእል ማለት እዩ? ሚሽን እዩ እዚ። ሚሽን። ሕጂ ኣብ ዝኾነ ይኹን ኩነታት እንታይ ከስግረካ ይኽእል እዩ። ማይ ክሰቲ ኣብ ዝግባኣካ እዋን፣ ጸሚእኻ ከለኻ፣ ደሊኻ ከለኻ፣ ክትሰግር ኣብ ዘይትኽእለሉ እዋን እንታይ ይገብረካ? ኣነ ሕጂ ሳዋ ስለ ዘይኮትኩ፣ ቦርደር ክሰግር ከለኹ፣ ዳርጋ ኣብ ሞት እየ ወፂአ። በቃ እዚ ኣደይ እዚ ክሰሚዕ በቃ ኣብዚ በረኻ ተርፍ ኢለ ብሓቂ። በቃ ኣብቲ በረኻ ድስተ የለ፣ ገለ የለ፣ ዓቕለይ ጸይብኒ፣ ሑጻ ፊሒረ። ሑጻ ፊሒረ ማይ ስኢነ፣ ሽንተይ እየ ሰትየ። ቦርደር ክሮስ ክገብር ከለኹ። በቃ ናይ ዓለም ተወዲኡኒ፣ ሕጂ ኣነ እንታይ፣ እዛ ኣደይ ዝሓስብ ዘለኹ። ኣደይሲ ኣብ በረኻ፣ ኣብ በረኻ ወደይ ጠፊኡ ክትብል፣ እዚ በቃ እቲ ናተይ መወዳእታ ክሳብ ዝብል ኮይነ ማለት እዩ። እዚ እንታይ ሕጂ እቲ እንታይ ከረዳእኩም ደልየ ተለማሚደ ነይረ ተዝኸውን። ዋላ እውን ቦርደር ክሰግር ኢለ፣ ዋላ ሳዋ ተዘይኮትኩ ግን ቦርደር ምስጋር ኣላ ኢለ እውን ቁሩብ ሓደ ሰሙን ዘይላመድከ። ግን ኣይትሓስቦን ኢኻ። ሕጂ እቲ ዕላማ ናተይ እንታይ ከረዳእኩም ደልየ፣ ሚሽን እንድሕር ደኣ ኣለካ ትዕጠቕ ኢኻ። መልእኽቲ እንድሕር ደኣ ኣለካ፣ ወይ ከዓ ተልእኾ እንድሕር ደኣ ኣለካ፣ ዕላማ እንድሕር ደኣ ኣለካ እንታይ ትገብር ኢኻ ማለት እዩ? ትዕጠቕ ኢኻ ማለት እዩ። ሕጂ ጎይታ የሱስ ክርስቶስ ናብ ምድሪ ክመጽእ ከሎ ዕላማ ኣለዎ። እዚ ኩላትና ንፈልጦ ኢና ምሽ? ግን እቲ ዕላማ ነጺርና ክንሪኦን መሊስና ከዓ እንታይ ክንገብሮ ከነባጋግሶ። ሃሌሉያ! እቲ ጎይታ ውሽጥና ዘቐመጦ ዕላማ ምስ ጎይታ ዝጋጣጠም ዕላማ እዩ። ናተይን ናትኩምን ዕላማ ሓደ ዕላማ እዩ። ጎይታ የሱስ ክርስቶስ ናይ ኣቦ ዕላማ ሒዙ መጺኡ፣ እታ ናይ ኣቦ ዕላማ ንሱ ኣብ ምድሪ ንዓና ከዓ ኣቐቢሉ ከይዱ። ሃሌሉያ! ሽሙ ይባረኽ። ስለዚ እምበኣር እዚ ዕላማ እዚ እንታይ እዩ? ከመይ እዩ ጎይታ ምድራውነትና እንታይ እዩ? ሕጂ፣ ኣብዚ እንታይ ኢና ንምንታይ ኢና እዚ ንብል ዘለና? ኣብዚ ምድሪ ጎይታ የሱስ ክርስቶስ ከይመጸ ከሎ እቲ ተስፋ ምድራዊ ነይሩ። ኣብዚ ምድሪ እዚ ከመይ ጌርካ ትነብር፣ ከመይ ጌርካ ትሕጎስ፣ ከመይ ጌርካ ትህፍትም፣ ከመይ ጌርካ ናብ ሲኦል ትኸይድ። ምኽንያቱ ኩሉ መገዲ እንታይ ነይሩ? መገዲ ሲኦል ነይሩ። ኣማልኽቲ እንዳገበርካ፣ ድስጎድ እንዳገበርካ፣ ሓጢኣት እንዳገበርካ፣ እንዳጠፋፋእኻ መገዲ ሲኦል ኢና ንኸይድ ነርና ኩላትና። ሕጂ እዚ መገዲ ሲኦል እናኸድና ከለና ግን ምድራውነት ዝዓብለሎ ህይወት፣ ጥፍኣት ዝዓብለሎ ህይወት፣ ኩነኔ ዝዓብለሎ ህይወት፣ ጉስቁልና ዝዓብለሎ ህይወት፣ መርገም ዝመልኦ ህይወት ኢና ተሓንጊጥና ንነብር ነርና። ሪኢኹም ኣለኹም እውን፣ ሃዋርያት ጎይታ የሱስ ክርስቶስ ዝመጸ እንታይ መሲልዎም? ዴሞክራት ፓርቲ ከተስኣልና ኢሎም። ካብ ናይ ሮማ መንግስቲ እንታይ ክገብረና? ከላቕቐና እዩ። ዴሞክራት፣ በቃ ዴሞክራሲ ከምጻልና እዩ። በቃ ሕጂ ንሕና በቃ ናትና መንግስቲ ክንገብር ኢና፣ ነቲኦም ጠዋዕዋዕ ክነብሉ ኢና፣ ነቶም ከም ዝገብሩና ምድራውነት ዝመልኦ ህይወት። ቃል ኣምላኽ እንዳነገሮም፣ መንግስቲ ኣምላኽ ሼር እንዳገበሮም፣ ግናኸ ዲብ ካብ ዘመን ናብ ዘመን ዝኸደ ምድራውነት ዝዓብለሎ ናይ ኣዳም፣ ናይቲ ቀዳማይ ኣዳም ነገር ዝተጠናነገ ነገር ስለ ዘሎ ግዜ ይወስደሎም ነይሩ። ጎይታ ዝብሎ ንኽርድኦም ግዜ ይወስደሎም ነይሩ። ጎይታ እንታይ ይዛረብ ኣሎ ንኽርድኦም ግዜ ይወስደሎም ነይሩ። ስለዚ ኦኬ፣ ግዜ ተወሰደልና፣ ዛትስ ዋይ እዚ ጥቕሲ ዝወሃበና ደጋጊምና ክንብሎ ከለና ደጋጊሙ እንዳተረዳእና፣ ደጋጊሙ እንዳተረዳእና። ክንደይ ኢኹም ትጥቅዕዎ እዚ ጥቕሲ ዝህበኩም ኣብ ገዛ? ኣብ መስትያት፣ ኣብ ብራሽ እንዳገበርኩም ከለኹም ንዑ እንዳረኣኹም ሃሌሉያ እንዳበልኩም ንዑ ተንብቦ ክንደይ ኢኹም? እቲ ዕላማ ከምኡ እዩ። ኣብ ወረቐት ዓፂፍኩም ክተቐምጦ ደይኮነ፣ ኣብ ሽንቲ ቤት ተቐምጥዎ፣ ኣብ ብራሽ ትገብሩ ተቐምጦ፣ ኣብ ቅድሚ መደቀሲኹም ትገብርዎ። ንምንታይ? ሓደ ነገር ተደጋጊምካ፣ ምኽንያቱ ኣብ ምድሪ ከለና ብዙሕ ነገር ስለ ዘሎ፣ ምድራውነት ዝዓብለሎ ህይወት ስለ ዘሎ፣ ንድሕሪ ዝጎተካ፣ ካብ ምስጋና ከውፃካ ዝደሊ፣ ናብ ምርጉራም ከእትወካ ዝደሊ፣ ብፍላይ ድማ ካብ መጀመርታኻ ኣብ ክርስትያናዊ ዝኾነ ህይወት፣ ክርስትያን ዝኾነ ምልምማድ፣ ምምስጋን፣ በቃ ገጽ እግዚኣብሔር ምድላይ፣ በቃ እዚ ነገር እዚ ከይተለማመድካ እንድሕር ዓቢኻ፣ ኣብ ሃይማኖት እንድሕር ዓቢኻ እንታይ ኸ ማለት እዩ? ኩሉ ግዜ፣ ግዜ ክወስደልካ እዩ። ሕጂ ግዜ ከይወስደልካ ግን ሓደ ምልምማድ ኣብ ህይወትካ ተምጽእ ኣለካ ማለት እዩ። እሱ ኸዓ እቲ ኣልቲሜት ዝኾነ ሚሽን ናይ ጎይታ ክርዳኣካ ክኽእል ኣለዎ። ኣምላኽ ዝተመስገነ ይኹን። ብሓንሳብ ዶ ኣለና? ሕጂ ኣብ ማቴዎስ 4:17፣ ማቴዎስ 4:17፣ እታ የሱስ ክርስቶስ ስራሕ ዝጀመረላ መዓልቲ ኢና ንርኢ። ወይ እምበኣር ጎይታ የሱስ ክርስቶስ መንግስቱ ዘፋልጠላ ደላ መዓልቲ እምበኣር ኣብዚኣ ክንርኢ ኢና። እቲ ሚሽን ናቱ እንታይ ምዃኑ፣ ናይ ምምፀኡ ምኽንያት እንታይ ምዃኑ፣ ኣምላኽ ክነሱ ኣቦ፣ ንኣቦ ኣቦ ኢሉ ክእዘዝ፣ ከም ውሉድ ኮይኑ ክመላለስ ዝገበሮ ሚሽን። ሚሽን እምበኣር ብዙሕ ነገር እዩ ዋጋ ክትከፍል ዝገብረካ። ሚሽን ብዙሕ ነገር ዋጋ ክትከፍል ይገብረካ። That's why ቃል ኣምላኽ እንታይ ዝበለና? ዋጋ ዓዲኩም፣ ግዜ ዓዲኩም፣ ጎይታ ባረካ። ግዜ ዓዲኩም ከም ለባማት እምበር ከም ዓሹ ዘይኮነ፣ ከመይ ብጥንቃቐ። ምኽንያቱ ሚሽን ዘለዎ ሰብ ግዜ እንዳዓደገ፣ ሚሽን ዘለዎ ሰብ ዋጋ እንዳኸፈለ፣ ሚሽን ዘለዎ ሰብ የማን ጸጋም እንዳረኣየ፣ ሚሽን ዘለዎ ሰብ ኣበይ ረግጽ ኣሎ እንዳፈለጠ፣ ሚሽን ዘለዎ ሰብ ቅድሚ ኮፍ ምባላ ኣበይ ኮፍ ክብል ዝብል እንዳፈለጠ፣ ሚሽን ዘለዎ ሰብ ዓርኪ ክገብር ከሎ ቅድሚ ዓርኪ ምግባሩ መን እዩ ዓርከይ ኢሉ ቸክ ዝገብር እዩ። ስለዚ ማቴዎስ ኣንብበለይ ፍቼ 4:17። ሪኢኹም፣ የሱስ እምበኣር ኣብዛ ግዜ እዚኣ እንታይ ይብል ኣሎ? ካብ ሕጂ ካብዛ ሰዓት እዚኣ ጀሚሩ መንግስቲ ሰማይ ቀሪባ ኣላ እሞ እንታይ ግበሩ? ተነስሑ እንዳበለ እንታይ ክገብር ጀሚሩ? እዚ ተነስሑ ዝብል ሓሳብ ናይ ሓሳብ ሽፍት ምግባር እዩ ዘርእየና። ናይ ምምላስ መልእኽቲ ሓዘል እዩ። እዚ ተነስሑ ማለት እዚ ሓንቲ ሓጢኣት ምስ ገበርካ ጎይታ ይቕረ በለለይ ኢልካ ምብካይ ኣይኮነን። እሱ ይኮን ምንሳሕ። ምንሳሕ ማለት ምቕያር ማለት እዩ። እቲ ትገብሮ ዝነበርካ ገዲፍካ ካልእ ህይወት ሒዝካ ምምልላስ ማለት እዩ። ካብቲ ናይ ምድራውነት ናብቲ ሰማያዊ፣ ካብቲ ናይ ዓለም ናብቲ ናይ ሰማይ፣ ካብቲ ናይ መርገም ህይወት ናብቲ ናይ በረኸት ህይወት ምስግጋር ማለት እዩ። ስለዚ እንታይ ዝገብር ዘሎ እምበኣር፣ እቲ ካብ ቀዳማይ ኣዳም ኣብ ዘመናት ሙሉእ ኣብ ርእስና ተጠምጢሙ ዝነበረ ነገር ንዕኡ እንታይ ዝገብር ዘሎ ማለት እዩ? ጎይታ ክልውጥ ደልዩ ዘሎ። ስለዚ ተነስሑ። ምኽንያቱ ንሕና ኣብ ዝገበርናዮ ሓጢኣት ኣይኮነን ኣብኡ በፂሕና ቅድሚ ጎይታ ምምፅኡ። ኣዳም ብዝገበሮ ሓጢኣት እዩ ኩሉ ተዋሪዱ። ኣብቲ ሕቆ ስለ ዘለና ንሕና ግን እቱዋት ኢና ኣብኡ ማለት እዩ። ስለዚ እምበኣር ጎይታ የሱስ ክርስቶስ ክመጽእ ነይርዎ ብዓቢ ሚሽን፣ ሪስቶር ክግበር ዘለዎ ነገር ስለ ዘሎ፣ ሪስቶር ክግበር ዘለዎ ማንነት ስለ ዘሎ፣ ሪስቶር ክግበር ዘለዎ ዕላማ ስለ ዘሎ። ምክንያቱ ኣልቲሜት ዕላማ ናይ እግዚኣብሔር እንታይ ነይሩ እምበኣር? ኣብዚ ምድሪ እዚ ናቱ መንግስቲ ምስፋሕ። ሃሌሉያ። ምሳይን ምሳኻትኩምን ኣብዚ ምድሪ እዚ እንታይ ምግባር? ዕላማ መንግስቱ እንታይ ምግባር? ምስፋሕ። ሕጂ በቲ ቀዳማይ ኣዳም ከምቲ ረኣናዮ ክኸውን ኣይከኣለን። ስለዚ ካልኣይ ኣዳም ጎይታ የሱስ ክርስቶስ ክመጽእ ነይርዎ። ስለዚ ኣብዚ ኣልቲሜት ጎል፣ ኣብዚ ኣልቲሜት ሚሽን ናይ ጎይታ የሱስ ክርስቶስ እግዚኣብሔር ንዓና ክእትወና ምስ ደለየ መጀመርያ ተነስሑ። መንግስቲ ኣምላኽ እንታይ ኮይና ኣላ? ሃሌሉያ። ሕጂ እንታይ ድብል ዘሎ ንሰይጣን? ኖ፣ ኖ፣ ኖ። ከም ቀደም ከይመስለካ እዩ ዝብሎ ዘሎ። ከም ቀደም ከይመስለካ፣ ሕጂ ነገራት ኩሉ ተቐይሩ እዩ። ኣምላኽ ዝተመስገነ ይኹን። ምኽንያቱ ጎይታ የሱስ ክርስቶስ ኣብ ዘመናት ሙሉእ ምልክት እንዳገበረ ነዚ ኣልቲሜት ሚሽን እንታይ እንዳገበረ ጽላሎት እንዳገደፈ እዩ መጺኡ። ብስነ ስርዓት ዝተሰርሓሉ ሚሽን እዩ። ምኽንያቱ እንታይ መሲልኩም? ኣባይ ናባኻትኩም ንእግዚኣብሔር ፍሉይ ዕላማ ስለ ዘለዎ። ንውልቅና በብውልቅና እግዚኣብሔር ኣብ ኩላትና ኣሳይመንት ኣለዎ። ነፍሲ ወከፍ ሰብ ኣሳይመንት ኣለዎ እግዚኣብሔር። ነፍሲ ወከፍ ሰብ፣ ነፍሲ ወከፍና እግዚኣብሔር ብዛዕባና ዝሓስቦ ኣብዚ ምድሪ ክገብሮ ዝደሊ መደብ ኣለዎ። ስለዚ ተራ ሰብ ኣይኮንካን፣ ተራ ሰብ ኣይኮንክን፣ ተራ ምእታው ምውፃእ እምበር ኣባይን ኣባኻትኩምን ኣይሰርሕን እዩ። ምኽንያቱ ተራ ሰባት ኣይኮንናን። ኣሳይመንት ዝተዋሃበና ሰባት ኢና። መልእኽቲ ዝተዋሃበና ሰባት ኢና። ተልእኾ ዝተዋሃበና ሰባት ኢና። ስለዚ እምበኣር ጎይታ የሱስ ክርስቶስ ተነስሑ ክብል ከሎ እቲ ናይ ኣእምሮ ምቕያር፣ ምሕዳስ ሓሳብኩም ተለውጡ ዝብል ሓሳብ ነዚ እዩ ዝዛረብ ዘሎ። ምኽንያቱ ኣብ ሓሳብና ንሕና እንታይ ኢና ነርና? ምድራውያን ኢና ነርና። ንገብሮ ኩሉ እንታይ ነይሩ? ምድራዊ ነይሩ። ጎል ናትና ምድራዊ ነይሩ። ሪኣክሽን ናትና ምድራዊ ነይሩ። ሓደ ሰብ ተተጋግዩ ዓይኒ ተንቂሩ እንታይ ትገብር? ዓይኒ ተንቁሮ። ተበዲልካ ኬድካ ሕነ ትፈዲ። ጎይታ የሱስ ግን ብምሕዳስ ሓሳብና ክንልወጥ፣ ካብቲ ቀዳማይ ኣዳም እዚ ካልኣይ ኣዳም እዚ፣ የስ። ትሕዝኑ ኣለኹም ዶ? ኣምላኽ ዝተመስገነ ይኹን። ኣብ ሮሜ 5:12፣ ስለዚ ኸዓ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ ኢሉ፣ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ እንታይ ገበረ? ሕጂ ነዚ ነገር እዚ ጎይታ የሱስ ክርስቶስ ክስዕር መጺኡ ማለት እዩ። ሕጂ ኣባና ድማ ከእትዎ ስለ ዘለዎ እምበኣር ጎይታ ግዜ ክወስድ ነይርዎ። ኣምላኽ ዝተመስገነ ይኹን። ብብዙሕ መገዲ ድማ ንዓና ኣርኣያ እንደኾነ ከርእየና ነይርዎ። ሃሌሉያ። ጎይታ የሱስ ክርስቶስ እምበኣር ናይ ቃል ኣይኮነን ተዛሪቡ ኣሳይመንት ሂቡ ዝኸይድ እምበኣር ኣይኮነን። ካብ ኩሉ ደስ ዝብለካ ካብቲ ቀዳማይ ኣዳም ፍልይ ዝበብሎ ንጎይታ የሱስ ክርስቶስ እንታይ እዩ እምበኣር? ብግብሪ፣ ብኣክሽን እቲ ንሕና ክንኮኖ ዝደለየና ምልክት ሓዲግልና፣ ኣሰር ሓዲግልና ዝኸደ ጎይታ እዩ። እግዚኣብሔር ይባረኽ። ኣለና ዶ? ሕጂ ረዩ። ተቐዳማይ ኣዳም ሰይጣን ከስሕቶም ምስ መጸ ተሸዊዶም እዮም። ርትዒ ኣይነበሮምን። ናይቲ ጻውዒቶም ርትዒ ኣይነበሮምን። ናይቲ ጻውዒቶም ምርዳእ ኣይነበሮምን። ሕጂ ርትዒ ስለ ዘይነበሮም፣ ጸላኢ ድማ፣ ሰይጣን ድማ ብቐላል፣ ከምቲ ቅድሚ ሕጂ ዝረኣናዮ፣ ሓሳብ ኣእትዩ፣ እንታይ ክገብሩ እንከሎ ርእዩ ማለት እዩ። ከውድቖ እንከሎ ንርኢ ማለት እዩ። ሕጂ እዚኣ ነዊሕ ግዜ፣ ንነዊሕ ዘመን ከይዳ፣ ኩሉ ግዜ እምበኣር ኣብዚ ምድሪ ክንመላለስ ከለና፣ ከም ሪኹም፣ ከማና ተስፋ ዘይብሉ የለን፣ ምሽ? ከማና ተስፋ ዘለዎ ኣሎ ድዩ? ከም ናትና ፍሉይ ተስፋ ዘለዎ ሰብ ኣሎ? ሰይጣን ከም ናትና ተስፋ ኣለዎ? ከም ሰይጣን ትጉህ ሰራሕተኛ ግን የለን። ረይ እምበኣር ትፍልሊ። ሚሽን ማለት እዚ እዩ። ሰይጣን ካብ ሰማይ ምስ ተደርበየ ሚሽኑ ግን ኣየቋረጸን። ተስፋ እኮ የብሉን። ተስፍኡ ሲ ሲኦል እያ። ግን ሲኦል በይነይ ኣይኣቱን ኢሉ። በይነይ ኣይነብራን እየ። ስለዚ ለይትን መዓልትን ኣሳይመንት እንዳወሰደ፣ ነቶም ኣብ ትሕቲኡ ዘለዉ እውን ለይትን መዓልትን ኣሳይመንት እንዳሃበ፣ ኩሉ ግዜ ከይደቀሰ ስለኻ። ወይ እንድሕር ኢልኩምኒ፣ እግዚኣብሔር ብዛዕባኻ ኣሳይመንት ኣለዎ እያ። ስለዚ እታ እግዚኣብሔር ዝሃበካ ኣሳይመንት መታን ከይትገብር፣ ንዓኻ ኣሳይን ተገበረ ክፉእ ጸላኢ ድማ ኣሎ። እግዚኣብሔር ብዛዕባኻ ዕላማ ኣለዎ፣ ጸላኢ ድማ ነታ ዕላማ እቲኣ፣ ምኽንያቱ ዕላምኡ እንታይ እዩ? ኩላትና ከምቲ ዝሓለፈ ግዜ ዝተምሃርናዮ፣ ካብ ንሱ ከም እግዚኣብሔር ዓቢ ክኸውን ይደሊ ነይሩ፣ ከም እግዚኣብሔር ክስገደሉ ይደሊ ነይሩ። ሕጂ ስቲል ኣሎ እቲ ዕላምኡ። ኩሉ ግዜ እዚ ነገር እዚ ድሌቱ ኣሎ። ብፍላይ ድማ ኣብ መንግስቲ እግዚኣብሔር ክትነብር ድማ ኣይደልየካን እዩ። ብፍላይ ድማ ብሰላም ክትነብር ኣይደልየካን እዩ። ብፍላይ ድማ ናጽነት ሓርነት ሃሊካ ክትመላለስ ድማ ኣይደልን እዩ። ስለዚ ዝኸፈለ ዋጋ ከፊሉ እንታይ ይገብረካ? ዋላ እውን እንድሕር ደኣ ስራሕ እንድሕር ደኣ ኣብያትካ ነይራ፣ እታ ስራሕ ብምርካብካ ቤት ኣምላኽ ምትራፍ እንድሕር ደኣ ኣገዳሲ ኮይኑ፣ እታ ስራሕ እቲኣ ይህበካ። እታ ሓፍቲ እቲኣ ተረኺብካ ካብ ቤት ኣምላኽ ተርፍ እንድሕር ደኣ ኮንካ፣ እታ ሓፍቲ እቲኣ ይህበካ። እታ ፖዚሽን ብምርካብካ እንድሕር ደኣ ፕሮቶኮል ሓልያ እንድሕር ደኣ ጽቡቕ ሰብ ተምስለካ እንድሕር ደኣ ኮይኑ፣ he's gonna do that። ምኽንያቱ እንድሕር ደኣ ርኢኹም፣ ንሱ ከምኡ ዘይዓርፍ ረባሺ ጥፍኣት ዝደሊ የለን። ስለዚ እምበኣር እግዚኣብሔር ሎማዓንቲ ዕጣቕ ክዓጥቀና እዩ። ኣሜን። ክትስእ ከለኻሲ መዓልትኻ ክትወርሰሉ ትኽእል ዕጥቂ ተዓጢቕካ ትወፅኣሉ ሓይሊ ሎማዓንቲ እግዚኣብሔር ከቐብለካ እዩ። ሃሌሉያ። ንግሆ ክትስእ ከለኻ እምበኣር መዓልትኻ ወሪስካ ክትወፅኣሉ ትኽእል ዕጥቂ እግዚኣብሔር ሎማዓንቲ ከዕጥቐካ እዩ። ሃሌሉያ። ምኽንያቱ እንታይ መሲልኩም? እግዚኣብሔር ምሳይ ምሳኻትኩም ኪዳን ኣለዎ። ስለዚ እምበኣር ብቐሊሉ ዝረኣይ ህይወት የብልናን፣ ብቐሊሉ ዝረኣይ ዕላማ የብልናን፣ ብቐሊሉ ዝረኣይ ተልእኾ ድማ የብልናን። እግዚኣብሔር ይብለኩም ኣሎ። ብዛዕባይን ብዛዕባኹም ክሓስብ ከሎስ ኣይድቅስ። ብዛዕባኻ፣ ብዛዕባ ኣርያም ክሓስብ ከሎ፣ ብዛዕባ ሻም ክሓስብ ከሎ፣ ብዛዕባ ዮኣብ ክሓስብ ከሎ፣ ብዛዕባ ፍትዊ ክሓስብ ከሎ፣ ብዛዕባ ኣሱ ክሓስብ ከሎ፣ እግዚኣብሔር ብዛዕባኻ ፍሉይ ነገር ኣለዎ። ሽምኩም ኣእትውሉ እግዚኣብሔር። ኣሜን። ብዛዕባኻ እንታይ ኣለዎ ማለት እዩ? ኣባኻ ፍሉይ ዕላማ ኣለዎ። ስለዚ ድማ ኩሉ ግዜ ነገራት ከምቲ ትደልዮ ዘይኮኑ፣ ምክንያቱ ጸላኢ ኣሎ። ንስኻ ክትጽሊ ትደሊ ግን ኣብየካ። ንስኻ ክተንብብ ትደሊ ግን ኣብየካ። ንስኻ ክተፍቅር ትደሊ ግን ኣብየካ። ንስኻ ለዋህ ክትኮን ትደሊ ግን ለውሃት ኣብየካ። ምክንያቱ እዚ ኩሉ ንኸይትገብር ዘይድቅስ ዘይዳኸስ ጸላኢ። ኣምላኽ ዝተመስገን ይኹን። ሕጂ እቲ ፍልልይ እምበኣር ክንሪኦ ኢና። እቲ ፍሉይ ሚሽን ናይ ጎይታ የሱስ ክርስቶስ ካብቲ ቀዳማይ። ጎይታ የሱስ ክርስቶስ ክፍተን ብጸላኢ፣ ምሽ ኣዳም ምሽ ተፈቲኑ? ቀዳማይ ኣዳም፣ ካልኣይ ኣዳም ክፍተን ከሎ ረእዩ። ስገደለይ ምስ በሎ እንታይ ኢልዎ? ጽሑፍ እዩ። ኮንቪክሽን፣ እቲ ርትዒ ናይ ጎይታ ረእዩ ሕጂ። እቲ ናይ ፍልጠት ፍልልይ ረእዩ ሕጂ። ጎይታ የሱስ ክርስቶስ ብፍልጠት እዩ ዝስዕሮ ዘሎ። ህዝበይ ሰኣን ፍልጠት እንታይ ገበረ? ስለዚ እምበኣር ኣብቲ ኪንግደም ዘለካ ቦታ ተዘይፈሊጥካ ከም ተራ ሰብ ክትነብር ባህርያዊ እዩ። ኣብቲ ኪንግደም ዘለካ ቦታ ተዘይፈሊጥካ ከም ተራ ሰብ ክትመላለስ ባህርያዊ እዩ። ኣብቲ ኪንግደም ዘለካ ቦታ ብዘይምፍላጥካ ኣብ ዙርያኻ ዘለዉ ክድሕኑ ዝግብኦም፣ ኣብ ዙርያኻ ዘለዉ ቃል ኣምላኽ ክሰምዑ ዝግብኦም፣ ኣብ ዙርያኻ ዘለዉ ክርድኡ ዘለዎም ርዳእና ደሎ? ሪኦም ኣሎ። መብዛሕትኡ ግዜ ሰብ ብጣዕሚ ንእግዚኣብሔር ዝፈርሕ፣ ኣብ እንዳ ሓዘን ዝበጽሕ ዝነበረ ምስ ተቐበለ ይገድፎ። ሰባት ተኸባቢሩ ተጠንቂቑ ዝኸይድ ነበረ ችለኛ ክኸውን። እዚ ጸላኢ ዝወቕዖ ምውቃዕ እዩ። ምኽንያቱ ኣዘራርባ ኣሎ ኣብ ክርስትና ንለምዶ፣ ጸጋ ኣምላኽ እንዲ ዘንብር፣ ብምሕረት እንዲ ዝነብር እግዚኣብሔር ኣሎ፣ ብዙሕ ጥቕስታት ኣሎ ነምጽኦ። ግን ቃል ኣምላኽ ግን እንተተኻኢሉስ ምስ ኩሉ ሰብ ብኣኹም ዝመጽእሲ ብኣይ ብዝመጽእ እስኪ በሉ። ምስ ኩሉ ሰብ ብሰላም እየ ዝነብር። ኣሜን፣ ኣሜን፣ ኣሜን። ብኣይ ብዝመጽእ በሉ። ምስ ኩሉ ሰብ ብሰላም እየ ዝነብር። እሞ ኣምላኽ ኣይትጸርፍ። ሰንክና እሞ ኪንግደም ኣምላኽ ኣይትጸረፍን። ኪንግደም እኮ ናትና እዩ። ኣብኡ እኮ ሽልማት ኣለና ንሕና። ኣኽሊላት እኮ ኣለና፣ ንእክብ ኮይና ዘለና። ስለዚ እንታይ ኢልዎ ማለት እዩ? ጽሑፍ እዩ። እምበር ተነስሑ፣ መንግስቲ ኣምላኽ ቀሪባ ኣላ እሞ ተነስሑ ዝበሎ፣ ራይ ኣብዚኣ ደላ እታ ሽፍት ማለት እዩ። እቲ ፍልጠት ዘለዎ፣ እቲ ብድንቁርና ዝተመልአ ዝነበረ ዘመናት ሓሊፉ ሕጂ ፍልጠት ዘለዎ። ምክንያቱ ጎይታ የሱስ ክርስቶስ ሕጂ ክምህረና ጀሚሩ፣ እቲ ሚሽን እንታይ ምዃኑ፣ ኣብኡ ዘለና ቦታ፣ ምስ ክርስቶስ ዘለና ቦታ እንታይ ምዃኑ ኮፍ ኣቢሉ 3 ዓመት ሙሉእ ክምህረና ጀሚሩ። ሽሙ ይባረኽ። ሃሌሉያ። ብጎይታ ባህ ይበልኩም። ኣሜን። ብኻልእ ኣይኮነን፣ ጎይታ ኣብ ውሽጥኹም ስለ ዘሎ። ሃሌሉያ። ኣብ ውሽጥኹም ማሕተም ገይሩ ስለ ዘሎ። ሃሌሉያ። በቃ ካልእ ናይ ማንም ከይመስሎ እሞ መፂኡ መታን ከይወስደኩም ሲ ኣብ ውሽጥኹም ማሕተም ገይሩ። ሃሌሉያ። ምጽእ ክብል ከሎ ጸላእሲ ኖ፣ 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 ናብ ፍትው ይቀርብኒ። ምጽእ ክብል ከሎሲ ኖ፣ ናብ ኤማ ይቀርብኒ። ሃሌሉያ። ጸላእ እኮ ክርእየካ ከሎ ከምኡ እዩ ዝርእየካ። ጸላኢ ንዓኻ ክርእየካ ከሎ እኮ ብፍሉይ ዝርእየካ። ግን እንታይ ይገብር? እንዳፈርሐ ሓደ ሰብ ሪኢኹም ኣለኹም፣ እንድሕር ደኣ ፈሪሕካ ብሰበሰብ ገይሩ ኮለል ኢሉ መጻካ። ምክንያቱ ነቲ ኮኸብካ ክደፍሮ ስለ ዘይከኣለ። ጸላኢ ኸዓ ሪኢኹም ኣለኹም፣ ውው! ጸላኢ ኸዓ ከጥቅዓኩም እንድሕር ደኣ ደልዩ በታ ድኻምኩም ቀስ ኢሉ ዝመጽእ፣ ፊት ንፊት ክገጥመኩም ከም ዘይክእል ፈልጥ እዩ። ምክንያቱ መንፈስ ቅዱስ ኣብ ውሽጥኩም ኣሎ። ሃሌሉያ። ፊት ንፊት ክመጸኩም ኣይክእልን፣ ምክንያቱ ጻውዒት ኣለኩም። ሃሌሉያ። ፊት ንፊት ክመጸኩም ኣይክእልን፣ ምክንያቱ ማሕተም መንፈስ ቅዱስ ኣብ ውሽጥኩም ተቐሚጡ ኣሎ። ሃሌሉያ። እታ ክገብራ ዝኽእል ነገር ግን በታ ንስኹም ኣፍ ደገ ዝኸፈትኩማ ጩራ ምእታው እያ። ገንዘብ እንድሕር ትፈትዉ ኮንኩም ብኣኣ፣ ሕሜት ትፈትዉ ተኾንኩም ብኣኣ፣ ሕስድና ትፈትዉ ተኾንኩም ብኣኣ። ስለዚ እምበኣር ሚሽን ዘለካ ህዝቢ ኢኻ። ሚሽን ዘለኪ ህዝቢ ኢኺ። ስለ እምበኣር እቲ ፍልጠት ኣልቦ፣ መንነት ኣልቦ ዝኾነ ምድራውነትና ጎይታ የሱስ ክርስቶስ ንዕኡ ክድምስስ እዩ መጺኡ ማለት እዩ። ፍልጠት ዘይብሉ፣ ቃል ኣምላኽ ክጠቅስ ዘይክእል፣ ንጸላኢ ደው ከብል ዘይክእል፣ ንጸላኢ ከሕፍር ዘይክእል ማንነት፣ ምክንያቱ ባዶ ኢና ነርና ቅድሚኡ። ወላ ሓንቲ ማለት ቃል ኣምላኽ ፈልጥዎ እዮም እስራኤላውያን፣ ግን ያ፣ ግን የለን፣ ህይወት የለን። ጎይታ ግን ኣይሓደገና። ሽሙ ይባረኽ። ኣሜን። ስለዚ እምበኣር ጎይታ የሱስ ክርስቶስ እዚ ኣልቲሜት ጎል ናቱ፣ እቲ ሚሽን ናቱ ኣባይን ኣባኻትኩምን ካብ ቀደም ዝነበረ ሪስቶር እዩ ዝገብሮ ዘሎ። ሃሌሉያ! ሽሙ ይባረኽ። ሪስቶር ክገብሮ መፅዩ። እቲ ኣልቲሜት ዕላማ ናቱ ካብ መጀመርያ ሲ ብኽብሪ ኣብዚ ምድሪ እዚ መንግስቱ ሰፊሓ ብሰላም ክንነብር እዩ ናቱ መደብ። ሕጂ ጸላኢ ዋላ ሰይጣን መፂኡ ዋላ ነዚ ነገር እዚ እንተዓንቀፎ፣ ጎይታ ግን እንታይ ይገበረ ማለት እዩ? ደው ኣይበለን። ሕጂ እንታይ ድብሎ ዘሎ? ጽሑፍ እዩ። ኣነ ንዓኻ እንታይ ይገብርኒ? ኣይሰግድኒ። ንእግዚኣብሔር ኣምላኽካ ጥራይ እንታይ ግበር? ስገድ ዝብል ጽሑፍ ኣሎ። ሕጂ እንታይ ድብሎ ዘሎ? ከም ቀደም ከይመስለካ፣ ከም ቀደም ከይመስለካ። እዚ ሚሽን እዚ ፍሉይ ሚሽን እዩ። ሃሌሉያ። ዝሓይሽ ኪዳን። ሃሌሉያ። ዝበልጽ ኪዳን። ሃሌሉያ። ከምቲ ናይ ቅድሚ ሕጂ ክህንነት ዝነበረ፣ ሓጢኣት ኣብ ዝገበርካ ሰሙን ሰሙን ወርሒ ወርሒ እናመጽኻ መስዋእቲ ትስውኦ ድኻም ዘለዎ ኣይኮነን። ሓንሳብን ንሓዋሩን ካህን ኮይንልና። ሽሙ ይባረኽ። ግዜ ከይዳ ኣላ ምሽ? ሕጂ ሕፅር ሕፅር ከብላ እምበኣር እቲ ኣልቲሜት ጎል ናይ ጎይታ ከምዚ ምዃኑ ከተረዳኣና ሓንቲ ጥቕሲ ከንብብ እሞ ሮሜ 8:29፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮ ምእንቲ ክኸውን ንምስሊ ወዱ ክመስሉ ቀደም እንታይ ገበሮም? መደቦም። ነቶም ቀደም ዝመደቦም ንኣኣቶም ከዓ ጸውዖም። ነቶም ዝጸውዖም ንኣታቶም ድማ ኣጽደቖም። ነቶም ዘጽደቖም ንኣቶምን ኣኽበሮም። ኦ ማይ ጋድ! እዛ ጥቕሲ ኣበይ ከም ዘላ ትፈልጥዋ? ኣንቢብኩማ ትፈልጡ? እዛ That's why ቃል ኣምላኽ ደጋጊምና ነንብቦ ዘለና። ምክንያቱ እቲ ምስጢር ኣብኡ እዩ ዘሎ። ሃሌሉያ። እቲ ምስጢር ኣብኡ እዩ ዘሎ። ማዕረ ክንደይ ክቡር ፃውዒት ከም ዘለና። ኣኽበሮም። እንታይ ጌርካ? እንታይ ጌርካ? እንታይ መሊእኻ? ካብ መጀመርያ እቲ ኣልቲሜት ፃውዒት እግዚኣብሔር ክፅዋዓና ከሎ ንሱ ስለ ዝኾነ ብኽብሪ ኣብ ቤቱ ክንነብር። ሃሌሉያ። ስለዚ እምበኣር ክቡራት ኢኹም ንስኹም። ኣነ ክቡር እየ እስኪ በሉ። ጎይታ ኣኽቢሩኒ ይበሉ። ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም እንታይ ገበሮም? መደቦም። ንምስሊ ወዱ እንታይ ክመስሉ? ኣምላኽ ዝተመስገነ ይኹን። ስለዚ እቲ ኣልቲሜት ጎል፣ ኣልቲሜት ሚሽን ናይ እግዚኣብሔር እዚ ካብ ኮነ፣ ንሕና ድማ ኣምላኽ ዝተመስገነ ይኹን ምስዚ ጎል እዚ ተተሓሒዝና ክንከይድ ኣለና። ምክንያቱ ሓደ ነገር፣ ሓደ ሰብ ሓደ ክቡር ነገር እንድሕር ሂብካ ኣብ ክቡር ቦታ ኢኻ እንታይ ትገብሮ? ኩሉ ግዜ ኢኻ እንታይ ትገብሮ? ተናኸኖ። ሕጂ የሱስ ክርስቶስ ኣብዚ ምድሪ ክመላለስ ከሎ ብዙሓት ገለ ካብተን ግዜ ከደና ውሑዳት ካብቲ ነቲ ክቡር ነገር ንሕዘሉ፣ ነቲ ክቡር ነገር ንከናኸነሉ ዘርኣየና ነገር ኣሎ። ሕጂ ጎይታ የሱስ ክርስቶስ ኩሉ ግዜ ኣብ ምድሪ ክመላለስ ከሎ፣ ወንጌል ክሰብክ ከሎ፣ ኩሉ ነገር ክገብር ከሎ፣ at the end of the day እንታይ ይገብር ነይሩ ጎይታ የሱስ ክርስቶስ እንድሕር ኢልና፣ ከይዱ ኣብ ከረን እንታይ ይገብር ነይሩ? ከይዱ ከረን እንታይ ይገብር ነይሩ? ይጽሊ ነይሩ። ዋይ? ክሕሎ ዝግብኦ ሚሽን ስለ ዘሎ። ክሕሎ ዝግብኦ ሚሽን ስለ ዘሎ። እንታይ ይገብር ነይሩ? ኣብ በረኽቲ፣ ኣብ ኣኽራን እንታይ ይገብር ነይሩ? ጽሊ ይሓድር። ተራዲኣትና ዶ እዚኣ? ስለዚ እምበኣር ሓደ እንታይ ኢና ንምሃር? ከይባተኸ ኩሉ ግዜ ጎይታ እንትገብር ነይሩ። ስለዚ ማዕረ ክንደይ ኢና ክንጽሊ ዝግባኣና? ከይባተኽና፣ ኩልኹም ከይባተኽኩ በሉ። ከይባተኽኩ ክጽሊ እየ። ከይባተኽኩ ክጽሊ እየ። ምክንያቱ ቁርኒ እንድሕር ደኣ ኮንኩም ትእዛዛተይ፣ ሕጂ እምበኣር ትእዛዛት ጎይታ ክትሕሉ፣ ትእዛዛትካ ቅኑዕ ንልቢ እንታይ ይገብሮ? ሃሌሉያ፣ ሃሌሉያ። ኣይ፣ ኣብ ውሽጥኻ ስምዓካ ንጎይታ ክትእዘዝ ኣለኻ። እዚ ግን ጎይታ፣ እዚ ጸላኢ ኣብ ዘመንና ዘሎ ኣይደልዮን እዩ። ልቢ እዚ ኣይደልዮን እዩ። እዚ ዘሎ ሲስተም ኣብ ዙርያና ዘሎ ኣይደልዮን እዩ እዚ ልቢ እዚ። ስለዚ ብጣዕሚ ብጥንቃቐ ክንሕልዎ ዝግባኣና፣ ብትግሃት ድማ ምስ ጎይታ ሕብረት ክንግባእ ዝግባኣና ካብ ምንታይ ንጅምር? ካብ ትእዛዛት። ትእዛዛት ክሕሉ ኢልካ እንድሕር ሓሲብካ ጎይታ ኩሉ ግልጽ ዘብለልካ። ሃሌሉያ። እቲ ድሌትን ግብርን ዝገብር ንሱ ህያው ስለ ዝኾነ፣ ኣብ ውሽጥኻ ድሌትን ግብርን ናይ ምግባር ክእለት ኣለዎ። ሃሌሉያ። ኣይከብደካን እዩ። ትእዛዛቱ ክትገብርሲ ኣይከብደካን እዩ። ጾረይ ቀሊል እዩ ኢሉ። ምክንያቱ ኣብ ናይ ጸጋ ዘመን ስለ ዘለና፣ ጸጋ ስለ ዝተዋህበና። ሃሌሉያ። ስለዚ እምበኣር ኣምላኽ ዝተመስገነ ይኹን። እቲ ኣልቲሜት ጎል ናይ ጎይታ እንታይ ምዃኑ ፈሊጥና፣ ከምቲ እሱ ዝደልየና ኮይንና ክንመላለስ ዝግባኣና ነገር ኣሎ። ምክንያቱ ኩላትና መኪናና ከመይ ንጥንቀቐላ ንፈልጣ ኢና። ገዛና ከመይ ንጥንቀቐላ ንፈልጣ ኢና። እና ከመይ ንጥንቀቐላ ንፈልጣ ኢና። እዞም ሙኒኳሌ ጌርኩም ዘለኹም፣ ሙኒኳሌ ከመይ ጌርኩም ትፈልጡ ኢኹም። ምሽ ዶ? ምሽ ዶ ብሩኻት? ምሽ ዶ ብሩኻት? ኣታ ድምፂ እባ ኣለኹም ዶ? ኢየሱስ ጎይታ እዩ። ኣሜን። ሎማዓንቲ ፍሉይ ነገር ኣብ ውሽጥና ተፈጢሩላ። ኣሜን። ፍሉይ ክብሪ ተገሊጹላ። ኣሜን። በቃ ሚሽንና ተበራቢሩላ። ኣሜን ዶ? ሚሽነይ ተበራቢሩ እስኪ በሉ። እወ፣ ምክንያቱ ኣገዳሲ እዩ። እንታይ መሲልኩም? ኣብዚ ምድሪ እዚ ጎይታ እውን ኣይፅበየናን እዩ። ሓንሳብ ምስ ሰማዕና ብኡ ክንነብር ኣይፅበየናን እዩ። ምክንያቱ ጸላኢ ስለ ዘሎ። እቲ ዘመን እቲ ይመጽእ ኣሎ። ብሃንቀውታ ንጽበዮ ኣለና። ኩሉ ግዜ ኣብ ክብሪ ንነብረሉ፣ ኩሉ ግዜ ናይ ጸላኢ ሓሳብ ገለ መለ ገለ ዘይብሉ ብሰላም ንነብረሉ ግዜ ይመጽእ ኣሎ። ሃሌሉያ። ማራናታ ዶ? የሱስ ይምጻእ ዶ? ይምጻእ ዶ? ሎማዓንቲ ሬዲ? ፕሬዝ ጋድ። ምክንያቱ ካባና ዝኾነ ነገር የለን። ጎይታ የሱስ ክርስቶስ ከፊልዎ እዩ። ጽድቅና መን እዩ? ንሱ እዩ። ኣሜን ነው። ምድሓንና መን እዩ? ንሱ እዩ። ሰላምና መን እዩ? ንሱ እዩ። እግዚኣብሔር ይባረኽ። ሕጂ ብትግሃት ክንሕልዎ ዝግባኣና ነገር ክንርኢ ኢና። ኣምላኽ ዝተመስገነ ይኹን። ቀዳማይ ተሰሎንቄ 5:17፣ ካብ 14 ጀሚረ ከንብብ እየ። ኣቱም ኣሕዋትና፣ ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕልናኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ተዓገስዎም ኢልና ንምዕደኩም ኣሎና። ብኡ ምዕዶ እዩ። ኣሜን ዶ? ከምኡ ዶ ንኹን ልብና? ነቶም ብዘይ ስርዓት ዝመላለሱ ግንሕዎም። ኮንስትራክቲቭ ዝኾነ ምግናሕ ማለት እዩ፣ ምሽ ዶ? ነቶም ሕልኖም ዝዓረቦም እንታይ ገበርዎም? እዋ፣ ሕጂ ክንደይና ኣብኡ ከለና እግሪ መገዳና ሕልኖም ዝዓረቦም ሰባት ክንደይና ንሃዮም ንገብር? ሓድሕድና ማዕረ ክንደይና ልብና ተንበርኪኽና ጸሊና ማሕበርና እቲ ሓደ፣ 15፣ እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ። ግናኸ ኩሉ ሳዕ ንሓድሕድኩም ንኹሉ ሰናይ ንምግባር እንታይ ግበሩ? እንታይ ኢሉ? ግናኸ ኩሉ ሳዕ ንሓድሕድኩም ንኹሉን ሰናይ ንምግባር እንታይ ግበሩ? ሶ ሰናይ ምግባር ቀሊል ኣይኮነን ማለት እዩ። ኣለና ዶ? ሰናይ ምግባር እንታይ ማለት እዩ? ቀሊል ኣይኮነን ማለት እዩ። ምክንያቱ ተጋደሉ ብለና ኣሎ። ሰናይ ክትገብር ሲ ክትጋደል ኢኻ። ሕጂ ነቶም ኣብ ዓለም ዘለዉ ሰናይ ንክገብሩ ኣይጋደሉን እዮም። ምክንያቱ ሓጢኣት ንክገብሩ ክወድቁ ዝቃለስ ንዓቶም ተባሂሉ ዝለኣኽ ናይ ሰይጣን መልእኽተኛ የለን። ነቲ ኦልሬዲ ወዲኦም ስለ ንመን እዩ ጸላኢ እምበኣር ዘጥቅዕ? ነቶም ሰባት ንምድሓን ኢሎም ዝተስኡ፣ ንነብሶም ድሒኖም ሲ ሰባት ድማ ካብ ጸልማት ክወፁ ኢሎም ዝዕጠቑ ንዓኣቶም ግን ፍጹም ፍጹም ኣይድቅሰሎም። ነግረኩም ኣለኹ፣ ኣይድቅስን። ኣብ ንብረትኩም ክመፀኩም ይኽእል እዩ፣ ኣብ ጥዕናኹም ክመፀኩም ይኽእል እዩ፣ ኣብ ኣእምሮኹም ክመፀኩም ይኽእል እዩ። ሰብኣይካ ሰበይትካ መፀካ ይኽእል እዩ፣ መፀካ ይኽእል እዩ። ኦልዌይስ ኦልዌይስ ኮሽየስ ክንከውን ናይ እግዚኣብሔር ፍቓድ እዩ። ምሽ እንታይ ኢለ፣ ወርቂ እንድሕር ደኣ ኣላ ከይትስረቕ ከይትስበር ብጥንቃቐ ከም ትሕልዎ፣ ንብረት ከዓ ዘለና ከዓ ኩላትና ብጥንቃቐ ከም ንሕልዎ፣ ልክዕ ከምኡ ከዓ ነዚ ክቡር ሚሽን እዚ ከዓ ብጥንቃቐ ኢና ንሕልዎ። ምክንያቱ ናይ ምስሓብ ተኽእሎ ብዙሓት ሰባት ካብ ጸልማት ናብዚ ክስሕቦም ይኽእል እዩ። ግናኸ እቲ ብርሃን እቲ ንክጠፍእ ዝደሊ ጸላኢ ግን ንዓኻ ርእስኻ ክወቅዓካ ዝደሊ ኣሎ። እቲ ውሽጥኻ ደሎ ወላ ሓንቲ ክገብሮ ኣይክእልን። ምክንያቱ ጎይታ እዩ ሓቲሙ። ሪኦም ኣለዎም? እቲ ውሽጥና ደሎ ጎይታ እንታይ ገይርዎ እዩ? ሓቲምዎ እዩ። ኣለዎም ዶ ምሳይ? ኣብ ውሽጥና ተሓቲምና ኢና። ግን እንታይ ክወቅዕ ደሊ እዚ ርእሲ? ንዓኻ ምስ ሃረመካ ግን ነቲ ውሽጥኻ ደሎ ክስራሕ ኣይክእልን እዩ። ተስፋይ ቃል ኣምላኽ ምሽ ጎይታ የሱስ ክርስቶስ ኣባኹም ብርቱዕ እምበር ድኹም ኣይኹን ምሽ ይብለና ቃል ኣምላኽ። ሓቀይ እንደ? ሕጂ ጎይታ ድኹም ክኸውን ይኽእል ኣብ ህይወትካ፣ ብርቱዕ ክኸውን ይኽእል። It depends ማለት እዩ። ገዛ ርእስኻ ኮንሽስ ኮይንካ ነቒሕኻ ኣብ ከባቢኻ ደሎ ሓሊኻ ጸላእ በይን ክመጽእ ደልዩ ኣሎ፣ በይን ክኸይድ ደልዩ ኣሎ፣ ሓሊኻ ተጠንቂቕካ ነቲ ክቡር ነገር እንድሕር ደኣ ሓሊኻዮ፣ ኩሉ ግዜ ጎይታ የሱስ ክርስቶስ ኣባኻ ብርቱዕ ኮይኑ ይሰርሕ ማለት እዩ። ብዙሓት ሰባት ድማ ናብ ጎይታ ንክመጹ ምንም ሽግር የብሎምን። ኣምላኽ ዝተመስገነ ይኹን። ምክንያቱ ህይወትና ህይወት ህይወት ይሽትት እሞ ብዙሓት ሰባት ነዚ ነገር እዚ ይደልይዎ። ኣምላኽ ዝተመስገነ ይኹን። ስለዚ እምበኣር ኣልቲሜት ጎል ናይ ጎይታ እምበኣር እዚ እምበኣር ንሕና ድሒና ንብዙሓት ሰባት ድማ ክንፈሪ። እግዚኣብሔር ይባረኽ። ስለዚ ከይባተኹም፣ ኦኬ፣ ኣይወዳእኹን እታ ጥቕሲ፣ ሶሪ። እታ ዝደለኹዋ፣ ምስ ግዜ ክጓየ ክብል። ስለዚ ኣብ ትሕቲኣ እንታይ ኢላ? ተጋደሉ ምስ በለ፣ ኩሉ ሳዕ እንታይ ግበሩ? ተሓጎሱ። ኩሉ ሳዕ ሕጎስ ኣለኹ እስኪ በሉ። ኩሉ ሳዕ ክሕጎስ እየ። ሽዑ እንታይ ኢሉ? ከየባተኽኩም ጸልዩ። ከየባተኽኩ ክጽሊ እስኪ በሉ። ከይባተኽኩ ክጽሊ እየ። ከይባተኽኩ ክጽሊ እየ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ እንታይ ግበሩ? ብኹሉ እንታይ ግበሩ? እዚኣ ሲ ዋላ ኣብ ገዛና ከምዚ ጌርና በይና ብኹሉ ኣመስግኑ ትብል ተንጽሕፋ እሞ ዝኾነ ይኹን ነገር ከጋጥመና ከሎ ናብኣ እንዳረኣና ሃሌሉያ ሓይሊ ምኾነትና ኣሜን፣ ጽንዓት ምኾነትና ኣሜን፣ ብርትዒ ምኾነትና ኣሜን። ሽሙ ይባረኽ። ምኽንያቱ ኣይመስልኩም ብኹሉ እንታይ ግበሩ? ኣመስግኑ። ምኽንያቱ ንስኻስ ምድራዊ ኣይኮንካን፣ ጋሻ ካብዚ ምድሪ እዚ። ኣብ ሰማይ ዓስቢ ኣለካ። ኣብዚ ምድሪ እዚ ምእንቲ ኣበይ ክትነብር ፍቓድ እግዚኣብሔር እኹን ኣይኹን ግን ብዘይገድስ ልዕሊ ኩሉ ዝበልጽ ሰላም ኣለካ። ልዕሊ ኩሉ ካብ ኩሉ ዝበልጽ ዕረፍቲ ኣለካ። ካብ ኩሉ ዝበልጽ ናይ ዘለኣለም ህይወት ኣለካ። ስለዚ ብኹሉ ኣመስግን ዝብል ክትርኢ ከለኻ ህይወትካ ብኡ ይምላእ። ሰብ እምበኣር ጎይታ የሱስ ክርስቶስ እዩ ብትርእይዎን ትሰምዕዎን። ንምንታይ ጎይታ ከምኡ ኢሉ? ምክንያቱ ብምርኣይን ብምስማዕን ሚሽን ትቕበል ኢኻ። ብምርኣይን ብምስማዕን ድማ ጥፍኣት ትቕበል ኢኻ። ብምርኣይን ብምስማዕን ጽድቂ ትለብስ ኢኻ። ብምርኣይን ብምስማዕን ድማ ሃሌሉያ ናብ ሓጢኣት ክትኸይድ ትኽእል ኢኻ። ከም ተራ ሰብ ክትመላለስ ትኽእል ኢኻ። ስለዚ እምበኣር ንርእይዎ ንሰምዖን ኩሉ ግዜ እዚ ቃል ኣምላኽ እዚ ዝወሃበና ወይ ከዓ ካብኡ ዝበልጽ ዘለና ከዓ ዝበለጸ ጥቅዕ ኣቢልና ኩሉ ግዜ እንድሕር ንርእዮ ኮይና ሓይሊ እዩ ውሽጥና ዝኸውን። ውፅእ ክትብል ከለኻ ነቲ ቃል ኣምላኽ ተንብቦ ኣምላኽ ዝተመስገን ይኹን። ውፅእ እትው ክትብል ከለኻ ንዑ ተንብቦ ኣምላኽ ዝተመስገን ይኹን። ምኽንያቱ ወተሃደር ኣይዓርፍን እዩ። በዓል ሚሽን ኣይዓርፍን እዩ። ኩሉ ግዜ ዕጥቂ ኣለዎ ምሽ? ኣብ ከተማ ትርእይዎ ምሽ ምስ ካላሽኖ? ውግእ ተብለካ ርኢ ተበልካስ ካላሽን እንዳተጓናነፅካ ከለኻ ማእኸል ከተማ። ምኽንያቱ ኩሉ ግዜ እንታይ እዮም? ሬዲ። ኩሉ ግዜ ሬዲ እስኪ በሉ። ጸላኢ ከየጥቅዓኒ ኩሉ ግዜ ሬዲ እየ። ሓሳበይ ከየባላሹ ኩሉ ግዜ ሬዲ እየ። ርኢኹም ጎይታ የሱስ ክርስቶስ ተነስሑ ዝበላ ኣብዚ ቦታ እዚ እንታይ ኢና ንርኢ ዘለና ማለት እዩ? ሽፍት ጌርና ኣእምሮና ካብቲ ምድራዊ ነገር ሰማያዊ፣ ካብቲ ሓጢኣት ዝጸምእ ጽድቂ ዝጸምእ። ሕጂ እዚ ሓንሳብ ዋላ ጎይታ ምስ ደሓንካ እዚ ስጋ ዝለመዶ እዚ ነፍሲ ዝለመዶ ነገር ንክጠፍእ ግን ብተደጋጋሚ ገጽ እግዚኣብሔር ምድላይን ከይባተኽካ ገጽ እግዚኣብሔር ምድላይን ከይባተኽካ ምጽላይ ከይባተኽካ ቃሉ ምእዋጅ ከይባተኽካ ድማ ምስ መንፈስ ቅዱስ ሕብረት ምግባር። ሃሌሉያ! ከምዚ ክትገብር ከለኻ ውሽጥኻ ከይተረዳእካ እንዳተለወጠ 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 ይኸይድ። ሓደ ጸሓፋይ ጆን ዝበሃል፣ ጆን ኮሜን ገለ ዝበሃል፣ ላስት ኔም ረሲዐ ኣለኹ። እንታይ ኢሉ መሲልኩም ብዛዕባ ኣእምሮ ክዛረብ ከሎ? ኣእምሮ ሲ ከምዚ እዩ ዝብል፣ ሓንሳብ መሃረኒ፣ ሓንሳብ መገዲ ርእየኒ፣ ሓንሳብ ትደልዮ ነገር ሃበኒ፣ ብድሕሪኡ I'll take care of it። እንተስ ናይ ጥፍኣት ይኹን እንተስ ናይ ዕንወት I don't care, just teach me። ሓንሳብ ጥራይ ኣርእየኒ፣ ሓንሳብ ጥራይ መሃረኒ፣ ብድሕሪኡ ባዕለይ ኣለኹልካ። ነዚ ምልክት ክኾነና ሓቂ ምዃኑ ቅድሚ ሕጂ ኤግዛምፕል ሂበኩም ነይረ። ስራሕ ክንከይድ ከለና ከይተረዳኣና ኣብ ስራሕ ንበጽሕ። መን ጠዊዋ እታ መኪና? በይን ተጠውያ ኣበይ በጺሕና ከይፈለጥና ነብስና እውን ንረኽባ ምሽ? ብዙሕ ነገር ብልምዲ ንገብሮ ነገር ከይፈለጥና እዚ እንታይ እዩ? ሓንሳብ ስለ ዘረኣናዮ ኣእምሮ ከምኡ እዩ። ሓንሳብ ጽድቂ ተሚሪኻዮ ድማ ሃሌሉያ! ገጽ እግዚኣብሔር ምድላይ እንድሕር ደኣ ምሂርካዮ ነብስኻ ኩሉ ግዜ ትረኽባ። ሓንሳብ ዋጋ ከፊልካ ንጎ ንጎ 6 ተሲእኻ ገጽ እግዚኣብሔር ምድላይ ዕረ እዩ ዝጥዕመካ ክነግረኩም። Don't worry፣ ዕረ ይጥዕመካ፣ ጥዑም ኣይኮነን ኢሉ እዩ እውን ኣብቲ መጽሓፍ ብጣዕሚ ከቢድ ከም ዝኾነ ዋጋ ዘኽፍል ምዃኑ ሓንሳብ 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 ንእምሮ ምስ ኣስሓትካዮ ግን ብድሕሪኡ ግን ኣይገድፈካን እዩ። ዋላ ንስኻ ኣብ ሳሎን ኮፍ ክትብል ደሊኻስ ጉትት ኣቢሉ ወሲዱስ ናብ ቃል ኣምላኽ። ዋላ ንስኻ ቴሌፎን ክትሕዝ ደሊኻስ ሽፍት ገይሩስ ናብታ ባይብል ናይ ኣብ ሞባይልካ ደላ ወስድ ኣቢሉሲ፣ ምኽንያቱ ለሚዱ እዩ። ሃሌሉያ። በቃ ካብ እግዚኣብሔር በቃ ምቕባል፣ ጸጋ ምቕባል፣ ክብሪ ምቕባል፣ ሓይሊ ምቕባል ለሚዱ እያ። ክተልምዶ ግን ቀሊል ኣይኮነን። እግዚኣብሔር ይባረኽ። ስለዚ ብድሕሪኡ እንታይ ኢሉ? ሽሙ ይባረኽ። ኣታ 1 ሰዓት ዶ ክንውስኸላ? ናብ ዓጸቦ ዓጸቦ። መንፈስ ኣይተጥፍኡ። መንፈስ እንታይ ግበሩ? ኣይተጥፍኡ። ምክንያቱ ሚሽን ዘለዎ ሰብ መንፈስ ከጥፍእ ኣይክእልን። ሚሽን ዘለዎ ሰብ እቲ ኣንቴንኡ ኩሉ ግዜ ሬዲ እዩ። መልእኽቲ ክመጽእ ከሎ ኩሉ ግዜ ሬዲ እዩ። ስለዚ መንፈስ ተዘይጠፊኡ ጸላኢ ብሓንቲ ሓፍቲ ገይሩ ክመጸካ ክደሊ ከሎ እንታይ ይገብረ? ኣለርት ይገብረካ። ሓንቲ መልእኽቲ፣ ሓንቲ ዝኾነ ነገር ንዓኻ ትታርፍ፣ ኣብ ሓንቲ ቦታ ክትከይድ እንተደይብልካ መንፈስ ቅዱስ ኣይትኺዱ ኢሉ። ሽዑ፣ ሃሌሉያ፣ ስራሕ እግዚኣብሔር ይስራሕ፣ ሚሽን ተንቀሳቒሱ ኣሎ ማለት እዩ። እቲ ሚሽን ኣክቲቭ ኣሎ ማለት እዩ። ኣምላኽ ዝተመስገነ ይኹን። ምኽንያቱ መንፈስ ኣይጠፍአን እያ። መንፈስ ዘይምጥፋእ ድማ ኣብ ገዛ ምዕጻው ኣየድልን እዩ። መኪና እንዳዘወርካ ሻላ ባላ ባላ፣ እግዚኣብሔር ኣዕብየካ ኣለኹ፣ ንስኻ ንጉስ ኢኻ፣ ንስኻ ክቡር ኢኻ፣ ህይወተይ ናትካ ኣምላኽ፣ ንዓኻ የኽብረካ ኣለኹ፣ ኣብ ዘመነይ ክትገንን፣ ኣብ ዘመነይ ክትገዝእ፣ ንስኻ በይንኻ ክትረአ፣ ጓሳ ህይወተይ ክትከውን፣ መርሓ ህይወተይ ክትከውን፣ ንስኻ ካህነይ ኢኻ፣ ሃሌሉያ እንዳበልካ ክትብል ከለኻ፣ ሃሌሉያ፣ እቲ መንፈስ ድማ ይነቓቓሕ፣ ሃሌሉያ። እቲ መንፈስ ኣይጠፍእን። ሽዑ ናብ ጽድቂ ዘበለ ይመርሓካ፣ ኣሜን ዶ? ናብ ቅድስና ዘበለ ይመርሓካ፣ ኣሜን ዶ? ናብ ክብሪ ዘበለ ይመርሓካ፣ ኣሜን ዶ? ናብ ዓወት ዘበለ ይመርሓካ፣ ኣሜን ዶ? ሽዑ መልእኽቲ ትቕበል። ንኣሕዋት ደውል፣ ንኽስቶ ደውል እዩ፣ ንኽስቶ ርኸብ እያ። You don't have to say nothing። ደዊልካ ዳይ ብምግባርካ ግን ሰብ ክተድሕን ትኽእል ኢኻ። ደዊልካ ከመይ ውዒልካ ብምባልካ ግን ንሰብ ተስፉ ክትሕድስ ትኽእል ኢኻ። ክንደይ ሰባት እዮም ዝበኽዩ፣ ምስ ደወልካሎም ሰላም ክትብሎም ፌቕ ፌቕ ኢሎም። He didn't say nothing. He didn't say nothing. ሃሌሉያ። ግናኸ እቲ ናይ ክብሪ መንፈስ ኣባኻ ስለ ዘሎ፣ መንፈስ ስለ ዘይጥፋእኻዮ፣ እዙዝ ውሉድ ስለ ዝኾንካ፣ እዙዝ ውሉድ እየ እስኪ በሉ። እዙዝ ውሉድ እየ እስኪ በሉ። እዙዝ ውሉድ ስለ ዝኾንካ፣ ስለ ተኣዘዝካ ጥራይ እግዚኣብሔር ዝሰርሖ ስራሕ ኣሎ። ምፍልሳፍ ኣይድልየካ፣ ምምንሳፍ ኣይድልየካ፣ ገለ ምዃን ኣይድልየካ። ማንም ካብ ማንም ኣይዓብን እዩ፣ ኩላትና ደቂ ጎይታ ኢና። ግናኸ ጎይታ ዝበለና ክንገብር ከለና ግን ምቕናዕ ምስላጥ ይኸውን። እቲ ባዲ ናይ ክርስቶስ ድማ እንዳተሃነጸ፣ እንዳተሃነጸ፣ ሃሌሉያ፣ ይኸይድ። ሽዑ እቲ ኣልቲሜት ጎል፣ እቲ ኣልቲሜት ጎል፣ እቲ መጀመርያ ጎይታ የሱስ ክርስቶስ ክመጽእ ዝበሎ ምስ ሰማዕና፣ ሽዑ ወንጌል ማቴዎስ 24:14 እንታይ ዝብለና? እዚ ወንጌል መንግስቲ ኸኣ ንምስክር ኩሎም ኣህዛብ ኣብ ዘሎ ዓለም ክስበኽ እዩ፣ ሽዑ መወዳእታ። እዚ 8 ሰዓት፣ 12 ሰዓት እንዳሰራሕና ትኽኽ ንብሎ ዘለና፣ እዚ በዓል ኣስቱ እናመጻ ኣይበልኩን። መሊሰ ኣለኹ። የሱስ ጎይታ እዩ። ግን እዚ ኣብ ምድሪ ዘሎ ጫውጫውታ፣ ድኻም፣ ሕርቃን፣ ባእሲ፣ ክፍኣት ሪኢኹም ኣለኹም። ናይ ዓለም ክፍኣት ኣበይ በፂሑ ኣሎ? ኣበይ በፂሑ ኣሎ? ሪኢኹም ኣለኹም? ባይዘወይ እዚ ሕጂ ዘሎ ቀደም ዝነበረ እዩ። ጎይታ የሱስ ክርስቶስ፣ ኣምላኽ እግዚኣብሔር ኩሉ ነገር ምስ ረኣዩ፣ እንዳረኣዩ ከም ዘይረኣዩ፣ እንዳሰምዑ ከም ዘይሰምዑ ኮይኖም ልቦም ምስ ኣትረሩ፣ እንዳፈለጡ እኮ እዮም። እግዚኣብሔር እንታይ ከም ዝደሊ እንዳፈለጡ፣ ክእዘዙ ግን ስለ ዘይደለዩ፣ ንእግዚኣብሔር ከዓ ነቲ ሕሱር ኣእምሮኦም እንታይ ገይርዎ? ኣሕሊፉ ሂብዎም። ሽዑ ጓል ምስ ጓል፣ ወዲ ምስ ወዲ፣ ሕጂ ከይመስለኩም። ከይተፈጠርና ከለና፣ ዘመን ምህላውን ደይምህላውን ከይፈለጥና ከለና ዝነበረ ነገር እዩ። ስለዚ ሰብ ካብ ጎይታ እንድሕር ርሒቑ፣ እዚ ነገር እዚ is nothing። ቀዳማይ ነገር ክነቐድሞ ዘለና፣ every day መንፈስ ኣየጥፍእን እየ። መንፈስ ዘየጥፍእ ኢኻ። ሰባት ጎይታ ይቕበሉ እዮም፣ እዞም ንብሎም ዘለና። ብሩኻት እዮም፣ ምንም የብሎም ክነግርኩም ኣነ። By the way፣ ልዕሊ ማንም ክትጥንቀቑ ዝግባኣኩም እቲ ጥዑይ ዝበሃል እዩ። እቲ ጥዑይ ዝበሃል ግን ክሓሚ፣ ክጸልእ፣ ክቕየም ዝውዕል፣ ንዑ ፍርሕዎ። እዞም ገይ ወዲ ገይ ልቦም ምንም የብሎም። ንሕና ኢና ደቂስና። ጠፍአ ነገር ኮይኑ እምበር፣ እንድሕር ደኣ ውሽጥና ተሲኡ፣ ቃል ኣምላኽ ክትነግሮም ከለኻ መኸኽ ኢሎም እዮም ጎይታ ዝቕበሉ። ከምኡ ቃል ኣምላኽ ነጊርያ ጎይታ ዝተቐበለት ስለ ዘላ። ሽዑ ሽዑ ገዲፋታ። ሽዑ ሽዑ ገዲፋታ። ምኽንያቱ፣ እቲ ሃረፍረፍ ዘብሎም ዘሎ እቲ ተስፋ ዘይምህላው፣ እቲ ምሻሎ ኩሉ ጥዒሞሞ፣ ኩሉ ገረሞ፣ ገለ መለ ዓቕሎም ጸቢብዎም ዝገብሮ ዘለዎ እምበር ምርዳእ ዘይብሉ ባዶነት እዩ። ባዶነት እዩ። ግን ልዕሊ ኩሉ ግን ንሕና መጀመርያ ክንዕጠቕ ይግባኣና ማለት እዩ። እዚ ኩሉ ዝብሎ ዘለና ብዙሕ ነገር ዋይራት ተጠናኒጉ ደሎ፣ ሲስተማት ተጠናኒጉ ደሎ፣ ደቅና ትርእይዎም ኣለኹም። ጌም ወዲ ጌም፣ ኣብቲ ጌም ወዲ ጌም ደሓን ኣሎ እንዳበልና ኣብኡ ገለ የእትዉ። ንቑሓት ክንከውን ዝግባኣና እምበኣር ነዝን ወዲ ዝን እዩ። ንቑሓት ኮይና ሚሽን ዘለዎም ሰባት፣ ሚሽን ከም ዘሎ፣ ኣነ በዓል ሚሽን እየ እስኪ በሉ። ኣነ በዓል ሚሽን እየ። ኣነ በዓል ሚሽን እየ። ኣምላኽ ዝተመስገነ ይኹን። ስለዚ እምበኣር ሚሽን ከም ዘለዎ ሰባት ኮይና እንታይ ክንገብር ይግባኣና? ክንመላለስ ይግባኣና። ስለዚ ካብቲ ሓደ፣ ኣንቢበያ ክኸውን፣ እዋ፣ ኣንቢበያ፣ ጸሎት እንታይ ግበሩ? ከይባተኽኩም ጸልዩ። ሕጂ እዚኣ ኢና ክንጸቕጠላ ሎማዓንቲ። ከይባተኽኩም እንታይ ግበሩ? ጸልዩ። ሕጂ እዚ ከይባተኽኩም ዝብል ረዚን መልእኽቲ እዩ ዘለዎ። ምስ ሚሽን ዝተሓሓዝ መልእኽቲ እዩ። በዓል ምሽን ምብታኽ ዝበሃል ነገር ኣይፈልጦን እዩ። እዞም ኮርሶ ዝኸድሎ ሪኢኹም ኣለኹም። መን እዩ ለቀነ ተዓወተ ሳይክሊስት ቢኒ? ቢንያም። ሪኢኹም ከመይ ቦላታ ከመይ ገይሩ ታሽም ገይሩ ብትኽ ኣቢሉ ወፂኡ። ሕጂ እንድሕር ደኣ ምሽን ኣለካ ኣይተቋርፅን ኢኻ። ሕጂ እቲኦም ደኺሞም፣ ንሱ ግን ሓይሉ እንታይ ኮይኑ ማለት እዩ? ኣይበተኸን። ሃሌሉያ። ኣይበተኸን። ናይ ቢኒ ይኩንኩን ሃሌሉያ ድብሎ ኣለኹ። ንሱ እንኳዕ ተዓወተ፣ we are happy። ግን እቲ መልእኽቲ ረኣይዎ። ሚሽን እንድሕር ደኣ ኣለካ ኣይተባትኽን ኢኻ። ጸሎት እንታይ ትገብር ኢኻ? ሚሽን ኣለኒ ዶ ኢልኩም? ሚሽን ከም ዘለና ተረዲእና ዶ? እምበር ከይባተኽካ ምጽላይ ከዓ part of the mission እዩ። ከይባተኽካ ምጽላይ ኢለኩም እየ። ኮፍ እስቲ ኩሉ ነገር ዓጻጺኻ ኣይድልየካን እዩ። መኪና እንዳዘወርካ ስራሕ እንዳኸድካ ስራሕ እንዳመጻኻ ከለኻ ሚሽን እንድሕር ደኣ ኣለካ ዋላ ሓደ እውን ምንጋር ኣይድልየካን እዩ። ግን ጎይታ ከዘኻኽረና ደስ ይብሎ። ክንመሃሃር ስለ ዘለና፣ ክንመዓዓድ ስለ ዘለና እምበር፣ ሚሽን ከም ዘለካ ጥራይ ተተረዲእካ ካልእ ወላ ሓንቲ መገዲ ኢኻ ትደሊ። ምሽ ሓንቲ ነገር ተሓሲብናያ ከመይ ገይረ ከስልጣ ኢልና ምሽ ላዕሊ ታሕቲ ንብል። ሓቀይ እንዴ? ከምኡ ኸዓ ሚሽን ከም ዘለና ፈሊጥና በቃ መዓስ ክጽልየልካ መኪና ትምስልካ በቃ ሸላ ባላ ባላ ባላ። ምክንያቱ ኣብ ውሽጢ ኣይጠዓመካን። ቆልዓ ክትሕግዝ፣ ምስ ሰበይትኻ ገለ ክትገብር፣ ሰበይትኻ ግዜ ሃበኒ፣ ምሳይ ዘይትዕልል ንስኻ ገለ መለ ገለ መለ ገለ ኢላትካ ሽዑ ዋይ ስራሕ ክትከይድ ከለኻ ከይድካ ትገብር ማለት ሸላ ባላ ባላ። የኽብረካ ኣብ ዘመነይ ግበር። በቃ ኣብ ህይወተይ ይሸመካ ኣለኹ፣ የዕብየካ ኣለኹ፣ የንግሰካ ኣለኹ እንዳበልካ ንእግዚኣብሔር እንታይ ትገብሮ? ክብሪ ትህቦ። ሪኢኹም እግዚኣብሔር ክብሪ ምሃብ እዩ ዝደሊ እምበር ካልኦት ሓንቲ ይደሊ። ጽድቂ ሂብና እዩ። ንስኻ ዋጋ ከፊልካ ተምጽኦ ጽድቂ የለን። ንሕና ንውስኾ ነገር የለን። ንውስኻ ሓንቲ ነገር እንታይ እያ? ንሽሙ ክነግንን። ሃሌሉያ። ስለዚ ኣብ ዝኾነ ግዜ ዝረኸብካዮ ዕድል ንሽሙ ክተግንን ከለኻ ኣምላኽ ዝተመስገነ ይኹን። እቲ በዓል ሚሽን ምዃንካ እንታይ ይኸውን ማለት እዩ? የርኢ ማለት እዩ። ስለዚ ድማ እግዚኣብሔር ምስ ካብ ክብሪ ናብ ክብሪ እንታይ ትኸውን? እንዳወጻኻ ትኸይድ። ካብ ሓይሊ ናብ ሓይሊ እንዳወጻኻ ትኸይድ። ስለዚ እዛ ናይ መወዳእታ ንሪኣ ዘለና ሓሳብ፣ እዛ ናይ መወዳእታ ንሪኣ ዘለና ሓሳብ ኣብ ማቴዎስ 24 ዘላ፣ እዚ ወንጌል መንግስቲ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ ሽዑ እንታይ ክኸውን እዩ? መወዳእታ ክኸውን እዩ ዝበሎ። እዚ ሚሽን ናትና ኣብዚ ምድሪ እዚ እግዚኣብሔር ብኣና ክሰርሖ ዝደለየ ኣሳይመንት ሰሪሑ ወዲእና ብሰላም ምስ ጎይታ ንዘለኣለም ክንነብር። እሱ እንድዩ። ሕጂ ጸላኢ ግን እዚ ክትርኢ ኣይደልየካን እዩ። እዚ ሕጂ ዝኾነ ነገር ናይ ዓመት መደብ እንድሕር ኣለካ፣ እቲ ናይ ዓመት መደብ ኮፍ ኢልካ ትጽበዮ ዲኻ? ኣብዛ ዓመት እዚኣ 12 መደባ፣ 12 ነገራት ክወቅዕ ወይ 12 መጽሓፍ ከንብብ እንድሕር ኣለካ ኣብዛ ዓመት እዚ ኮፍ ኢልካ ትጽበያ ዲኻ? እዛ ዓመት ነተን 12 ዓመት ናይ ወርሒ መደብ ክትገብረላ ኢኻ። ኦኬ፣ እዛ 10 ኣብዛ ውሽጢ ዓመት 12 ከንብብ ተኾይነ ኣብ ወርሒ ክንደይ ከንብብ ኣለኒ? ምሽ ዶ? ኦኬ፣ ኣብ ክልተ ሰሙን ክንደይ ከንብብ ኣለኒ? ኣብ ሰሙን ክንደይ ከንብብ ኣለኒ? ኣብ መዓልቲ ከ ክንደይ ከንብብ ኣለኒ ኢልካ እንታይ ትገብሮ? ትኸፋፍሎ። ሕጂ እቲ ዝዓበየ ሚሽን ናትና ንዘለኣለም ምስ ጎይታ ምንባር ንዑ ንኸይትርኢ ጸላኢ እንታይ ገብረካ? ብንኣሽቱ ነገር እዩ ዝሕዘካ። መንግስቲ ኣምላኽ ኣይትኣቱን ኢሉ እኮ ኣይኮነን ዝኽልክለካ። ዓሻ ኣይኮነን። ጸላኢ ዓሻ ኣይኮነን። መንግስቲ ኣምላኽ ኣይትኣቱን ኢኻ ገለ ኢሉ ኣይእውጀልካን እዩ። ኣማኒ ኢኻ ንስኻ። ግን እንታይ ገብረካ? ሲስተማት የምጻልካ። ሲስተም ገይሩ ኖርማል እንድዩ። ኖርማል። ቤት ኣምላኽ ምኻድ ኣይከልከለንን፣ ቃል ኣምላኽ ምንባብ ኣይከልከለንን፣ ምጽላይ ኣይከልከለንን ዝብል ንኣሽቱ ልማዳት እንዳገበረ ካብ ቤት ኣምላኽ ኣይገብረካ። ቤት ኣምላኽ ከለኻ፣ ኣብዚ እንዳተመላለስካ ከለኻ ግን ጻውዒ ዘይብሉ፣ ተስፋ ዘይብሉ ገይሩ ከንብረካ ይኽእል እዩ። ስለዚ እንታይ ኢና ክንኮን ዘለና ማለት እዩ? ብደቀቕቲ ነገራት ኢና ክንጥንቀቕ ዝግባኣና። ብደቀቕቲ ነገራት ክንጥንቀቕ ተኾይና ከዓ ትእዛዛት ምኽባር እዩ። ኩሉ ግዜ እንድሕር ነቒሕና መንፈስ ቅዱስ ይገልጸልና እዩ። ኩሉ ግዜ ንጽሊ ተለና፣ ንግሆ ክንትስእ ከለና፣ ብፍላይ ድማ መዓልትና ወሪስና፣ ቃል ኣምላኽ ኣዊጅና፣ ሃሌሉያ፣ ጎይታ ቀዳማይ ጌርና ኣውፂእና፣ ምሸት ክንድቅስ ከለና ከምኡ ጌርና፣ ኣብ ዝረኸብናዮ ዕድል ከምኡ እንድሕር ደኣ ጌርና፣ እዚ በዓል ሚሽን ምዃንካ ሰብ ይርእየካ፣ ኣብ ዙርያኻ ደለዉ ይርእየካ። እዚኣ በዓልቲ ሚሽን እያ። ፈርሓካ ይጅምር። ጸላኢ ክፈርሓካ ይጅምር፣ ኣይቀርበካን። ኣምላኽ ዝተመስገነ ይኹን። የሱስ ጎይታ እዩ። ኣሜን ዶ? ስለዚ እምበኣር ከይባተኽና ክንጽሊ ኣምላኽ ዝተመስገነ ይኹን። ከይባተኽና ድማ ቃሉ ክነስተንትን ፍቓድ እግዚኣብሔር እዩ። ከይባተኽና እንታይ ክንገብር? በቃ ሎማዓንቲ ምብታኽ ዝበሃል የለን። ኣሜን ዶ? ምቁራጽ ዝበሃል የለን። በቃ ቃል ኣምላኽ ኤቭሪዴይ ክነንብብ ኢና፣ ክንጽሊ ኢና ኤቭሪዴይ። ሽሙ ይባረኽ። ኣብ ኢያሱ 1:8 እንታይ ይብለና? ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮ። ተጠንቂቕካ ክትገብሮ እንድሕር ደኣ ኾንካሲ፣ መዓልቲ ለይቲ እንታይ ክትገብሮ ኣለካ? ኣብኣ እኳ ኣላ እታ መልሲ። ዝኾነ ነገር ክትገብሮ እንድሕር ደኣ ኾንካሲ መዓልቲ ለይቲ እንታይ ክትገብሮ ኣለካ? መዓስ መዓስ ይብል ኣሎ? ሰንበት ክትመጽእ ከለኻ ከም ድኽምክም ክብለካ ከሎ፣ ገለ ጉዳይ ምስላጥ ክትኣብየካ ከላ፣ ኩሉ ግዜ። ስለዚ ቃል ኣምላኽ ህያው እዩ። ኣሜን ዶ? ሰምዖ ደለና? በቃ ቃል ኣምላኽ ብንጹር እዩ። ነታ ኣብኡ ተጻሕፈት ተጠንቂቓ ምእንቲ ክትገብሮስ መዓልቲ ለይትን ኣስተንትኖ እምበር ወሲኹልኩም ከዓ፣ ወሲኹልኩም። እንታይ ኢሉ ድሕሪኡ? ካብ ኣፍካ እንታይ ትግበር? እንታይ ኢሉ? ካብ ኣፍካ። ኣሕዋተይ፣ እዚኣ ቃል ኣምላኽ። ህይወት ካብዚ ዝበልጽ ነገር ክቡር ነገር የለን። እዚኣ ከም ዘላታ ተተኸቲልናያስ ህይወትና ተለዊጡ። ሪኢኹም፣ እቲ ቃል ኣምላኽ ከተንብቦ ከለኹም ሽዑ ትርእይዎ ለውጢ ኣይክህሉን ይኸውን። ምኽንያቱ ቅድሚኡ ኣብ ኣእምሮኻ ዝመልአ ነገር ስለ ዘሎ፣ ቅድሚኡ ኣብ ልብኻ ዝመልአ ነገር ስለ ዘሎ። ደጊምካ ደጋጊምካ ቃል ኣምላኽ ከተንብቦ ከለኻ፣ ደጊምካ ደጋጊምካ ከተንብቦ፣ ኣብ ወርሒ ትኹን፣ ኣብ ክልተ ወርሒ ትኹን፣ ግን ህይወትካ ዳይናሚካል ተቐይሩ ክትርኢ ኢኻ። ምኽንያቱ ቃል ኣምላኽ ህያው እዩ፣ መስለጢ ድማ እዩ። ኣብ ውሽጢ ኣትዩ ድማ ክልውጥ ዝኽእል፣ ኣንጉዕ ክሳብ ዝፈላሊ ክሰጥም ዝኽእል ሓይሊ ኣለዎ። ኣሜን ዶ? ስለዚ እምበኣር እንታይ ኢና ክንገብር ዘለና ማለት ቃል ኣምላኽ ጎይታ ዝበለና ትእዛዛት ምኽባር። ምሽ ከምኡ ኢልና ተፍቅሩኒ እንድሕር ኮንኩምሲ ትእዛዛተይ ተግበሩ ኣሉ። ስለዚ ትእዛዛት ንሕሉ ፈቃደኛታት ዲና? ኦኬ፣ ሓንቲ እንታይ ኢሉ? ከይባተኽኩም ጸልዩ። ምሽ ዶ? ካልኣይቲ ኸ? ምስ ቃሉ ግዜ ምሕላፍ ወይ ከዓ ቃሉ ምንባብን ንቃሉ ከዓ ምእዋጅን። ስለዚ ንኣብነት እዛ ተዋሂባትኩም ደላ ወረቐት ምንባብ ጥራይ ደይኮነስ ብኣፍካ ዓው ኢልካ ንጎሆ ምሽ ከቢድ እዩ፣ ኣይተባራበርካን ኣይተሳእኻን ከቢድ እዩ ምሽ፣ ግን እዚኣ ተባራብረካ ትኽእል እያ። ትስኢልካ ኩላትና እዚ ብሓንሳብ ክንብል ኢና። በቲ ዝሃበኒ ሓይሊ ከይባተኩ ክጽሊ ይኽእል እየ። በቲ ዝሃበኒ ሓይሊ ከይባተኩ ገጹ ክደሊ እየ። በቲ ዝህበኒ ሓይሊ ከይባተኩ ብምስጋና ደው ክብል እየ። በቲ ዝህበኒ ሓይሊ ከይባተኩ ኣብ በረኽተይ ደው ክብል እየ። በቲ ዝህበኒ ሓይሊ ከይባተኩ ይስዕር። ብጎይታን ብጽንዓት ሓይሉን ከይባተኩ ይብርትዕ። ብጎይታን ብጽንዓት ሓይሉን ከይባተኩ የፍቅር። ብጎይታን ብጽንዓት ሓይሉን ከይባተኩ ይሕጎስ። ብጎይታን ብጽንዓት ሓይሉን ከይባተኩ ይወርስ። ብጎይታን ብጽንዓት ሓይሉን ከይባተኩ፣ ከይባተኩ የመስግን፣ የመስግን። ኣይ ነው ኣይተጻሕፈትን ኣብኣ ግን የሱስ ጎይታ እዩ። የሱስ ጎይታ እዩ። ኣሜን ዶ? ኣይባትኽን እየ እስኪ በሉ። በዓል ምሽን እየ። ኣይባትኽን እየ። በዓል ምሽን እየ። ኣይባትኽን እየ። ንምጽላይ ኣይባትኽን እየ። ንምፍቃር፣ ገጽ እግዚኣብሔር ንምድላይ፣ ብዓወት ንምምልላስ፣ ኣሕዋት ንምፍቃር፣ ቃሉ ንምእዋጅ ኣይባትኽን እየ። ኣይባትኽን እየ። ጎይታ ነመስግነካ ኣለና። ባርኽዎ እስኪ ንጎይታ። ስለዛ ሰዓት እዚኣ ባርኽዎ። ከምዚ ዝበለ ግሩም ግዜ ስለ ዝሃብካኒ የመስግነካ ኣለኹ። በቃ ሃሌሉያ፣ እቲ ምሽን ናተይ ስለ ዘባራበርካ የመስግነካ ኣለኹ። ኣብ ውሽጢ ዘቐመጥካዮ ተልእኾ ብየሱስ ክርስቶስ ስም ሎሚ መዓንቲ ኣብ ውሽጢ ስለ ዘነቓቓሕካዮ የመስግነካ ኣለኹ። በቃ ሃሌሉያ፣ ማስኮሬቤች ያላባንተ ብየሱስ ክርስቶስ ስም ኣይባትኽን እየ ጎይትካ ገጽካ ንምድላይ። ኦ ኣባይ ዘቐመጥካዮ በረኸት፣ ኦ ኣባይ ዘቐመጥካዮ ሓይሊ፣ ኦ ኣባይ ዘቐመጥካዮ ጻውዒት ፍሉይ፣ ፍሉይ እዩ፣ ፍሉይ፣ ፍሉይ፣ ፍሉይ። ሃሌሉያ። ስለዚ ድማ ብፍሉይነት ንዓኻ ተስየ ኣለኹ ሕጂ። ብፍሉይነት ንዓኻ ተስየ ኣለኹ። ተስፋይ ሓድሽ እዩ። ሃሌሉያ። ኦ ተስፋይ ሓድሽ እዩ ብኣኻ። ሃሌሉያ። ስለዚ ድማ ሓድሽ ሓይሊ ሒዘ ተስየ ንዓኻ ከምልኸካ እየ። ኦ ዘመነይ ኩሉ ናትካ ኢየሱስ። ንእስነተይ ንስኻ። ሃሌሉያ። ዘመነይ ንስኻ። ሃሌሉያ። ኣለዋ ንዝበሃ ዓመታት ንስኻ በይንኻ ክትረኣየለን ከይባተኽኩ ክጽሊ። ሃሌሉያ። ከይባተኽኩ ገጽካ ክደሊ። ሃሌሉያ። ከይባተኽኩ ንዓኻ ከኽብር። ሃሌሉያ። ከይባተኽኩ ሽምካ ክጽውዕ። ሃሌሉያ። ሮፕ ሃላባ ላባ ጀለሬቤ ጋላባ ጋንታ ሕበሩ እስኪ ነዚ መንፈስ እዚ። በዚ ሰዓት እዚ ውሽጠይ ስለ ዘባራበርካዮ የመስግነካ ኣለኹ በሉ። በዚ ሰዓት እዚ ውሽጠይ ስለ ዘባራበርካዮ፣ ኦ እቲ ጻውዒት ህያው ስለ ዝገበርካዮ የመስግነካ ኣለኹ። ሃሌሉያ። ብጎይታ ብየሱስ ክርስቶስ ማ ፕሮጀ ደበድያ ላባ ጋንታ ላባድያ። ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮ ምእንቲ ክኸውን ንምስሊ ወዲ ክመስሉ ቀደም መደቦም። ነቶም ቀደም ዝመደቦም ንኣቶም ከዓ ጸውዖም። ነቶም ዝጸውዖም ንኣቶም ድማ ኣጽደቖም። ነቶም ዘጽደቖም ንኣቶም ድማ ኣኽበሮም። ሃሌሉያ። ጎይታ ስለ ዘኽበርካና ነመስግነካ ኣለና። ብፍሉይ ፃውዒ ስለ ዝፀዋዕኻና። ሃሌሉያ። ሮፓ ላባ ላባ ጀለሬቤ ጋራ ላላ ራባ ጋንታ ላባ ድያ። ብየሱስ ክርስቶስ ስም ደገ ጸላእቲ እንዳወረስና ክንከይድ እግዚኣብሔር ኣምላኽ ምሽን ኣብ ልብና ስለ ዘቐመጥካ ተመስገን። ኦ እግዚኣብሔር ኣምላኽ ጽድቂ እንዳተኸልና ክንከይድ ኣብ ውሽጥና ምሽን ስለ ዘቐመጥካ ተመስገን። ኣምላኸ እግዚኣብሔር ብፍቕሪ ክንመላለስ ኣብ ውሽጥና ምሽን ስለ ዘቐመጥካ ተመስገን። ኦ ኣምላኸ እግዚኣብሔር ምድራውነት ገዲፍና ሰማያዊ ክንሓስብ ምሽን ኣብ ልብና ስለ ዘቐመጥካ ተመስገን። ሮፓ ላይ ነመስግነካ ኣለና፣ በዛ ዓዚ ነመስግነካ ኣለና፣ ነመስግነካ ኣለና። ከማኻ ረዳኢ የለን፣ ከማኻ ደጋፊ የለን፣ ከማኻ ሓላይ የለን፣ ከማኻ የለን፣ ከማኻ የለን፣ ከማኻ የለን። ሃሌሉያ። ሮፓ ላባ ላባ ጀለሬቤ ጋራ ላራባ ጋንታ። ተዛረቡ፣ ተዛረቡ፣ ተዛረቡ። ውረስዎ ሰሙንኩም ብምሉእ። ሕጂ ኣውጁ፣ ተጠቐሙሉ እዚ ግዜ እዚ። እግዚኣብሔር ኣምላኽ ኣብ ዘመነይ ምሉእ ኣይኮነን፣ እዛ ሰሙን እዚኣ ብምልእታ እውን በቃ ተስየ ኣለኹ። ንዓኻ ከኽብር ተስየ ኣለኹ። ብምሉእ ሓይለይ ተስየ ኣለኹ። ካብ ሕጂ ካብዛ ዝወፃላ ሰዓት ጀሚረ ንብዙሓት በረኸት ክኸውን፣ ንብዙሓት ንምትሳእ ክኸውን፣ ንብዙሓት ንደገፍ ክኸውን፣ ልቦም ዝተሰበረ ንምዝናን ክኸውን፣ ኣብ ጸልማት ዘለዉ ናብ ብርሃን ንምውፃእ ክኸውን ሚሽነይ ሒዘ ተስየ ኣለኹ። ሃሌሉያ። ተልእኾይ ሒዘ ተስየ ኣለኹ። ሃሌሉያ። ኦ ራባባባባባባባ ጀለሬቤ ጋላ ላራባ ጋንታ ላባ ድያ። ሪካ ላባ ላባ ጀለሬቤ ጋላ ላራባ ጋላ ባጋ ላባ ጀለሬቤ ጋላ ላራቤ ጋስተ። ፕሮጃ ባባ ባባ ጀለሬቤ ጋላ ላራባ ጋላ ባጋ ታላባ ዲለሬቤ ጋታ ጃስታ ክለዲ። ፕሮጃ ባባ ስታክለዲ ለረባ ጋላባ ጀለሬቤ ጋራ ለረባ ጋላባ ስታክለ ጀለሬቤ ጋንታ። ሪፓ ላባ ጋላባ ጀለሬቤ ጋራ ለራ ለረባ ጋንቾሎ ስታፕለዲ ለሬቤ ጋንታ። ሪፓ ላባ ጋጆ ስታክለዲ ኣራባ ስታፕረ ጀለሬቤ ጋንታ። ጎይታ ነመስግነካ ኣለና። ኣብዚ ጉባኤ እዚ ህያው ስለ ዝኾንካ ተመስገን። ትሰርሕ ስለ ዘለኻ ተመስገን። ውሽጥና ትቕይር ስለ ዘለኻ ተመስገን። ትጸርበና ስለ ዘለኻ ተመስገን። ሸፕ ትገብሮ ስለ ዘለኻ ህይወትና ተመስገን። ኢየሱስ ክርስቶስ ስም ከምቲ ተጸዋዕናዮ ክንመላለስ፣ ሃሌሉያ፣ ከም ተራ ሰባት ኮይና ዘይኮነስ ግናኸ ከም ጸዋውዒ ዘለዎም፣ ከም ሕሬት ዘለዎም፣ ከም ክቡር ነገር ዘለዎም ሰውያት ኮይና ክንመላለስ በዚ ረፍዲ እዚ ስለ ዘተሓሳሰብካና ተመስገን። ሪፓ ላባ ጋላባ ጀለሬቤ ጋላባ ጋላባ እንተ ፕሬግለር ድኻም ዘበለ ንወቕዖ ኣለና። በሰዓት እዚ ድኻም ዘበለ ንወቕዖ ኣለና ብኢየሱስ ክርስቶስ ስም። ካብ ገጽ እግዚኣብሔር ምድላይ ናብ ካልእ ዝጠው ዘበለ ክፉእ መንፈስ ንሰብሮ ኣለና። ኢየሱስ ክርስቶስ ስም ናይ ሓጢኣት ጽምኣት ኩሉ ንዓጽዎ ኣለና። ሸውሃት ዘበለ ናይ ሓጢኣት ንዓጽዎ ኣለና። ናይ ጽልኢ ሸውሃት ንዓጽዎ ኣለና። ናይ ሕሜት ሸውሃት ንዓጽዎ ኣለና። ናይ ሶሻል ሚድያ ሸውሃት ንዓጽዎ ኣለና። ግዜና ዝሰርቕ ዘበለ ብሽም የሱስ ንዓጽዎ ኣለና። ግዜና ዝበልዕ ዘበለ ብሽም የሱስ ንዓጽዎ ኣለና። ግናኸ ንሕና ከም ሰብ ሚሽን ግዜ ዓዲግና፣ ከም ለባማት ግዜ ዓዲግና፣ ከም ሰብ ሚሽን እምበር ከም ዓያሹ ዘይኮነ ብጥንቃቐ ክንመላለስ ሓይሊ ስለ ዝሃብካና ተመስገን። በዚ ረፍዲ እዚ ሓይሊ ስለ ዝሃብካና ተመስገን። ጎይታ፣ ካብ ናይ ድቃስ ሰዓትና ክንስውእ ሰደልና ክንስውእ ኢና። ግዜ ምዕዳግ ዘድልዮ ቦታ ኣብቲ ናይ ድቃስ ግዜና ተኮይኑ ክንዕድግ ኢና ጎይታ። ግዜ ምዕዳግ ዘድልዮ ኣብቲ ናይ ሶሻል ሚድያ ሰዓት እንድሕር ደኣ ኮይኑ ካብኡ ክንስውእ ኢና ጎይታ። ግዜ ምዕዳግ ዘድልዮ ካብቲ ናይ ፋሚሊ ግዜ ተኮይኑ ክንዕድገካ ኢና ጎይታ። ብየሱስ ክርስቶስ ስም ሃሌሉያ። ብየሱስ ክርስቶስ ስም ሃሌሉያ። ሎሚ በዚ ሰዓት እዚ ምስ ጎይታ ተዘራረቡ። ልብኹም ኮኔክት ግበሩ። ጎይታ ኮኔክት ክኸውን ኣለኹ ምሳኻ። ዝሕዘና ሓይሊ የለን። ታባይ ደሎ ሚሽን ካብ ዓለም ደሎ ሚሽን ይበልጽ። ታባይ ደሎ ሚሽን ካብቲ ኣብ ዓለም ዘሎ ምድራዊ ነገር ይበልጽ። ሰማያዊ ሚሽን ኣለና። ሃሌሉያ። ሰማያዊ ሚሽን ኣለና። ሃሌሉያ። ሰማያዊ ሚሽን ኣለና። ሃሌሉያ። ሰማያዊ ጻውዒት ኣለና። ሃሌሉያ። ሮፕ ላራባ ጋላባ ጋጆስ ታስታ ፕሬድ ለሬቤ ጋንታ ላባዲያ። ኦ ጎይታ ብየሱስ ክርስቶስ ስም ተራ ምንባር ኣይናትናን እዩ። ከም ተራ ሰብ ምምልላስ ኣይናትናን እዩ። ጎይታ፣ ሰባት ብኢኮኖሚ ክፈርሑ ከለዉ ንሕና ምስኣቶም ክንፈርሕ ፍቓድካ ኣይኮነን። ስለዚ ሚሽንና ነልዕል ኣለና ሎማዓንቲ ብየሱስ ክርስቶስ ስም። እግዚኣብሔር ካባኻ ተቐቢልና ክንዛረብ፣ ካባኻ ተቐቢልና ክንውስን፣ ካባኻ ተቐቢልና እግዚኣብሔር ኣምላኸ ንብዙሓት ንበረኸት ምኽንያት ክንከውን በዚ ሰዓት እዚ ስለ ዘተሓሳሰብካና ተመስገን። ሪፓ ላባ ጋላባ ጆስታክ ለደለ ሬቤ ጋራ ላራባ ጋላባ ቶረበዲያ። ሪፓ ላባ ጃስቶክ ለደለ ሬቤ ጋራ ላራባ ጆሎ ሬቤ ጋራ ላራባ ጋንታ። ኢየሱስ ክርስቶስ ስም በዚ ሰዓት እዚ ዝሓመመት ነፍሲ ተላ እግዚኣብሔር ኣምላኽ ብጣዓይ ክኸውን ንጽሊ ኣለና። ዝኾነ ቃንዛ ዘበለ ኣብዚ ጉባኤ ዘሎ ብሽም የሱስ ክርስቶስ፣ ብኢየሱስ ክርስቶስ ኣብ ትሕቲ እግርስ ይረገጽ ንብል ኣለና። ዝተፈላለየ ናይ ጸላኢ ምኽሪ ሕማም ዘበለ ቃንዛ ዘበለ ብሽም የሱስ ይቦንቆስ ንብል ኣለና። ምንጩ ይድረቕ ንብል ኣለና። በዚ ሰዓት እዚ ምንጩ ይድረቕ ንብል ኣለና። በዚ ሰዓት እዚ ምንጩ ይድረቕ ንብል ኣለና። በዚ ሰዓት እዚ ሕማም ዘበለ ይቦንቆስ ንብል ኣለና በኢየሱስ ክርስቶስ ስም። ድኻም ዘበለ፣ ጉስቁልና ዘበለ፣ ዝተፈላለየ ናይ ፋሚሊ ኢሹ ዘበለ፣ ዝተፈላለየ ሽግር ዘበለ፣ ሶሻል ነገር ብሽም የሱስ ክርስቶስ እግዚኣብሔር ኣብ ቤት ነብሲ ወከፍ ኣቲኻ ክትፍውስ እጽሊ ኣለኹ። ብብዙሕ ነገር ትሽገር ነብሲ እግዚኣብሔር ኣምላኽ ዓቕላ ዝጸበባ፣ እዚ ጉዳይ ከመይ ክገብሮ እየ፣ እዚ ጉዳይ ከመይ ክሕዞ እየ ዝበለት ብኢየሱስ ክርስቶስ መልሲ ንስኻ ክትኮኑ ንጽሊ ኣለና። መፍትሒ ናይ ሕንቅል ሕንቅሊተይ ክትከውን ንጽሊ ኣለና። ኣምላኽ እግዚኣብሔር ብዝተፈላለየ ፋይናንሻል ኢሹ ትሓልፍ ዘላ ነብሲ ብኢየሱስ በዚ ሰዓት እዚ በረኸት ክትለቅቕ ንጽሊ ኣለና። ንደቅኻ በረኸት ክትከውን ንጽሊ ኣለና። ዘድልዮም ዘበለ ክትመልኣሎም ንጽሊ ኣለና። ብኢየሱስ ክርስቶስ ስም ኣምላኽ እግዚኣብሔር ብቸኝነት ዝስምዓ ዘበለ በቃ በይነይ ኣለኹ፣ ሰብ ከሎ ሰብ ዘይስምዓኒ፣ በቃ ሰባት ተኸቢበ ከለኹ ሰብ የብለይን ትብል ነብሲ ተላ በዚ ሰዓት እዚ እግዚኣብሔር ኣምላኽ ኣቦ ክትኮና ንጽሊ ኣለኹ። ኣቦ ኮይንካ ክትሓቕፋ ነታ ነብሲ ንጽሊ ኣለኹ። ብኢየሱስ ክርስቶስ ስም ኣቦ ክትከውን ንጽሊ ኣለና። ነቲ ነብሳ በይና ዘላ ዝስምዓ እግዚኣብሔር ኣነ ኣለኹ ክትብል ንጽሊ ኣለና። ኢየሱስ ክርስቶስ ስም ኣምላኽ እግዚኣብሔር። ሪፓላ ባጋላ ባጆስታክ ሌድለ ሬቤጋር ላራባጋንታ ላባዲያ። ኣብ ስራሕ ብብዙሕ ነገር ዝሽገሩ ሰባት፣ በስራሕቶም ዝሽገሩ ሰባት፣ ብሓለፍቶም ዝሽገሩ ሰባት ብሽም የሱስ ሞጎስ ክበዝሓሎም እጽሊ ኣለኹ። ናይ ሚሽን ሰባት እዮም ንብል ኣለና። እግዚኣብሔር ኣምላኽ ብጥንቃቐ ክተሓዙ ዝግብኦም ሰባት እዮም ንብል ኣለና። ብኢየሱስ ስም ብኽብሪ ክተሓዙ ዝግብኦም ሰባት እዮም። ምኽንያቱ ጽድቂ ዝተኽሉ ሰባት እዮም። ምኽንያቱ ፍትሒ ዝተኽሉ ሰባት እዮም። ስለዚ ዘሸግሮም ሓላፊ ተሎ ብኢየሱስ ክርስቶስ ኣብ ቅድሚኦም ሞጎስ ክትቦም ንጽሊ ኣለና። ኣምላኽ እግዚኣብሔር ክእሎ ዘለዎ ተኣልዩ ንዓቶም ሞጎስ ብምውሳኽ እግዚኣብሔር ኣምላኽ ክትቅይሮ ዝግባእካ ሲትዌሽን ተሎ ክትቅይር ድማ ንጽሊ ኣለና። ኢየሱስ ክርስቶስ ስም እዚ ረፍዲ እዚ ሰናይ ነገር ጌርካልና ኢኻ እሞ ተመስገን። ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ፣ ጌርካለይ ኢኻ እሞ ጽቡቕ ነገር፣ ዓብዪ ነገር ጌርካለይ ኢኻ። ጌርካለይ ኢኻ እሞ ዓባይ ነገር፣ ሰናይ ነገር ጌርካለይ፣ ጌርካለይ ኢኻ እሞ ዓብዪ ነገር፣ ዓብዪ ነገር ጌርካለይ ኢኻ። ጌርካናኻ ክነግር የበልኩ ተውርዮ ንስራሕካ ኣፈይ ምስ ከፈትኩ ዝገበርካለይ ናተደራረበ። ሃሌሉያ። ኣሜን፣ ኣሜን። ዝገበርካለይ እናተደራረበ ክገልጾ ኣይከኣልኩን። ጌርካለይ ኢኻ እሞ ዓብዪ ነገር፣ ጌርካለይ፣ ጌርካለይ ኢኻ እሞ ሰናይ ነገር። ጌርካለይ ኢኻ እሞ ዓብዪ ነገር፣ ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ጌርካለይ ኢኻ። ዝገበርካ ተመሱ። ኢኻ እሞ ዓብዪ ነገር ጌርካለይ። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ገጹ የብርሃልኩም። እግዚኣብሔር ጸጋ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጋ ኸኣ ይሃብኩም። ሃሌሉያ። እግዚኣብሔር ገጹ ይምለሰልኩም። እግዚኣብሔር ሰላም ድማ ይሃብኩም። መገድኹም ይጸብቕ፣ ምእታውኩም ምውጻእኩም ይባረኽ። ደገ ጸላእትኩም ውረሱ። ብሓደ መገዲ ዝመጸ ናይ ጸላኢ ዝተፈላለየ ዓይነት ምኽሪ ብሸውዓተ መገዲ ይበተን። ንዓኹም ንምስራሕ ዝተሰርሐ ኣጽዋር፣ ንዓኹም ንምውጋእ ዝተሰርሐ ኣጽዋር ዘይጠቅም ይኹን። ብሽምኩም ዝድገም ድግምቲ ይፍረስ። ብሽምኩም ተጸዊዑ ብዛዕባኹም ዝዝረብ ክፉእ ዘረባ ኮንቱ ይኹን። ምቕናዕ ምስላጥ ብሽም የሱስ ክርስቶስ ደድሕሪኹም ይስዓብ። በኢየሱስ ክርስቶስ ስም ኣሜን።